متكل أكيرني زواجم بر جيكا لوني أبولنسي نهزبي إرترا بزدولوس ماني خمهرو جين هاجركا أي حليفكا أي وهابن نبعدا ويحليفكا أي وهابن زي جبر يجبركا يركزكا يتحالكا يبلاشوكا يركزكا كنت فتحو تقول له ما قد يتأخذ قبر تقراوا أي فتحالكا سودانوا أي فتحالكا أمحرا أي فتحالكا يرترا أخذ فتحو شجر انتليكا شجر نخايف التحقين تاي قبر له كبوبو ونمنجس إرترا حقا يخون كابوبو خاندا قبركا كنت فتحو نزدل خا كنت فتحو تخليها إنه أيقربني ولا لا تشل زدل خا يقربني ولا لا قبنكا سلازي حانقاكا منجستو ولو قبنكا فلطي فتحيزي نتي حدا زي قبرسد أتهدمني أتأفعني قبنا يتقبركو أتهدمني تقول له مسكنا يزغل من سيكاني زقبر زوي بلو قبن قبر زوي بلو بوحدة قبن قبر تبدأ جي 15 تقينم هاجر رمز كوام هاجر وتن هتكون صاحب كوام أبقبن الترخيبه جوزهم جينا يكونت قبن حرجيرم جوزهم كبر واكل نيم إرتا هاجر جوزهم كبر واكل سنكل عور هاجر سلتسواخا سلتسنكلكا جزاك حد قبراي تخليه نجوز أخو قبراي تجارة له بهري له هيمانة له هاجر كتجبرا ده خالك جدية تخاي فتيخا يكون كان هاجر كتجبرا بجدية تخاي هاجر تجبرا هاجر مسكون تكاب حقاوي سنة سرعاتن كل خاتم مرحلة مززلة بزدين خاي خاطري سلفتات سريعة سلفتات أنا كنت تري لها حقاوي نير تراها تقبل ساعة حادة سب نير ترى تجزع له ملء زير ترى يتجزع له سياس جزع سياس تعاملون ملء ترى تجزع كفر تبع هاي الكفس بالدولينس حقي منجز إرترا زبي إرترا زمان حاجة الحاجة لازم عبر صبوني وركادم ده وسوق صبوسر نرجع أتحسه في الأفضل له قالوا بالله نيروه بالنيرو حجي هذا صدفوا مسمى بدحرين تاع عينته لو هو ذلوا أي فلتة كم تم هوي لم تفهم تنحو كم هم هوي يتفل حدش كأبس مسألة كم جات مثلا حنت دسيت لأن نجار على با نجزي نجدفها يعني ليه اللهم لا وجه سنة كسمع أنا خندي تنسيلي ده لف سنة ودي هاي ودا خنجة ناين ودي أنا جن كده سمعت هذا أي سمعك سنة وجه سنة أوكي أوكي سبوا سمع سنة حكم قال ننيلو وقاسي على العدي تعال الرزارة بدي اللي بتاع حاطط أنا ونشيكم اللي زودي يلا عمنا تزارب كله طب اللي زواي أجي نايمت كلف للي ويكان يسنا حساب في للي كم يدعم اليوم طب نايسنا حساب في اللي نبلغ طب نايمت كلف للي نبلغ كم يدعم اليوم أجي حدا نسوري صعبين نايمت كلف للي دمي زفاسس ويكا دمي زحط وادا زحط صعبين تي ناي سنا حساب في اللي قل ترابيزا يبلغ ترابيزا فتح ويكا أبسنا مقول بلوت حساب يسعر ويكا يغلس مالت يغلسك الله ساين مالت تزبلت ويكا زحشة نعسرة عسرت شعبت شومن تزغونا بعور عودو ديركا كله حد اللو زغلس
ክእለት ዘለዎ እዩ ብቕዓት ዘለዎ እዩ ዓቕሚ ዘለዎ እዩ ተፃዋርነት ዘለዎ እዩ ይቕልስ ሕጂ እቲ ብሉፅነት ናቱ ዲኻ ካብ ዝኾነ ብቕራይ ምፃ ኣቢልካ እዙይ ክቕልሶም ኣይተእትወን ቅልስ ኣይክእል እቶም ካሊእ ግን የኺዱ ይሰርሑ ኣበርክቶኦም ይወፍዩ ወይ ከዓ ይሳተፉ እቲ ናይ ስነ ሓሳብ ፍልልይ ከምዘ ዝወደ ዝብላ ፀንሐብልቶ ንሓንቲ ክትሃንፃ ዝደለኻ ንሓንቲ ክትምስርታ ዝደለኻ ንሓንቲ ክትእስሳ ዝደለኻ ብኸመይ ንሓዛ ወይ ከዓ ብኸመይ ንመስርታ ኣብ መጨረሻ ምዝዛም ከዓ ንዓ ከወቅባ ዝኽእል ከትርራ ዝኽእል ከፀብቃ ዝኽእል እንታይ እዩ ኢልካ ኣብነት ሓንቲ ህንፃ እንታይ ኻ ክሰርሓ ደሊኻ ውሕስነት ቀፃልነታ መሰረት እያ ትደሊ ሕጂ ኣገባብ ኣሰራርታ ከመይ ክኸውን ኣለዎ ትማየት ዝተነጥቀት ኣፍ ደጋ ናበይ ክኸውን ኣለዎ ትብል ዓይነት ሕብሪ ወዲእካ ፍፅም ከም ገዛ ምስ ቀመጥክ እንታይ ዓይነት ጅራፍ እየ ክትገብረላ ወላ መሐንበሲ ድኻ ክትገብረላ ሕጂ እዚ ንህንፀታ እዩ ናይ ስነ ሓሳብ ፍልልይ ንውቃባ ክትውቅብ ስለ ዘለዋ ክትፅብቕ ስለ ዘለዋ እዩ ናይ መትከል ግን ተሓደገኛ ሓደ ከም ኣብነት ንነብሶም ተቃወምቲ ኢሎም ዘጠመቕዋ ወይ ከዓ ይስም ኣለመሰማ ዓረብ እዚኦም ንሕና ከም ህዝብን ሃገርን መንግስትን ሰራዊትን ተቃወምቲ ብዝሕነት ስነ ሓሳብ ብሉፅነት ስነ ሓሳብ እዩ ተቃወማይ ከም ልምዳዊ ዘራርባ ኢና ንዛረበሉ ተቃወማይ ደጋፋይ ንብሎ ኣብቲ ፖለቲካዊ ኣይዲዮሎጂ ግን ብልክዕ ኣሎ ድዩ እንተላኢልና ኣብ ኤርትራ ንሕና ከም ኤርትራውያን ያላ የለን ንግሆ ኣንጻር ህዝብን ሃገርን መንግስትን ዝተፈላለየ ሜላን ሽርሕን ክሰርሑ ወይ ከዓ ክኽተሉ ኢና ንሪኦም ዘለና ጅብንቱል ትማሊ ኣነ ቲዲኤፍ እየ ዝብሉ እንተነይሮም ቲዲኤፍ ምስ መን ዋጋእ ነይሩ እቲ ጉዳይ ኣብ ጥዑ መፍትሕን መዕለብን ክግበረሉ ስለ ዘለዎ ንክግበረሉ ሕጂ እውን ብሉፅ ስነ ሓሳብ ምስ መፀ ሕሉል ኣካይዳ ምስ መፀ ከዓ ናበይ ሰጊሮም ርኢናዮም ኮይና ሽዋ ከይዶም 4 ኪሎ ከይዶም ናብ ኣብዪ ኣሕመድ ከይዶም ጅነስተውል ድሌታቱ እንታይ እዩ ኣብዪ ኣሕመድ ባሕሪ ልዕላውነት እዩ ዘሎ ልዕላውነት ይደፍር ዘሎ ከም ሃገር ንኸይንህሉ ከም ህዝብን መንግስትን ሃገርን ንኸይንህሉ እዩ ዝኸይድ ዘሎ ጅነስተውል ናብኡ እንተደኣ ከይዶም ወይ ምስኡ ንስነ ሓሳብ ዝኽዞም እንተመፅኦም እቲኣ ናይ መትከል ፍልልይ ሳዕብየኑ ደም ፍሳሲ ዝኸትል ህይወት ዝሓትት ዋጋ እዩ ዝሓትት ስቑልና ስለ ዘይንሪኦ ኮይኑ ባሕርና ዲሪምና መሬትና ክወርር ወይ ከዓ ክትንክፍ ስቕልና ንሪኦ ርኢናዮ እውን ኣይንፈልጥን ኢና ንስሉ ኢና ዋጋ ንኸፍል ክንነብር ስለ ዘለና ከም ህዝቢ ኢና ተገዲድና ዋጋ ንኸፍል ስለዚ ዋጋ ክንከፍል ኢና ሳዕብየን ናይ መትከል ፍልልይ ዝበሃል ኣብ መጨረሻ ውፅኢቱ ደም ፍሳሲ ዘኸትል እዩ ዝብሎት ፖለቲካዊ ኣይደለ ስለዚ ደም ክትከፍል ተገድደካ እዞም ሰባት እዚኣቶም እቲ ናይ መትከል ፍልልይ እዚ እዩ ደም ፍሳሲ ዝሓትት ኢና ንብሎ እዩ ዝብሎት ፖለቲካዊ ኣይደለ ንሱ እዩ እውን ትመስል ናብ ስቑልና ንሪአና ንሱ እዮም ዝመፁ ዘለዉ ሽም ሒዞሞ ዝኸዱ እንታይ እዩ ዝብልዎ ዘለዉ እሳቶም ከም ቃልስን ውድብን ምንቅስቃስን ዕቁብን ብዘየገድስ ብርጌድ ንሓመዱ ኢሎም እዮም ዝኸዱ ስለዚ ሓደ ብርጌድ ንሓመዱ እየ ዝብል እንተኮይኑ ምሳኻ ዘለዎ ፍልልይ ኣብ ምንታይ እንተልና ናይ መትከል ፍልልይ ዘለዎ እቲ ናይ መትከል ፍልልይ ካብኡ ወፂኡ ብሃገርን ሃገራውነትን ኣሚኑን ተረዲኡን ክዕረ ዝግብኦ ኣለዎ ክብላ ኣለዎ ግን ብልክዕ ግን ኣብ ትሕቲ ሃገራውነት ኣብ ትሕቲ ኤርትራውነት ከኣቱ ኣለዎ ኣብ ትሕቲ ኤርትራ እዩ ኩሉ ግዜ ኣብ ትሕቲ ፅላል ኤርትራ እዩ ክዕረ ዝግብኦ እንተልዩ ፀገም የለን መጀመርያ ኤርትራውነት ንላበሶ ክንብል ከለና ወለዶኻ ደፍተርካ ድሕሪ ባይታኻ መድሓንትኻ በይ ይኮነን ከም ኤርትራዊ ብኤርትራ ተኣምን ሃገር እያ እዘን ትእለት ሃገር ኮይና ክትነብር እያ ዝጎደለ እንተልዩ ግን ክምላእ ኣለዎ ዝነቐዐ እንተልዩ ክፅገን ኣለዎ ዝፈረሰ እንተልዩ ክህነፅ ኣለዎ እዚ ናይ ስነ ሓሳብ እዩ ምክንያቱ ንምህናፅ ኢልናዮ ኣለና ንዕብየት ኢልናዮ ኣለና ንሕውየት ንብሎ ኣለና እዚ ናይ ስነ ሓሳብ ፍልልይ ብመሰረቱ ሃገር ንኸይትህሉ ኢሉ ዝመፅእ ጉድ ኮይና ንሰምዕ ዘለና ንሰምዖም ንሪኦም ኮለና 3 ሚልዮን ዝኣኽሉ 1450 ኪሎ ሜትር
ነውሓቱ ባሕሪ ወይ ክልተ ወደብ ሰለስተ ወደብ ዘለዋ ክልተ ወደብ ሰለስተ ኣርባዕተ ማርሳ ዘለዋ ማርሳን ወደብን ትፈትዎም እዚ ንወደብ ህፁይ ዝኾነ ወይ ንወደብ ንቀፃልነት ክኸውን ዝኽእል ኣርባዕተ ማርሳ ኣሎ ኤርትራ ክንዲ ሕዛ እዚ ፌር ኣይኮነን በቃ ኢትዮጵያውያን ዝተውዕሉ ሕጂ ኤርትራዊ ግን ኤርትራዊ መበቆል ዘለዎ ተቃዋማ ኢልካ ንነብሲ ቀሚጥዋ ዘሎ ሕጂ ንስኺ ነዚ ስቕልኩም ትሪእዎ ንኹም ትቃለስዎ ኹም ትዋግእዎ ኹም ውፅኢት ዋጋን ቃልስን መውጋእትን ከዓ እንታይ እዩ መውጋእቲ መስዋእቲ ዋጋ ትኸፍል ኣለካ ስለዚ እቲ ናይ ስነ ሓሳብ ፍልልይን ናይ መትከል ፍልልይን ኣየነት እዮም ከመይ ዳኣ መሰል እዮም ዋላ ኣብቲ ስነ ሓሳብ ስነ መጎት ፖለቲካዊ ኣይዲዮሎጂ እውን ከመይ ዳኣ መሰለ ኢልና እንተዳፈሊጥናዮ ባዕሉ እዩ ዝፈልየና ወይ ባዕሉ እዩ ዘረድአና ስለዚ ምስ ከምዚኦም ዳኣ መሰሉ ይህን ሚን ላላ ሰዓርን ተሰዓርን ጥራሕ እዩ ናይ መትከል ፍልልይ ሰዓርን ተሰዓርን እዩ ናይ ስነ ሓሳብ ፍልልይ እውን ኣብ ብሉፅነት ስነ ሓሳብ እዩ ብሉፅ ስነ ሓሳብ እስካ መፂኻ ዛባ ባሸሪፍ ዛ ትብላ ዘለካ ነዚኣ ንምህናፃን ንዕብየታን ንፅጋንያን ከምዚኣ ብዝሓፀረ መገዲ ኣብ ዝሓፀረ እዋን ክንበፅሓ ንኽእልና ወይ ክንሃንፃ ንኽእል ኢና ብሉፅነት ናትካ ኣለዋ ከተዕውት ትኽእል ናትካ እያ ከተስርሕ ንኽእል ናትካ እያ ከተድምዕ ትኽእል ናትካ እያ ፀገም የብሉ እዚ ናይ ስነ ሓሳብ ፍልልይ ይበሃል ኣብ ናይ መትከል ከዓ ከምቲ ክትገልፆ ፀናሕና ሳዕብየን ፍልልይ ናይ ዋጋ ናይ መትከል ሳዕብየኑ ደም እዩ እዩ ዝብል እሞ እቲ ኩሉ ግዜ ብስነ ሓሳብ ንረዳዳ ኣለና ብስነ ሓሳብ ፍልልይና ክበሃል ከሎ ኣየና እዩ ናይ መትከል ፍልልይና ከ ኣየና እዩ ብልክዕ እንተዳ ተረዲእና ይኸድና ኣይሸግረናን ክብል ደልየ ሽኩረን ከመይ ኣምሲኹም ደቂ ርኢ ፃዕዳ መጀመርያ ይባ እብራሂም ሕቶ ኣለኒ ኣነ ኣታ ዝበልካያ ምናልባት ኣብረ ዝያዳ ክተብላሲ ናይ ክልስ ሓሳብ ሕቶ ናይ ስነም ናይ ክልስ ናይ ስነ ሓሳብ ሕቶ ጠረጴዛ ፍታሕ ኢልካዮ ወይ ድማ ጣውላ ፍታሕ ኢልካዮ ኣነ ግን ክኒኦ ምበልኩ ነይረ ምክንያቱ ስነ ሓሳብ እኮ ኦልሬዲ ኣብ ባይታ ዝሰነስፈ እዩ ስነ ሓሳብ ክንብሎ እንድሕር ኮይና ዘካትዕ ነገር የብልካን ዝኾነ ሃገር ወይ ድማ ዝኾነ እንታይ ስነ ሓሳቡ ራእዩ ትውልድ ዛውል ማለት ዛውል ዝርከብሉ ዓድታት ንሕና ከም ዛውል ስድራ ቤት ኣብቲ ዓዲ ሙሉእ ሚእቲ ካብ ሚእቲ ማለት ኣይኮነ ኣብ ገሊኡ ኣሎ Good night. أنا ما أعرف ماشي. شغورنا غريب كريم. إيه أمنا وين تكير على اللغة كأنا حاسة وينتي please لا بينا منا ارجع كي قادم كان اللي خسرت يا له دليل بعد ما سنة حسابك already توليد اللغة سنة حساب already كابتنسي لك أنت حتقول أنا سيد أنيسا والعفو الله سنة حساب already توليد اللغة مالتي اللي سنة حساب كاح يوزر من كساس كله مالتي زي سوري متكل كبير متكل زم سبات يوم اللي عندنا نحن بالبحر كنا أو كل حسابنا عن خلال الزقبات أو كل حساب مالت نفس الحساب زي مثلا كل حساب مالت سنة موجود كيركات زرارة وهين تبلو مالت كل حساب مالت حتى هذا عبنت كل زي جايبوت عنتو يتزارب لنا أنت أبجرمن تقاوم اللوارو قال خبل ثانية وطبعا تدلوا سلف تقاوم تدلوا حاجة يلا مو أنا تقاوم تزبط دلوا يلا እንታይ ዳ ኣብ ሙሉ ዓለም ተወዳደርቲ ሰልፍታት እንዳለዋ እምበር ተቃወምቲ ሰልፍታት ዝበሃላ የለዋን ኣብ ኣሜሪካ ክልተ ሰልፍታት ኣለዋ ሪፐብሊካንን ዲሞክራቲክ ዝበሃላ እዚአን ድማ ተወዳደርቲ ዳ እምበር ተቃወምቲ ይበሃሉ ብምንታይ እንወዳደራ ዘለና ንኣብነት ሓንቲ ኣነ ንኣሜሪካ ተረፍ ዝደርሰሉ ትብል ሓደ ድማ ነው ኣነ ካብ ዘይኮነ ደልየ ነሩ ንህዝቢ ኣሜሪካ ነው ገዛ ይደልየ ዘሎ ገዛ ክተፈልካ ኣይተመልስካ እዩ እዚ እንታይ ክልስ ሓሳብ እዩ
كل حسب تفلالين مالت وفيلن يهن بلوخ لا هذا زبال نجارين إذا سيدا عزين حاجة زين خمسة سبسات دولنا أبسنا حسب اللي يبلنا نصب رسم على ونت أو جرين وديا أبوك سنة حسب في اللي بهال يلا سخونة هذا بعد سنفتق ما خلاه أبسن حسب في اللي بهالين أولا فتحنا قرسن حسب كايلا بعد كل حسب سنة ما بتغيرك بلونا قاري كل حسب كا بايتها تسمع تقولون نقدر خون خيل نفس حسب زي دي انت سنة حسب مزعوج كاجل انت نفس أنا سوشياليست لا أنت قدرت توج سنة حسب سوشياليست تودع بدحريو هني لا نبدأ كابيتاليست تغير المجادين بدحري أزمات الجنريشن هم بس سنة حسب زيهم بخور بس سنة حسب زي دحري يوت داريو أبزبي already حسب ستغلى شعور تاخو ما تكلخو ما تكلك سام بيجاو يصح شو معناته طالب حوي عن تويد بلادنا برازيا نفسك فلانين عندنا يلو عدد ما تكلس نحلنا مرحل هي نبال الحري لك قد انت يكون كان لها دور غير كان لها زي تعب مين تقول ميرون إذا مسألة دي ما تكلم فلان نحن عادي وجود له سماقة أسرع بالله تاكيد نوحم أما تملستي أوكي حوس حتون حوسي ملاتا يعني أرى أنت بلدان يرى له نس بسنا حسب اللي عندك مالت لك أنت بابا شريف له الكاية ناي هو حتى هون كان لها بما بعد الرسول يعني داخل هذا اليوم نابات تبريها تخون تفاقبر كم كان أيكا إزم سبات اليوم إرتراونت زلوون تقانتي تواهلو أرس تواهبو إرتراونت مالت إرتراونت مالت مكتن حبرة سب إرترا زسبتن ويدما أكتنسة تخلق بندي سور زي كبتر تنافر دعنبر إرتراونت تواهلو يسمارلو دعنبر بتمس دايو أوس لازت ولدكو شو حتى اللي تزرعي إرتراويان سلازخونو أنا إرتراويان مالتا يكونن زي نحادث بمننت بعد ما سداي يكونن انتايرا إرتراويان سنة لبونا زحازة مالتي إزم سبات اليوم كي كافر ماسك دائم إرتراوي بلا سميرهم للوبر كاب إرتراويان فليات وصاعتهم جدول كوريساكا المهر نعرف الناس كلها أنا مالا نعرفنا حتى لأن الكاسيت حتى مجمرة نقول أنا مهر لا حتى صحابة عرب كان اسمر الله هذا التريته زي خانا تريته زي نبرة استي زين تريته لني زي خا حتى زي خا إذا لين كخم حتى أوروبا وخلتي إنك بلاد اليوم هو يعني من 4 نوع لهم مالتي بحر ذي عقب كلا زوال كون ترديهم مطفون فاقبر نبات يبابرايمون أبزي زوال كون جات عليه نبات سمع كاسبين لا تبغى تنبري وبتسبق تحكي كل حسابات ولا تلمدي كل الصوت نبل ولا نقدي عم الشانة نبلع حكي كل الصوت ولا نقلت نقرات الله هذا ودو صفوف نتشرح استدالها أم مجرش تردادي كاخا زمت أخالو كل حساب وصبال عنه قال كان ملكا جنتار كان إركا أمريكا تقاوم بالله ويكا تقاوم أي بالله نبينا لمدا وزرار باينا نتقامل لمدا وزرار باينا تدقافا أنت بو وسيل يعني رفو دقافاين تقاوم أي بالله تمزل لمدا يعني محرستي قدم وبهال لمدا محرستي لمدا محرستي نبلد ويكا لمدا وحكمنا لمدا وزرار با لمدا ونبلو لمدا عشوائي بو عرب زي صفافة اللي تعرمن كالات نتقامل فيه تقاوم دقفتو ونبلو كنا تدقافا ونبلو كأنغو توتر أخوينا نجزا أرسو
ወይ ከዓ ቁማር ተቋማራይ ኣሎ ምክንያቱ ሃገር ኣብ ዋጋ ዕዳጋ ዘወቱ እንተዳ ኮይኑ ቁማር እዩ ንቁማር ኢኻ ዋጋ ዕዳጋ ትኣቱ ወይ ክብ ኢልካ ትኣቱ በዚ እዚኣቶም ተቃወመት እዮም ቁማር የለን ቁማር እዩ ተቃውሞ የለን ከም ልምዳዊ ዘራርባ ግን ከም መፀውዒ ንጥቀመሉ ኢና ዋላ ደጋፋይ ዝበሃል እውን የለን እንታይ ደኣልና እንተልና ሕጂ ከምቲ መፀውዒ መንግስቲ ኤርትራ ወይ ከዓ ፍሉይ መሪሕነት ወይ ከዓ ህዝቢ ሰራዊት ንዓና ዝፅዋዓና ዲያስፖራ ረባዓይ ግንባር እዩ እቲ ግንባር ደጋፋይ ኣካል እዩ እኮ ኣካል ተደጋገፍ ተመላላው ኮይኑ ሂወት ከፊሉ ሃገር ከም ሃገር ዘቐፅላ ዘሎ ቀዳማይ ግንባር ካልኣይ ግንባር ሳልሳይ ግንባር ኣብ ሃገር ኣሎ ስኻ ረባዓይ ግንባር ተባሂልኩም ኣለኹም ወይ ተባሂሉ ኣሎ ደገ ዘሎ ስለዚ ኣካል መን እዩ ንመን ክድግፍ ኣካል እንተኢሉ ንፁር እዩ ኣካል ናይቲ መኸተ ኣካል ናይቲ ቃልሲ ኣካል ናይቲ ፅንዓት ኣካል ናይቲ ልምዓት ኣካል ናይቲ ብሉፅ ስነ ሓሳባት ብሉፅ ውሕሉል መሪሕነት ዝወፅእ ኣካል ናይቲ ድልዱል ሃገራዊ ድሕነት ኣካል ናይቲ መንደላይ ሰራዊት ኣካል ናይቲ ደርማስ ሓይሊ ህዝቢ ኣብ ሃገር ዘሎ ኣካል ኢና ምክንያቱ ራብዓይ ግንባር ንባዕላ እዚኣ ግልፅ እያ ኣሎ እቲት እያ ከዓ ተቀዳማይ ካልኣይ ሳልሳይ ኣበይ ኣሎ ራብዓይ ግንባር ተባሂልኩም ኣብ ሃገር ኣሎ ስለዚ ኣካል ናት እዩ ኻስ ርሕቕካ ድኻ ቀሪብካ ድኻ ተኩስካ ድኻ ክዑትካ ድኻ ልሚዕካ ድኻ ነዲቕካ ድኻ ብዘይገድሳልኒ በቃ ኣካል ኻለት ስነ ሓሳብ ስለዚ ዋላ ንገዛ እርሳታ ደጋፋይ ትበሃሉ ንሕና ደገፍቲ ይኮኑ በዳ ኣካል ናይቲ ስነ ሓሳብ እዩ ኣካል ናይቲ መኸተ ኢና ኢና ስለዝኾነ እውን ረባዓይ ግንባር እዩ መሪሕነት ወይ ከዓ ህዝብን መንግስትን ኤርትራ ረባዓይ ግንባር እዩ ዝሰይምዎ ኣሎ በዚ ደጋፋይ እዩ ላለገ ኣካል ስለዚ እቲ ልምዳዊ ንዛረበሉ ስለዝኾነ ኩሉ ግዜ እውን ንገልፆ ኢና ኣብቲያ እንታይ ኢና ንብል ምንጪ ንሓደ ክትኮዶ ትደሊ መጀመርያ ሓሳብ እዩ ዝነቅል ቅድሚ ተግባር ምዃድካ ናበይ ግን እቲ ሓሳብ ናትካ ሕጂ እውን ንገዛእሱ ኣብቲ ፍፅም ክልሲ ሓሳብ እወፁ በኣላ ንፍዖ ንበርበርና ከረጋግአካ ይኽእል ኣብቲ መትከል ክንብል ኮለና እኮ ናይ ሓሳብ ፍልሊ ሕፅር ዝበለት ክትከይድ ስለ ዘለዋ ናይ ሓሳብ ፍልሊ እዩ ኣየናይ እቲ ሓሳብ ኣብቲ ክልሲ ሓሳብ ኣቲኻ ክትገብሮን ክትፍፅሞን ክዛዝሞን ዝግበአካ ንህንፀት ማለት እዩ ንልምዓት ማለት እዩ ንዕብየት ማለት እዩ እቲ ናይ ሓሳብ ናይ መትከል ግን ፍልልነታ ብሓፅር ዝበለ ክንርዳእ ስለ ዘለና እቲ ናይ መትከል ፍልሊ ሕጂ ንኣብነት ኣብ ክልሲ ሓሳብን ዋላ ክርድአና እንተደይክኢሉ ኣብዚኣ ዘለና ንሕና ከም ሃገራውያን ትዝብልዎ ሕጂ ንሕና ደለይቲ ፍትሒ ኢና ፍትሒ ዘይደሊ ሃገራዊ የለን መሰረታዊ ፍትሒ ፍታሕ ማለት እዩ ንፍታሕ ኢልና ኢና ዋጋ ንኸፍል ወይ ከዓ ኣካል ናይቲ ስነ ሓሳብ ኮይና ንኸይድ ዘለና መንግስቲ ዝሓቶኖም ማለት ሃገር ተሓቶኖም ማለት ኤርትራ ተሓቶኖም ማለት ኤርትራውነት ዘብል እውን ናብኡ ክንመፀ ኢና ስለዚ ኣብ ንሕና እቲ ክኸውን ኣለዎ ንብሎ ብተግባር ንዋሳ ኢና ብኣንፃር ንሳቶም ግን ኣስመራ ባኒ የላን ንሰምዕ እወ ባኒ ንክህሉ ክሰርሑ ዝግብኦም ከምቲ ንሕና ባኒ የለን ምዃኑ ኣሚንና ንክህሉ ንሰርሖ ንክህሉ ንበርክቶ ንክህሉ ንዋስኦ ንሳቶም ግን እንዳ ባኒ ከፍርስዋ መፁ ነታ ፈርኖ ከፍርስዋ መፁ ትርአት ፍልሊ ዘሎ ስንዕንወት ትኸይድ ኣሎ መንግስቲ ክገብሮ ከመሓይሾ ክሰርሖ ዝግብኦ ኣሎ ዝጎደለ ኣሎ ፅቡቕ ክምላእ ኣለዎ እዚ ናትና ስነ ሓሳብ ካበይ ዝነቐለ እንተልና ንሕና ኣካል ናይቲ ውሕሉል መሪሕነት ካበልና ለይትን መዓልትን ብዓቕሙ ከፍቅዶ ዓቕሚ ናይቲ ሃገር ክሰርሕን ክምልእን ክፀግንን እዩ ዝሰርሕ ዝኽእል ለይትን መዓልትን ንቃሲ እዩ ዝኸይድ ዘሎ ስለዚ ኣካል ናቲ ኢና ወይ ኣሎ ክምላእ ኣለዎ ንብል መላእቲ ኢና ግን ንሕና ክምላእ ኣለዎ ኢልና ኮና ረሕቕና ንጥምት ወይ ዘይተገብረ ኢልና ንቁዝም ንክግበር ክሕግዝ ዝኽእል በታ ዝነኣሰት መዐቀኒ ኣበርከቲ ኢና ንሕና መላእቲ ኢና ንሕና መላእቲ የለን ኢሎም ግን ወይ ነዚ መንግስቲ ከም መንግስቲ ክገብሮ ዝግብኦ እዚ ኩሉ ዝብሉ ሱር ነቀል ወይ ከዓ ጁዙርየን ይብሉ ዓረብ ሱር ነቀል ክእል ኣለዎ ክምሖ ኣለዎ ክኸይድ ኣለዎ ትረዮ እዚ ናይ ምንታይ ፍልሊ ይመፅእ ኣሎ ዋላ ቅድም ኢለኹም ትብለካ ፀናሕኩ ብዝተፈላለየ ምክንያት ተኣሰረሎ
ዝወደቐሎ ዝነቐፀሎ ዝፈረሰሎ እዚ ይብሉ እሞ ብዓብዪ እውነታ ሃገር ከም ሃገር ክትቅፅል ስጋት ዝኸውን ሃገራዊ ስጋት ኢና ነቐምጦ ወይ ዝኾነት ሃገራዊ ስጋት ኢና ትድንጋገር ወይ ከዓ ተቐምጦ ብሃገራዊ ስጋት ይመፁ ከም ሃገራዊ ስጋት እንታይ ማለት እዩ ከም ሃገርን ህዝብን መንግስትን ክትነብር ዘይኽእል ማለት እዩ ከፊል ንክትብል ከለካ ክጥዕመካ ካ ትሰርሕ ክጥዕመካ እንተኮይኑ ከዓ ክትነብር ኣለካ እኮ ኣብ ኤርትራ ዝወደቐሎ ዝነቐፀሎ ወይ ከዓ ክዕረ ኣለዎ ዝተኣሰረ ክፍታሕ ኣለዎ ተበልካ መጀመርያ ከም ህዝብን ሃገርን ክትነብር ኣለካ ንክትነብር ስጋት ዝኾነካ እንተልዩ ግን ናይ ምንባር ሕቶ ንክጥዕመካ ይተሓትት ኣብ ገዛ 5-6 ደቂኻ ሒዝካ ድራር ክትድረር ወይ ደቂኻ ከተደቃቅስ ዓብዪ ገበል ኣብ ርእስኻ ጠልጠል እንተይልሎ ስጋት መዓስ ትቆትሎ ፊናትካ ሒዝካ ጠጠው ኢልካ ክትሓድር ገበል ክድቅስ እዮሞ ድቃስ መፂኒ ክድረር እዮሞ ክበልዖ ክሰትዮ ከምዚ ኢልካ ስጋት አንጠልጢልካ ከሎ ኣይትድቅስን ኢኻ ስጋትካ ክትዓልለካ ስጋት እንታይ ማለት እዩ ስጋት ከም ሰብ መጠን ከም ብረካ ዘይክእል ማለት እዩ ሃገራዊ ስጋት ከም ህዝብን ሃገርን መንግስትን ከም ብረካ ዘይክእል ሓደ ነገር ኣሎ ስለዚ እዚ ዋጋ ሓትት ክትክፍሎ ኣለካ ስለዚ እቲ ሃገራዊ ስጋት ኮይኖም ዝመፁ ዘለው ሻዕብየኑ ሞት እዩ ዘይምንባር ዘምፅዎ ዘለው ምክንያት ግን እንታይ እዮም ሓደ ካብ ትክፍሎ ፀናሕኩ ሃገር ዓንያ ተኣሰረሎ ዝወደቐሎ ዝነቐፀሎ ባኒ የለን ማይ የለን እሞ ንክህሉ ኢኻ ትሰርሕ ንክህሉ ኢኻ ዋጋ ትኸፍል ንክህሉ ኢኻ ትቃለስ ከም ሃገር ግን ክትኣምን ክትክእል ኣለካ ከም ህዝብን ሃገርን ሃገር ኢኻ ባካ ኣብ ውሽጢ ኣብ ትሕቲ ፅላል ኤርትራ ኣብ ትሕቲ ፅላል ሃገር ኤርትራ ክግበርን ክምላእን ክስራሕን ክስተንን ዝግብኦ ኢኻ ቁርቁስ ትገብር ዋላ ፖለቲካዊ ቁርቁስ ትገብር ትኾንካ ጅብዚ ናይቲ ክልተ ሓሳብ ኣቲኻ ኣለኻ ማለት እዩ ወዲእካዮ ዛዚምካዮ ከም ሃገር ክትህሉ ኣለዎ ኢልካ ኣሚንካ ዋጋ ክትከፍል ምኳንካ ፈሊጥካ ዋላ ነቲ ትቃወሞ ዘለካ ዘይመለአ ዘይገበረ ወይ ከዓ ኣብ መንጎ ህዝብን መንግስትን ጋግ ኣሎ ማለት ፍልሊ ኣሎ ማለት እዩ ፍልሊ ዘምፅኦ ጉለ ሰናይ ምምሕዳር እዩ ጉለ ሰናይ ምምሕዳር ኣሎ ኢልካ ክትካታዕ ክትማጎት እንከለካ ንሃገር ስጋት ዝኸውን እንተመፅኡ ሕቶታትካ ኩሉ ተወንዝፎ ኢኻ ምክንያቱ ንምንባር ፈታኒ ዝኾነካ መፅእ ስለ ዘሎ ምስመን ምስቲ ትማሊ ቁርቁስ ትገብር ዝነበርካ ማዕረ ማዕረ ድፋዕ ጠጠው ክትህሉ ኣለካ ምስቲ መንግስቲ ዋላ ብሉፅነት ልዕልዩ ሃልዩካ ከተመሓድር ብቕዓት ተልዩካ ህዝቢ ኩሉ ኣለዎ እኮ ሃገር እውን ክትህሉ ኣለዋ ንከተመሓድር ንስኻ ንክጥዕመካ ወረሻ ስልጣን እውን ክትዕብ ምናፍስ ወይ ከዓ ከም ተኽብሎ ፀናሕካ ተወዳዳሪ ኣይኮንካ ብሉፅነት ብሉፅ ሓሳብ ኣልዩካ ነቲ ተኾንካ ሃገርን ህዝብን ከም ሃገር ክህሉ ኣለዎ ስለዚ እንታይ ትገብር ሃገራዊ ስጋት ኢሉ ነጋሪት ናይ ሃገር ክህረም ከሎ እንታይ ዝብል ንሳእኒ ይብለይን ኢልካ ክዳን የብለይን ሳእኒ የብለይን ኣይተዓመንን ዘይኮነሲ በዓል ሓደ ዓይንን በዓል ሓደ እግርን እውን ጠጠው ክብለሉ ዝግባእ እዩ ይብል ህላዌ ስለዝኾነ ምንባር ስለዝኾነ ክትነብር ስለ ዘለካ ከም ሃገርን ህዝብን መንግስትን ሰራዊትን ስለዚ እቲ ክልተ ሓሳብ ከም ተክሎ ፀናሕካ ኣብ ፍፅም ቁርቁሳት ዘሎ ወዲካ ንክትዓሙ ትደሊ ንክትሰርሖ ትደሊ ንዕብየት ንህንፀት ተረዳዲእካ እትመፆ ነገር እዩ ብልክዕ ግን ኣብቲ ቁርቁስ ኣብኡ ኣቲና ዘይንትንትኖ ወይ ከዓ ዘይንዛረበሉ ብልምዳዊ ንኸይድ ስለ ዘለና ከም ልምዲ እውን ከይድዩ ሕጂ በቃ እዚኦም መን እዮም ተቃወምቲ እዮም እዚኦም መን እዮም ደገፍቲ እዮም ንብሎ ኢና ከም ልምዲ ሒዝና ኣለና ልምዳዊ ዘራርባ ኮይኑ ተቃዋማይ ዝበሃል ግን ኣሎ እንተዳልካ ላላ ተቃዋማይ ማለት እኮ ነፃጋይ ማለት እዩ ዝነፅግ ዘይቅበሎ ዘምፃእካ ይምፃእ ስነ ሓሳብ ኣነ ዝበልክዎ ንዓይስምዓኒ ኣነ ዝበልክዎ ብዓይቲ ኣነ ዝበልክዎ ኣነ እንታይ የምፅእ ሕጂ ኣንነት የምፅእ ዋንነት የምፅእ ንሪኦ ኣለና እውን እኮ ኣብ ኣንነትን ዋንነትን ወዲቖም እንታይ ገብርሎም ንሪኦም ኣለና ንሕዝዶም በዚ ፅቡቅ እያታ ናትካ ኣገላልፃውን ብተራኽዋን ብጣዕሚ ኣብ ርዲኢት እውን ክንከይ ስለ ዘለና ክብል ደለየ ሽኩረን መንደላይ ወለ ሽኩረን መንደላይ ዌልካም ባባ ሸሪፍ ዌልካም ሕዝናኩም ካልኦት ዶክተር ኣስመራ ኤሪትራ ዮናስ ተዛረቡ በሎ ሰላማት ማንደላይ ኩልኩም ከመይ
أمسهم بابا شريف كل لما نجم تبال شيء من الله يقولوا له نقول بابا شريف شيء من الله هاي أقدم عبد الله تحت وين سمعني راسي حد نايل كسب باري عدي يبو عبد العلي بزعبا فيديو ناي سدابت مع هذا الكفلا يزارب نيرو أجي الزباري عزي تمالي أبزقونا جزاء وأبتي ألنا والتا هجر من قصير ترى تصرف من كل شيء من قصير ترى زي بقول نجر سدابت مع هذا الأسير تبعينه أبتي جزاء شاكرات تدبر من كله هذا قابتم تمالي من قصير تصرف من ورسي سلام تاي مع هذا الكفلا عم اسمي داي موت ولا كزار تسأل شو يحسبوا شو تدفع انتهينا من البلد أقول لك زي انتهينا من البلد أقول لك زي شيء زمنا يقول كسبات باراي وعبد سفر عليه جزاء الزارو وفقاو ونجرات كلا خذون ريم زلنا سي أنا ذات جرمنا نجر سلام دايهم عجب دي بلو نتزم الخوف زلو والكسب سلام داي عجب دي بلو عبد سفر عليه بوليتيكا واشتراطات بعد رد صورة دراماتات نتهزي جوا حزو أو عبتنات بوليتيكاوي بسحات نتهزي حكومات عقولتي مغاتي ناي معبل بصورة زلو بوليتيكا ودراماتات حاسوت مغانو كل فيك مغانو سدو قيتورفو عماس ميديا وتيوم نتحكم هجر ندام وسكرو معبل اي تأثرنا ندابو لغلوسي سلام انتاي تمارسهم لمعبل كفلاي سلام انتاي معاقب بيبقوه لمتى فحس خمس من قصة مسج من تبعسنا سدرغانة من قصة دي أطورسي لمتى من قصة إترا سداي أسوي كان أنا تكون إنفورميشن تبنى لهم سلمتى عجب دي يقولون الجغاء لمتى سدرابيت مع عبد العماس ميديا موصل لو ندابو لغا كان بروباغندا صراحة سمعوا معنا سدرابيت هذا من يمسيوه نتي فيديوس من يفنيوه من يوم من نبو مع عبد الانترفيو لهم قال زبال درباتات وين نسمع لنا زغونا يكون سب نتي فيديو يفنوه نبو مع عبد الانترفيو لهم لإلفي عفاف ودع عفاف من فنيوه وقت فيديو أي ملكوتين معناته عفاف رسح رسائل إذا الحجي هم تقول لهم تمارين وي زغونا نقدر حاسبه بروباغندا نيري انتهي نشوف لأن كثير معابد نسدامي تأسيو برملتات ناي سدام معابد تأسيو تبعي بزح بروباغندا وصول تدالي مدن يعني بعد الفاتهم بعد جورجو زنقول لهذا عام سباي تطابقي سبعو مسرات يزم سباي قالوا بلعت الناتات على السفر اللي ناي معربا وكان شغل بيتسفتات متقعكم بشم سبعو مسل ناي جبوهم زقعوا تكون دين فوتهم أبس بلعت الناتات ينجبوا أجي من كسيرتا لما عبر نستابت مع عبر عشرة تبايروسي فورموتات في الدولة أي تتشينا يزبي كبت دالي عبد العلم من كسر زبني إرتراسي داقما البوليتيكا والأندراتات فتسمع سيبني الجدام وهو بسبعه ومسر الجتات كله تعمى نجرات أجي أتزحسبوه نقول بروباغندا في شلون سدابت مع عبر كم ديتا أصول بعلمكم فاميلي ويتمابو مسكرناتهم سلازا عوسي تازا حسبنا سلمنتاي تازا حسبنا استفشل تبايلو هجي هو مو سلمنتاي من كسير تراغن سدابت مع عبر بالماس ميديا يمتوم يوم كحج قمت اليوم كانوا بروباغندا أصلا باريا بحاجة نجار مساعد خايو لك أخم تفلحو بخاطر نجار يزوج بس مساعد خايو تخيلو بخاطر نجار بخم دقاقة أنا باريا جهول لك زين جهول سكروا دو أنت فيديو جمل كوتا أكال يفنوه من قستي يفنوه والكسبات يفنوه تم سدابت بناتهم تبغوا ودما محضرة وميديا خدشنا أمسا أيوه أبونا من سيرتان أبونا عشرة تبعيله خدشنا أمسا أيوه ممكن تم فاهمين بعلم فنوه فيديو قوون إزدهر وانو زغون يقول من قد قد فيديو أما حضرة وميديا مسئله سيقد سنة أنتهي من سيرتان سدابت معبر كم دي عسل تم سدا قالوا مسبعنا نسيت وانا نجر حجي زنبارا لنا معبل من دا يبو معبل أما اسمي داي موت سقر زولو زلو
ንምንታይ መንግስቲ ኤርትራ ከም ዘይገበሮ ነገር ኣብ ማሕበራዊ ሚድያ ኣብ 200,000 ድዩ ዋላ 50,000 ድዩ ዋላ 50 ሰባት ሳብስክራይብ ዘለዎ እቲ ማዕበል ትግራይ መን ኢኻ ትብለቲ ኣለና ዋልታ ሃገር ዝበሃል ገዛ ኣብኡ ኮይኖም ንመንግስቲ ኤርትራ ክፀርፉ ፍትሓዊ ሕጂ ኣየና እያ ዓዲ መንግስቲ ማለት ህዝቢ ማለት እዩ መንግስቲ ክፅረፍ ህዝቢ ክፅረፍ ሃገር ሽመይ ሃገር ክበላሾ ዶ ይቀልል ዋላ ሓደ ውልቀ ሰብ ንማዕበል ክፍላይ ዓገር ክትብሎ ወይ ከዓ ንሓደ ውልቀ ሰብ ማሕበራዊ ሚድያ መፅልካ ስእሉ ኣብ ማሕበራዊ ሚድያ እዞም ስድራ ከምዚ ኢሎም መጨምሲ ኢልካ ብዛዕባ እዚኦም እትሓስብ ብዛዕባ እዚኦም ክትጨነቕ ዶ ይከብድ ዋላ ሽም መንግስቲ ሽም ሃገር ክበላሾ ሕጂ እቲ ዝሕዝን ነገር እንታይ እዩ ሽም መንግስቲ እንዳተበላሸዎ ከሎ ሽም ህዝቢ ኤርትራ እንዳተመራስሐ ከሎ ነዛ ሃገር እዚኣ ሕጂ ከዓ ብገሰት ሰብኣዊ መሰላት ስድራ ቤት ተኣሲሮም ተባሂሉ ኣብ ልዕሊ መንግስትን ህዝብን ካልእ ፕሮፓጋንዳ ወይ ከዓ ካልእ ሕማቕ ነገራት ደበና ኣንፀላልዩ ከሎ መንግስቲ መርሰሉ እዩ ዲፈንድ ክገብር ዘይገበሮ ነገር መንግስቲ ኤርትራ ገይሩ ተባሂሉ ኣብ ማሕበራዊ ሚድያ ስሙ ክፅለም እንከሎሲ መንግስቱ መርሰሉ እዩ ኣይገበርክዎን ዝበሃል ዘሎ ኩሉ ሓሶት እዩ እዞም ስድራ እዚኦም እናሃለዉ እዚኦም እዮም እቶም ስድራ ካብ ቃሎም ስምዕዎ ኢሉ ኣብ ማሕበራዊ ሚድያ ከምፆም ባህርያዊ እዩ መርሰሉ እዩ መንግስቲ ሕጂ ኣይዶን ነው እቲ ሓቂ ኣብ ባይታ ምስተረጋገፀ ስለምንታይ ኢና ነቲ ዝሕርሱ ዘሎ ሰብ ዓገብ ዘይብሎ ክሳብ ሕጂ እዞም ባራይ እዚኣዞም ንማዕበል ዓገብ ክብልዎ ክሳብ ሕጂ ኣይሰማዕናን ስለምንታይ ዓገብ ዘይብሎ ሕጂ ሓንቲ ወይ ሓደ ከምኡ ኢሉ ይዛረብ ስለ ዝነበረ ስለምንታይ ኣቦ ማዕበል ኣብ ማሕበራዊ ሚድያ መፅኢሉ ዘይኮነ ፕሮፓጋንዳ ሰምዕ ዝዛረብ ነይሩ እሞ ምናልባት ኣብኡ ተበጊሰ እየ ዝዛረብ ዘለዉ እስኻ ትማሊ መንግስቲ ኤርትራ ብዘይገበሮ ነገር ኣብ ኣለና ዋልታ ሃገር መንግስቲ ኤርትራ ንስድራ ቤት ቆልዓ ሰበይቲ ንሽማግለ ኣሲሩ ተባሂሉ ሽም ናይ መንግስቲ ኤርትራ ክበላሾ ከሎሲ ዓገብ ኢልካ እዮም ዶ ኢልካ ተሓቲትካዮ ከዓ ኖ ወላ ሓንቲ መልሲ ዝብል እዚ ከምዚ ዓይነት ድሕረ ባይታ ዘለዎም ሰባት እዮም ኣዳሚት እንደገበሮ ምትገበሮ መን ኢኻ ምትገበሮ ኣዳሚት እንደገበሮ ወዲ ገረይት ዘለካ ምትገበሮ ሕጂ ሲ ሕጂ ኩሉ ግዜ ንሕና ሃገራውያን እንድሕር ኮይና ኣብቲ ጎኒ ናይቲ መንግስቲ ናይቲ መትከራት ኩሉ እቲ ብዙሕነት ሓድነት ናይቲ ሕብረተሰብ ኩሉ ኣብቲ ባንዴራና ኣብቲ መትከር ናይ ስዋኣትና ኣብቲ መትከር ናይቶም ንዓና ከምኡ 30 ግን ዓመት ክሳብ ሕጂ በረት ካብ ዝባኖም ከይውረዱ ምስ መንግስቶም ኢድን ጓንቶም ኮይኖም ሃገር ከጣቢሎም ሒዞማ ዘለዉ ኣብቲ ናቶም መሳርሒ ولا بأكل بعتنا سجا ولا نتناتهم مسارح أقدلنا ولا أنت متعنا وكيف تكرنا لهم ولا أنت متعنا أبزدن منفس حلنا كل جزء حلنا كان قاعد منفس كان قصنسي حلنا منفس كل جزء مسراوي كات هو مش من قصة بقى كل مستفز حنت كا تسب حكينا من قد يحس قيد أيقون أنجن هذا سئلو نفق ولا ترجم بوليتيكا زي بدو ويجي فلت عندما يكفي ولا أساسا كريتم في الغرفة كابان الماي نبلع حالي كوشي بوليتيكا انتهى فطر بوليتيكا انتهى فطر هذا ده تكون ولا سرا كبدو مغا أبوز مثل من قصي عالم فترة بدل من قصي نبقى شاشكازي هذا نفات وزي صدق ولا عبزي تدقف بتعب زين أي هجراوي صراحة يكون هجراوي أنا دوز سبات أترجع عينك نشمنا أو وحتى زقني أنا قرأت بروباغندا وعم سفر عليه جزاوتي عادة نقولهم عندنا خلاي كلهم تنحبونات هجراوي يعني لغمزة عينك بروباغندا جساسي ما يقول كسبات باراي ندير مجمعهم سنة حسابهم تنيهم بلدكم متعتقوا بندو زلهم تفيعهم تنتعتقوا بفهم عندكم أي تدريبهم هذا سب سنة حسابه سنة غادي هجراوي سنة حساب عنه ودي يقولون الحد سكن دي خلاص كيف كان حاسب بقى بالكاتفلتا بس كم يوم عين سنة حساب زلهم سبات مسلوسهم من السبات كنت تعمل ضغط فقدي بيجيهم تتقوموا أجوزوا وي بسنة ساعات عاتي بزيت أرفض الزارب زقين بسنة ساعات بتاعت النهار الزارب زقين تغني غادي ريسبكت وابوه أيكون أمجن زين شو إذا نسمع عذرنا هجراويان بنوي حمتات مفطم هجراويان قالوا خيرهم وقعدوا يسألون قال أبزح الجماعة من قصة عشرين من تاي زم سدازي مع هجراوي ميديا دم
ገለ ፕሮፓጋንዳ ክሰርሑ ንሰምዖም ኣለና ካብ ክንዲ ንጠንቀቖም ሞ ኩሉ ግዜ ኣብቲ ሓቀኛ ሃገራዊ መድረክ ሰጥና ክንከይድ ኣለና ገለ ሞ ሶሪ ዘረባ ብዝሕልኩም ሓደ ሓንቲ ወይ ዘረብ ስለ ዝገበረ ክምልሰሉ ገለ ኣባናቱ ሓሳብ ስለበት ነገር ኣላ ንእሽተይ ክምለአ ኣላ እንደላይ ወደ ብጣዕሚ ዘምፅኣ ነገር ኣላ ብጣዕሚ እያ እቲ እንታይ ኢሉ ዘይከልዓለም ኣንተ በውና ቁርብንት ያነ ተኣሲሩ ኢልካ ዝግበር ዝነበረ ዳንኬራ ኢና በት ዋላ ሃገራውያ እናባሃልቲ ተሃድም ብለ ዝገለጽክዋ ስለምንታይ ይእሰር ማዕበል ዓቅሚ ኣዳም እንድዩ ልዕሊ 18 እንድዩ ኣብ ደገ እንድዩ ዘሎ ሕተት ዝግብኦ ንስ ኢሎም መራ ኢሎም ይዛረብ ነይሮም መፂኡ ወላዲ ከም ወላዲ ከዓ ክህቦ ዝግብኦ መልሲ ምስ ሃበ ከዓኒ ስለምንታይ ከዓ ከምዚ ኢሎም ኣዛሪቦም ተገዲዶም መንግስትና ይገብረሉ መንግስትና ይገብረሉ ሕጂ እዚኣ እታ ስለምንታይ ትብል ንሶም ጥራይ ዘይኮኑ ንሕና እውን ስለምንታይ ከምኡ ብልለዉ ክንብል ኣለና መጀመርያ እንታይ ንክሽቁጥላ ገለ ኣብታ እዋን ኣብታ ቀነንሳ ከዓ እዛ ከላቅርታ ብላፀና ብጣዕሚ ንፍቅካ ዝተውዕልላ ካብ ዘባ ፀኒሑ ናብ 2009 ክመልሱና ደልዮም እዮም ነይሮም ገዳ መንግስቲ ኤርትራ እንታይ ኣቅሪቡ እንታይ ሓቲቱ እንታይ ተነፂጉ እንታይ ይፀላልወና ኣሎ መሰል ዶ ፍትሒ ዶ እንታይ ዶ ሂማን ራይት ዶ እንዳበላ እዚአን ንጥፍኣትና ዝምናይ ሃገራት እንታይ ክገብሩ ቀኒዮም ርኢና ንከምዚ ንወዲ ከምዚ ነቃዕ ደልዮም ዝዓርዩን ዝኣራርዩን መርፍእን ፈትልን ዘላግቡ መን ምዃኖም ኣብ መንጎና ዘለውን ንፈልጦ እቺ ነዚኣ እንታይ ውዲቶም ክሰርሕላ ደልዮም ነይሮም እቲኣ ተኣሲሩ ትብል ፕሮፓጋንዳ ካብ ጫፍ ናብ ጫፍ ትጋዋሕን ትጋልብን ነይራ ልጓም ኣድላይ ማሕለኻ ወሳኒ ልጓም ምስ ተገብረላ ተመሊሶም ከዓ እንደገና ከዓ ቆዚሞም ሕድዩን ብልፁር ክትከውን እቲኦም ሰብ ፍሉይ ኣጀንዳ ንጥፍኣት ሃገርን ህዝብን መንግስትን ዝምነዩ እንድሰርሑን ዝኸዱ ንፈልጦም ኢና ኣየገርመናን እውን ዝበሉ እንተበሉ ዘገርም ግን ተዓርኪ ሰባር ነቃዕ ኮይኖም ዝኸዱ ዘለዉ እዮም ሓንተ በዝሓተትከያ መንደላ ወደ ንፍልጡካ ፅቡቅ ያተኸቶ ፅባሕ እውን ነበይዶ ፅባሕ ንሓትነይ ፅባሕ ከዓ ንዓይ ክመፅእ እዩ መፅወ ቅድሚ ሕጂ ነበረን ዝብልካ ኣሎ በቃ መንግስትና ሲ ቅድሚ ሕጂ ከምዚ ኣይብልን ኣይመፅእኒ እቲ ቅድሚ ሕጂ ዘይነበረ ሃስያ ዘውረደልና ብፍላይ ኣብዚ ሚድያን ማስ ሚድያን ፕሮፓጋንዳ ሎሚ ልዕሊ ድሮን ልዕሊ ምሳይን ዝሰርሕ ስለ ዘሎ ኣካይዱ ክቅይር ንሓትት እውን ኣለና ኩሉ ነገር ብሉፅነት ክኸውን ክምልስ ኣለዎ ክምለስ ዝግብኦ መልሲ ክህብ ኣለዎ ንብል ክንደይ ዝቆዘና ኣለና ስለምንታይ ደይህብ ስለምንታይ ደይገብር ንብል ብዙሓት ኣለና ርና ኢና ኣና ሓደ ካብኦም እቲ ምሃቡ ወላ እኳ ሚእቲ ካብ ሚእቲ በቃ ብመንግስቲ ደረጃ መንግስቲ ዘውፃእያ እንታይ እንተደይበልና ብዘይገድስ ግን ከምታ ዝበልና ኢና ብዩቱብ ትምፃእ ናብ ውልቀ ሰብ ፌስቡክ ትምፃእ ብተስፋራን ቀለተ ብቲክቶክ ትምፃእ ብዕስማን ዓብደራሂም በቃ እዚኣ ክብልትያ ገወገለ ኣነሳ ክብል ልክዕ ምክንያቱ እንታይ ዓይነት ማሕለኻ ገይራ እንታይ ዓይነት ልጓም ሒዛ ነዚ ሚድያ ማስ ሚድያን ዝጋልቡን ዝዕንግሉን ዝነበሩ ርዲት እያ ስምንታይ ከተኣሳስርዋ ደልዮም እዛ ክብላ ዝፀንዓ ከላ ዶክተር በላ ብጣዕሚ ፅብቕቲ እያ ሕጂ ናበይ ወሪዶም ስለተዓፀው ግብረ መልሲ ከም ወላዲ መፅኡ ኣነ ክሕተት ዝግብኦ ተሓቲተ መሊሰ ኣለኹ ኣይተኣሰርኩ ኣይተቐየርኩ ስለዚ ይፅብፅቡ እንተዳ ነይሮም ይእክቡ እንተዳ ነይሮም ይፍትሹ እንተዳ ነይሮም ይጉፍጉፉ እንተዳ ነይሮም እታ ዝጉፍጉፍዋ ነበሩ ብቕቡቕ እሾክ ጌርና ኣለና ማለት በቃ ኣፎም ተወጊኦም መልሓሶም ተጨሪሞም ቦታ ይክረኽቡን እዮም ድሕሪ ንቐፃልነት እውን ከምዚ ወዲ ከምዚ እንተዳልዩ ክመፅእ ኣለዎ ልዕሊ ማንም ካብዚኣ ክንርዳእ ዘለና እንተዘይትንውንወኒ ኣይምፀለፍኹም ዝበሃል ኣሎ ነዚ ከምፅኦ ዝኸኣለነኒ እንተልና ባዕሉ ማሕበር ክፍላይ ነብሩ ይፅዎ ንመጀመርያ ግዜ ኣብ ታሪክ ሚድያን ማስ ሚድያን ካብ ዝኽፈታት ኩሉ እዚኣ ኢለ ስለ ዝሓተትኩ እዚኣ ኢለ ስለ ተቃወምኩ እዚኣ ኢለ ስለ ዝገለጥኩ ኣቦይ ኣደይ ሓፍተይ ተሓቲታ ዝብል ሰሚዕና ይንፈልጥ ስለዚ ግብረ መልሲ ምሃብ ኣነ ብወገነይ ክፍልታ ንብዙሕ እውን ሓፅያትና እያ
ከምዚ ዓብዪ ዓዲስ መቐነይነስን ከም መቃነይ ድዮም ንሽርሑ ድዮም ተንኮል ድዩ ኣጀንዳ ድልዎም ካሊእ ድዩ እኳ ኣርሕቕና ወይ ከዓ ብትዕዝብቲ ክርድኦ ዝግበአና እንተልዩ እቲ ልጓም ምሓዝ ማሕለኻ ምቕያድ ግን ዳርጋ ትቤት እያ ቅብልቲ እያ ስለዚ እቲ ድሒሩ ክንዕዘቦ ዝግበአና ኸ ፅምዶ ተቃዊሙ እዩ ዝብል ፅቡቕ መሰሊ ኣይቅበሉን ትብል ኣንፃራ ምጉስጓስን ኣይቅበላን ኢልካ ኢድካን እግርካን ሒዝካ ስቕ ምባልን በበይኑ እዩ ኣነ ይቅበላን እዩ ከም ስነ ሓሳብ እንተዳ ኢለ ወይ ይቅበላን እዚኣ ስለምንታይ ይቅበላን ኢሉ ንኡ ፀገም የብሉ ንምልከት ኣብኣቲ ከይትንትን ኢኻ ክትንትን ዘገድደካ ግን ኣንፃራ ምስጉስ ጅንፀራ ጎስጉስ ዶ ናም ብመትከል እምበር ጠጠው ጅንፀራ ጎስጉስ ንሓደ ዕንቅፋት ዝኾነካ ክትዓልዮ ግድን እዩ ንሓደ ስጋኣት ዝኾነካ ክትምክቶ ግድን ዝዓንቅፈካ እንተልዩ ከም ሰብ መጠን ንእምኒ እኳ እምኒ ብዕለታዊ መናባብሮ 10 ግዜ እንዳዓንቀፈትካ ስቂልካ ትኸይድ ተዳሊኻ ንስኻ እምኒኻ ግድን ኢኻ ክትከይድ ስለ ዘለካ ክትሰርሕ ስለ ዘለካ ከተገልግል ስለ ዘለካ ክትወፍር ስለ ዘለካ ዕንቅፋት ዝኾነካ ክትዓልዮ እዩ ስለዚ ከም ዕንቅፋት ጠጠው ክብል ንሕና ኸ ክንዓልዮ ስጋኣት ተኮይኑ ኸ ክንምክቶ ግዴታ ሓላፍ ነዚ ዝቕዝሙ ዘለዉ ከም ሃገራውያን ግን ስለምንታይ እዩ ኣብቲ ብልክዕ ክንረዳድአሉ ዝግበአና ቅድሚ ሕጂ ካብቶም ጠጠው ዝበሉ ኣነ መንደላ የበልክ ከምዚ ገብራሎ እዚ ኢሎ እዚ ኢሎ ክበሃል ከሎ መዓት ክዛረቡ ከለዉ በዓል እዚ መን ዝበሃል ወዲ ዘርአ እዚ መን ሽሙ ሽሙ ሃበኒ ወዲ ሰውራ ብዙሓት መቸም ብዛዕባ እዚ እዚ ኣሎ ኢሎም ዝፈልጥዎ ነገራት ኣብ ነይሩ ድዩ ነበረን ወይ ከዓ ኣብኡ ከይኣተን ኣብ ተሓሸበ ድሕሪ ተመሊስና ብዛዕባ ክኸዱ ከለዉ እቶም ሰባት እሰብዚ ከምዚ ይገብር ኣሎ እንገብሮ ዘለካ ንሪኦ ዘለና ከዓ ብወገንና ቅብል ውልቃዊ ርእቶና ክንህብ ስለ ዘለና ኣበይ ጌጋ ንብል ኣበይ ፅቡቅ ንብል ርእቶታት እዩ ኣብዚ ሕጂ ከይዱ ዘሎ ግን ብመሰረቱ መዓዝኑ ዝሰሓተ እዩ ስለዚ ብፍላይ ከም ደገፍቲ እንታይ ንብልን በቲ ልምዳዊ ዘራርባ ማለት ደገፍቲ ዘለኹ ኣስተውዒልና እንተኸድና ፅቡቅ እዩ ክንኡ እንተኸድና ግን ተኣዋዓ ትብል ንዓና እያ ትምልከት እያ ሽኩረን ባባ ሸሪፍ እታ ካሓቶ ዝደለኹ መሊስካ እንዲኻ ግን ሓንቲ ነገር ኣላ ድሓን እንታይ ኣሎ ሕጂ ማእሲ ኣብ ኤርትራ ከለናስ ከምዚ መደብ ዓረረ ነይራ ሕጂ ባንኮታ ንፅበያ ነርና ናይ ብሓቂ እንተስ ኣብቲ ድፋዕ ስለ ዝነበርና ገለ ድዩ ሰብ ዕትብካ ተላ ነይሩ ኣብ ሰዓረ መደብ ከይሰዓረረ ንባዕሉ መደብ ከይሰዓረረ ንዝሓመመ ከዓ ዓራት ከይሓዘ ማለት እዩ ብኣጉ ምፍዋስ ወይ ከዓ ብኣጉ ምእራም እያ እታ ቃል በቓላት ከይሰዓረረ እንድሕር ኢልናስ እሱ እዩ ሕጂ ብዙሕ ነገር እያ ትመሃረው ኣብ ቅድሚ ህዝቢ ወይ ከዓ ክስታይ ዝኾነ ከምኡ ዓይነት ሕጂ እዚኣ ገለገለ ካብ ዝሰማዕኾ ማለት እዩ ኣነ ዶክተር ቆላ ከበሳ እውን ኣብታ ገዛ ነይሩ ሕጂ ከምዚ ዓይነት መደብ ከይሰዓረረ ንሕና ንቃወሙ ሰባት ኢና ንቃወም ኢና ዝብሉ ኣካላት ኣለዉ ሓደ ሃገራውያን እዮም ዝብሉ ሕጂ ከምዚ ካልኦስ ኣይኮነን ሓደ ሰብ እንድሕር ንኣብነት ከምዚ ዓይነት ማለት ኣነ ከምዚ ስእሊ ገለ ኣብ ከምኡ ዓይነት ክሳይ እምነት ኣይኮኑን እናተይ ኣብቲ ክውንነት ግን ንዝተጋገየ እቲ ጌጉ ባዕሉ ኣሚኑ ወይ ከዓ እቲ ክኸውን ዘይግቡእ ነገር ተፈፂሙ ኢሉ እንድሕር ቃሉ ሂቡሲ ሓገት እዚ ሓትያት ንስሓ እዩ ንዓይ ክኸውን ኣይግብኦን እዩ ኢሉ እንድሕር ከምዚ ዓይነት መደባት መሲሲ ወይ ንቃወሙ ኣብዚ ከዓ መፂኻ ልዕሊ ዓቐን ግብረ መልሲ ክዋብ ንሪኦም ኢና ከምዚ ተቃዋምን ደጋፊ ኣነ ኣብኡ ክነኣቱ ተቃዋምን ደጋፍን ዝኸውን ኣይግብኦን እዩ ነዚ ከምዚ ኣይትተንከፍ ዋይ ዳሞ እቲ መደብ ከይሰዓረረ ንኣብነት እንድሕር ኢልናሲ
በፍጹም ንቃወሞ ኢና ከምዚ ዓይነት ነገር ዝበሃል ኣብዚ እንዳተቃወምከየን ነገራት ንሕግን ልዕላውነትን እቲ ስነ ሓሳብ ዝተቃወመ ነገር ከዓ ኣብ ኣብታ ትከታተላ መደባት እንድሕር መሲስ እንታይ ኣትቃወሙ ከምኡ ግብኦ ድዩ زيادة اسكي زيادة عن شيء معتبر من لا يا I think عبتنا تاني I think تقسمي يعني كمان أنا يمشي مثلا مثلا حسب إذا مرك شعره ما حدا الأمة سب زبطة ديو نبرتنا يسب بسرعة ديو هاجر بلا شو ديو على التلفزيون أمشيها على حزب قتك ألعو مو نقول ሓደ ምስኪን ሰብ ጥዑይ ሰብ ዝኾነ ይኹን ነገራት ተጠርጢሩ ወይ ብሕቶ ክሕተት ተደልዩ ኣብ ዝምልከቶ ናይ መንግስቲ ኣካላት ወይ ናይ ፀጥታ ኣካላት ከይዱ ቁኑዕ ሰብ ኮይኑ እንድሕር ፀኒሑ ከዓ እታ ቪድዮ ኣገዳሲት እያ ዋላ ነቲ ቁኑዕ ሰብ እታ ቪድዮ ኣብ ማሕበራዊ ሚድያ ክመፅእ ቁኑዕ እዩ ምክንያቱ እቲ ሰብ ቁኑዕነቱ ፈልጠሉ ኣለዎ እቲ ሰብ ኣብ ገበን ከምዘይወዓለ ኣብ ገበን ከምዘይወዓለ ተሓቲቱ ንፁህ ኮይኑ ከም ዝፀንሐሲ ሓፋሽ ህዝቢ ክፈልጠሉ ኣለዎ ሕጂ እታ ቪድዮ ንገበነኛን ነቲ ጥዑይ ሰብን ንክልቲኦም ብማዕርያ ትብፅሖም ነቲ ገበነኛ ምስሉ ተቃልዕ ንገበናቱ ኣብ ህዝቢ ተቃልዕ ነቲ ንፁህ ሰብ ከዓኒ ህዝቢ ብጌጋ ከይርድኦ ምናልባት ተጠርጢሩ ኣብ ሕቶ ኣትዩ ፀኒሑ ሕጂ ግን ተሓቲቱ ዝምልከቶ ኣካል ናይ ፀጥታ ኣካል ሓቲቱ ገለ ኩሉም ነገር መሰረጋገፀሲ እዚ ሰብ እዚ ንፁህ እዩ ኢልካ ከዓ ኣብ ማስ ሚድያ ተምፅኦ እሞ ኩሉ ሰብ ኣብ ጎኑ ዝውዎ ሕጂ እታ ቪድዮ ኣገዳሲት እያ ብፍላይ እታ ናይ ሳዕሪ ረኽቢ ምግላድ ፀናሕና ናይ ማዕበል ኣነታ ትገርመኒ ነገርሲ ኦፍኮርስ እዚ ሰብ እዚ ኣብቲ ናይ ምቁዋም ባይታ እኮ ተጨማሊቑ እኳ እዩ ሕጂ ምቁዋሙ ዘይተረፈሲ ስለምንታይ ንስድኡ ይልክም ስለምንታይ ንስድኡ ይልክም ይቃወም ኣሎ ኮፍቲ ወዚኡ እኮ መንግስቲ ክፀርፉ ይውዕል ኣሎ ሃገር ክኮናሹ ይውዕል ኣሎ እኮ ከምቲ ኩሉ ግዜ እንደጋግሞ ሲ እሱራቱ ዘይፈትሕ መንግስቲ ይኮነ እንታይ ዲኻ ምልከተካ ብዛዕባ እሱራት ጨምላካ እንታይ ዲኻ ምልከተካ ብዛዕባ እሱራት ቅዋም ዘይገብር መንግስቲ ይኮነ እንታይ ዲኻ ምልከተካ ብዛዕባ ቅዋም ንስኻ ኣብ ካናዳ ኣብ ኣሜሪካ ኮንካ ብዛዕባ ናይ ህዝቢ ኤርትራ ትውስንስ እንታይ ዲኻ ምልከተካ ረሳሕ ባሓቦኻ ይመሰሉልካ ንስኻ እንፅባሕ ተቃዋሚ ኢኻ ተሓሳዊ ፅባሕ ኣቦኻ بحسب تزارب حسب تزارب زي أخيرا نحبنا كما يتصرف سبيلا نطفئ ألف تصدم صرف كله تمام تعال زبعة بانديرا كويسة መንግስቲ ክፅረፍ ከሎ መንግስቲ ዝኣበቑ ሲ ብዛዕባ ናይ ውልቀ ሰባት ባራዩ ዝኣቶም ናይ ሓደ ውልቀ ሰብ ነጥብ ኣውራጃ ትወስዶ ሕጂ እንታይና ንብል ዘለና ሶሪ መንደላይ ሓወይ እንታይና ንብል ዘለና ማዕበል ንመንግስቲ ክፀረፍ ካብ ዝጅመር ንሃገር ከቋሽሽ ካብ ዝጅምር እቲ ዝተረድኡ ሰብ ተረዲኡ ሳቀድሙ ክትሓትት ከለካ እንዲኻ ንመንግስቲ ከቋሽሽካ ልቑማት ክትሓትት ከለካ እንታይ ክሓትትካ ኣብ ታሕቲ ኮንካ ታብታብ ዝበል ሕጂ እንታይና ንብል ዘለና በቃ ሲ ዓቕሞም በዓል እዚ ሕጂ ድሓን ነዚኦም ክምለሶም ይፅኒሕ እንታይና ንብል ዘለና ማዕበል ክፍላይ ንመንግስቲ ክቃወም ካብ ዝጅምር እኮ ዝተረድኡ ሰብ ተረዲእዎ ሳቀዲሙ ዓገብ እንዳበሎ ክመፅእ ፀኒሕ እዩ ሕጂ ኣብ ሰዓት እዚ ማዕበል ልዕልቶም ክቃወሙ ዝፀንሑ ዋና ተቃዋሚ ኮይኑሲ ቀዲሞም ዝያድኦም ሲ ፀብለል ኢሉ ወፂኡ ዝቃወሙ ዘሎ ሰብ ብፀርፍን ብገለመለን ብፖለቲካዊ ፕሮፓጋንዳን ብማእሰርቲ ናይ ስድኡን ገለ ዝያዳ ተቃዋማይ ኮይኑ ሲ ፀብለል ኢሉ ኣብ ቅድሚት ወፂኡ ዝቃወም ዘሎ ሰብ ንሱ እዩ ሕጂ ምቁዋሙ ዘይተረፎ ስለምንታይ ንስድኡ ይልክም ስለምንታይ ነቶም ኣብ ዓዲ ዘለው መሰኪን ስዳሲ ስለምንታይ ኣብ ታርጌት ይእቱ ስለምንታይ ብስድኡ ፖለቲካ ትሰርሒ ዝደንቆሮ እዩ ዋላ እቲ ዝገብሮ ዘሎ እኳ ይርድኦን እኳ ይደንቆሮ እኳ እዩ ንሕና ብፖለቲካ ሓፂርና ንሰጥሓኩም ካ ኢልና እቲ ዝሕፍር ነገር ንስድኡ
ብፖለቲካ ብኣጃክስ ሓፂቡ ኣብ እንዳ ፖሊስ ዝሰጥሐ ሰብሲ ንመን እዩ ፖለቲካዊ ዕፅዎ ሓፅቦ? ኣነ ኣብ ደገ ኮይነሲ ኣብ ደገ ኮይነ እንድሕር ቃወም ኣለኹስ ንስዳ ቤተይ ኣብ ሽግር ዘወቱ ፖለቲካዊ ዕንደራ ክዕንድርሲ እንታይ ገይሮም እቶም ስዳ ቤት ክንደይ ክጭክን እዩ ንስድኡ ከምኡ ገይሩ መሸቀጥ ናይ ፖለቲካ ዝገብሮም ክንደይ ከመይ ትሕልንኡ ክገብሮም ንሱ ስድሓኖ ይቃወም እንዲ ዓድል ክቃወም እንዲ ጀሚሩ ዘሎ ቀኒዎ እዩ ወሪሕዎ እዩ ኩሉ ነገር ንምንታይ ነቶም ስድኡ መሸቀጥ ናይ ፖለቲካ ዝገብሮም እንታይ ገበሩ እቶም ስድራ ቤት ብስድኡ ፖለቲካ ዝሰርሕ ሰብ ደንቆሮ ሰብ ጥራይ እሞ ከዓ ኣብዚ ጥዕሙ ሃገር ተሓቢኡ ኣብዚ ካብዚ ሕልማይ ፍርጅ እንዳሰተየ ርጉእ እንዳሰተየ ዘይትቡን እንዳሰተየ ፅሟቅ እንዳሰተየ ሲ ነቶም ተማሊ ጋብኦም ከማን ዘይቀየሩ መሳኪን ብርስሓት ዝተበልዐ ጋቢ ኣዝዮም ዝሕዝኑ ስድራ ሲ ጋብኦም ከማን ኣይቀየረሎምን ከምዚ ዓይነት ድሕረ ባይታ ዘለዋ ምስኪነይቲ ስድራ ቤት መሸቀጢ ፖለቲካ ክገብሮ ንስድኦም ብጣዕሚ ዝደንቆሮ እሱ እዩ በቃ ትርእሱ ንሱ እዩ እዚያ እታ ድሕረ ባይቱ ፖለቲካ ንሕናሲ ብፖለቲካ ሓፂርና ንሰጥሓኩም ዝበላ ከዓ እዚያ ኩሉ ግዜ ሰብ ሕማቅ ትዕቢት ክወድቆም ከሎ ኣብ ቅድሚ ህዝቢ እዩ ዝዋረድ ተዋሪዱ ከዓኒ ሕጂ ኣይዶን ኩሉ ግዜ እዛ ኣብ ዝተፈላለዩ ገዛውቲ ዝረግምዋ ዘለዉ ስለምንታይ ማዕበል ስድራ ሓደ ኣነ ኩሉ ግዜ ትገርመኒ ንማዕበል ስዳ ማዕበል ንመንግስቲ ስለዝፀረፈ ስለምንታይ እቶም ስድኡ ኣብ ማሕበራዊ ሚድያ ይመፁ ንምንታይ ነቶም ካልኦት ተቃወምቲ ንመንግስቲ ክፀርፉ ዝውዕሉ ዘለዉ ንምንታይ ስድኦም ዘይተምፅዎም ገለ ከዓ ዝብል ስኢልካ በቃ ወገናዊ ስምዒት ንዕዘብ ኣለና ሰልጠነ ፅሉል መሲልኩም ምስ ስድኡ ኣብ ታርጌት ዘእቱ ስራሕ ክገብር ኣብ ደገ ኮይኑ ንመንግስቲ ዝፃረፍ ምስ ስድኡ ዝምድና ከምዘይብሉ ርክብ ከምዘይብሉ እስኡ ትጉዕዙ ብከምኡ ፖለቲካ ዝሰርሕ ሓሻ መዓዝ ኮይኑ ውፉይ ምናልባት ኣዲኡ ብእሱ ይብልዎ ኣዲኡ ምናልባት እንተላ ውፉይ ነዲኡ ኣብ ታርጌት ክእቱስ ብዛዕባ ኣዲኡ ፖለቲካ ክሰርሕ ኢልኩም ተሓስቡ መፅሉል ኣሲኹም ኣማኒና ሰና ከምኡ ተሳጭም ከምኡ ናይዚ ማዕበል ድንቁርና ሲ ድሓን ንሱ ድሓን ኣብዚ ደስ ዝበሎ ፖለቲካዊ መርገፅ ሞ ይኽእል ስለምንታይ ብስድኡ ፖለቲካ ዝሰርሕ ዝረሳሕ ሕዚ ባዕሉ ዝፈጥሮ ሽግር ከዓ መንግስቲ ኤርትራ ንስድራይ ኣሲሮም ኢሉ ከዓኒ ብሓሶት ከዓ ንመንግስቲ ክፀርፍ ቃል ኢና እዞም ክልተ ባራዩ ኣትዮም ዝፀንሑ ከዓ ኣብዚ ንውልቀ ሰብ ባራዩ ናይ ውልቀ ሰብ ኮይኖም ከዓኒ ዝጣብቁ ሕሕ ድብሉ ኣብ ዝኾነ ገዛውቲ ሕሕ ዘራፍ ዝብሉ ከዓ ባራዩ ከዓ በቃ ነዛ ቲክቶክ ሲ ማዕበል ባራዩ ፈኒላ ነዛ ቲክቶክ ባርያ እዩ ወላ ሓንቲ ዘድምዖ ነገር የለን ግን ብጣዕሚ ይሕዝን ማለት እዩ ስለዚ ሲ ኩሉ ግዜ ንሕና ሃገራውያን ኢና ኣብ ጎኒ ሃገርናን ህዝብናን መንግስትናን ደው ክንብል ባዕልኻ ኣብ ደገ ኮንካ ንስድራኻ ኣብ ሽግር ዘእቱ ፖለቲካ እንድሕር ትሰርሕ ኣለካ ስድራኻ እንድሕር መንግስቲ እንድሕር ንስድራኻ ሓቲትዎም ሲ ከም ከልቢ ውሕ ዘብል ምክንያት የለን እንጂ እሱ እየ ዝብል ዘለኹሞ ድሓን ኣይ ቲንክ ርድእቲ ምናልባት ኣብታ ዝሓተታ በቃ ናይ ሓንቲ ማዕለሽ ነዞም ደቂ ጌርናዮም ኣብታ ዝሓተትካ መደብ መነኒ እንደላይ ወደድ ኣብዚ ኣለዉ ከማን ክብሪ ሃቦም ብዙሓት ሃገራውያን ኣለዉ ነታ መደብ ከይሰዓረረ ብልትዕ ዝሰርሑላ ቅድሚ ዓመትን ገለን 2 ዓመት ኣምፅኦም እዮም ኣላ ሚድያን ማስ ሚድያ ይጋገሎ ንፈልጦ ነገር ብዙሕ ኣሎ ግደፉ ኣይተሻድንዎ ሎሚ ዓገበልዎ ፅባሕ ንጎ 2 ግዜ ከይትዛረቡ ዝበሉና ብኣካል ንፈልጦም ኣለዉ ሕጂ ነታ መደብ ከይሰዓረረ ማለት እኮ ጌና ፋሉልነት ከይከደ ማለት እዩ ፋሉል እንተኮይኑ ፋሉል ቀይዲ በተኽ ኣካይዳ ማለት እዩ ፋሉልነት ከዓ ናብ ሽፍትነት እዩ ዝኸድ ሽፍትነት ከዓ ዕምፅ ይቀትል ይሰርቅ ስለዚ ክደፉ ዝበሉና ሃገራውያን ማልያ ይብሎም እዛ መደብ ከይሰዓረረ ኣብዚ ሚድያን ማስ ሚድያን ብፍላይ ኣብ ቲክቶክ ሰሪሖሙላ ብዘይከለዓለ ሰማዕ ይረኸቡና ኣይሰማዕናዮ ዝበፅሕዎ ነገር ነይሩ ዝፈተሽዎ ነይሩ ሕጂ ንዓና እንታይ ሓጊዙና እንተልካ መንደላይ ወደይ ትማሊ ዝብልዎ ዝነበሩ እዞም ኣንስትና ደቅና ዋድና ደቅና ንድሕሪት ክንፍትሽ ተገዲድና ሕጂ ለከ ኢልና ሕጂ ሓደ ነገር ከጋጥመካ ከሎ ስለምንታይ ዘይትብል ተደኣ ኮንካ ወይ ንድሕሪት ቁልሕ ዘይትብል እንተኮንካ ሰብ ኣይኮንካ ክትፍትሽ የገድደካ እዩ ተደናጊርካ ትኸውን ትኽእል ممكن ናይ ንግማትን ናይ ምስትውዓልን ዓቕምኻ ዝተሓተ ክኸውን ይኽእል ብሉፅነት ኣብ ስነ ሓሳብ እዩ ብሉፅነት ኣብ ኣካይዳ እዩ ብሉፃት ኮይኖም ግን ንዓመታት ተቃለስዎ ነይሮም ብፍላይ ዝሓለፈት ዓመት ብምርት ጠጠው ኢሎም በቃ ሚድያን ቲክቶክ
ደፉ ንሪኦ ነገር ኣለና ዝብል ነይረን እዮም ሕጂ እሳ እንታይ እያ እንተልካ እቲ ኣካል መደብ ከይሰዓረረ ማለት እቲ ስዕሪ ዝገበርናዮ ብዙሓት ኣለና ኣነ ሓደ ካብኦም ዝሪኦ ነገራት ነይሩ እቲ ብደገ ዝረአ ነበረ ዝገብሮ ዝነበረ ተፈታውነት ብህዝቢ ዝነበሮ እቲ ንይምሰል ብሽም ሃገር ትሽክት ሓደ ብሃገራውነት ብሃገር ትሽክት ዝነበረ ዕላማን መትከልና ይነበረ ምክንያቱ ሓደ ንፁር ዕላማኻ ምስ እከለ ተባኢሰ ምስ እከለ ቢለልካ ይትገድፎ ንኻ ይትረሕቕ ንኻ ንመን ክኮፍ ናበይ ከይድሎ እንተሪኢኻ እየ ትማሊ ሎሚ ኣቦይ ዶ ኣደይ ዝብል ነበረ ኣቦታቶም ከምትታ ሓፂቦ ቁልዓፎም እተኾኑ ዝነበረ ይመፅእ ኣሎ እኮ ይወፅእ ኣሎ ቆራርፆም የምፅኡ ኣለዉ ናቦም ይኸይዱ ዘሎ ፍኡ ኢሉ ሕሱ ስለዚ እቲ መደብ ከይሰዓረረ ንሰምዖ ነርና ኢና ይብሉ ነይሮም እዮም ኣፎም ደም ስጋብ ዝመልእ ዝዛረቡ ነይሮም እዮም ማለት ደፉ ፋሉልነት ክኸይድ ኣሎ ከይዲ በተኽ ክኸይድ ኣሎ ከይዲ በተኽ ኣካይዱ ዝኸዶ ዘሎ ፅባሕ ንጎ ፋሉልነት ክኸትል እዩ ፋሉልነት ምኻድካ ሽፍትነት ክስዕብ እዩ ሽፍትነት ኮይኑ ብክንደይ መላይ ንሕተት ኣሎ شفيته مالي شفت نتا مالي أما تقول زينات زمنا زينات تدلم مالي أنت تقولوا مسكالة شفت المرضى أنت تحجزوا زير لك مستبع لك أنا بكيدو تم مالي تصرفهم تزلفهم تعاشيرنا خلوا خلوا بزي قبل تعاشر يلي نايت يسرون خلوا بلا نيرو واحد جنابه زرديو تم زقبلت أنا هذا دكتور سي حقنا حقاونا تنقوام دو مش عارف ده كل حالي بس دكبات بالقلب عليهم سوا دكبات مسرح كاليومنا إذا هاجر جان دكبات يتخولنا من تزي ودبات من لذي بزيك العالم زازم ساكايا يلوم يوم تزاري بوم يوم لفلسوم يوم بزيك العالم شكا حدا أكال نايكي مدب كيس عريري نيرو شكرا من دلائك ثانك يو حجي بمسألة قال سوا مسألة مترشة عند تنسي زلوا فيديو أسمعكم تحنتن كل 5 ساعات تحنتن لا بشرة مترشة عن مزازة من قبرانينا من ولا عادي anyway كحزكم نأدو welcome يعني ساكا يا سكمل هذا يا ناس اوكي سلام أبا شريف ولدن دكتور كلا مدني حماتي جدا الساحل مدير كلهم تحت زلهم سمعوا لهم لهم يا انت ننسي جروب تاعتنا يا anyway يعني بحكي صبوا حسب يصنعوا كل جزء تزمت أنا قال ممحرنا نفت علي كان عينت نخيد الجم غلتنا مقاحتنا يا انتنا بريهو كنا بحلو يقطع تنعايز أحزن أن نقرقن أتي أم مسمر اللهم زبلسي استيلنا وكنا وز زريو بتعني سمعنا مالتي سابحجز قرب أبقد لسي دايبلو إيرم مع البابا شريف مدني نبتايكاس فتوون برايت منه سامود داتا مالتي إزدو زيزي زنريو زلنا أم من قد فرشخ نبالا اللو مالتي سلازي كندو بتحولات كادما أيتمحال يبلو أبوتاتنا ويأديتاتنا والحنت نقر قبل أيكلني مستوعل يهابنا واقع مليس ناسي كي نخفلو نهزبنا نمنقستنا نسراويتنا زماتاتنا مالتي زاتا ازدالي كلات ناس بنوحات نتقمتو تقجو زغاني نتقلقي أجندا بالحريتالو حادتا راسب بالكسب لبينو تميلو زغاني أيهاللني قل نقر زحازو نقر سلزلو وطرأي سلازي كلاتنا بنوحات نتزمت عنا زير محنا نسلامنا حبرتنا كبتن زمت نعم كلاتنا عقد كنبل كبعنا نتزغونا انتتاتنا دما لنا بتزم الكوتا وتوت أنا من تايكم زغونا له إلاكو أغيباتاتا أبزل لنا يمنكم حتى تنخلينا
ኣብኻ መብርሂ ክወሃበና ክእል እዩ ካብ ኣብዚ መፂና ብዙሕ ከታተልቀኒ ብፍላይ ቅድሚ ትማሊ ድዩ ትማሊ ኣብ ልዕሊ ባባ ሸሪፍ ብዙሕ ወጥሪ ሕቶ ርኤ ብሓቂኻ ተገሪመን ገሪሙኒ ማለት እዩ ንነብሰይ ስለዚ ኣጆና ኣብ መትከልና ፀኒዕና ጥራሕ ንቅድሚት ንውፃእ ብመንግስትና ብህዝብና ብሰራዊትና ዝመፀና ድማ ንሕና ድማ ደው ክንብል ኢና ማለት እዩ ውልቀ ሰባት ናይ ማዕበል ሚድያ ስለ ዝወፀ ኣብ ሚድያ ስለ ዘለዎ ስለ ዝተፈልጠ እቶም ዘይፍለጡ ኸዳ ከምኡ ኣጋጥሞም ነይሩ እንተኮይኑ ንዖም ከደዋይ ትብለሎምን ኢኻ ኣይ ስለ ዝተደለየ ሕጂ መፅእ ቅድሚ ሕጂ እውን እኮ ብዙሕ ዘረባታት እኮ ዝረብ ነይሩ ከምዚ ኢሎም ሰራዊት ክኸዱ ተገፊፎም ዶ ከምዚ ኮይኖም ንዖም እንዳሽዑኹም ኢልኩም እውይ ዘይትብሎም ድነበርኩም ንመን ኢኹም ዝብል ዘለኹ ነቲ ኣብ መስመሩ ፀኒዑ መንግስተይ ህዝበይ ሰራዊተይ ኢሉ ዝቃለስ ዘሎን ዝነበረን ማለት እዩ ትዛረብ ዘለኹ ናይ ፀጋም ናይ ፀጋሚ እሱ መፍቶት ኢኹም ኣጀንዳ ክረክብ ከሎ እቲ ብጣዕሚ ሕሰም ሃገረይ ክብል ዝፀንሐ ግን እንታይ ስለ ዝኾነ ሕጂ ብናይ ሓደ ውልቂ ሎሚ ንዕኡ ፅባሕ ንዓና ብመንግስቲ ዝመፀ እንተኮይኑ ይምፃእ ፅባሕ ንጎ ሓቅነትካ ተኣሚንልካ ድማ ብሓቅነትካ ክትወፅእ እቲ ኣለዎ እንታይ እሞ ሰዋት የልዋሕ ይሕፀር እስኻ ብሓቂ ደው እንተኢልካ ሓቂ ኩሉ ግዜ ሰዓሪ እዩ ብዙሕ ነቲ ብድሕሪ ዘሎ መጠቀሚ ንክገብርሉ ኢሎም እዮም እሞ ፕሊስ ንቕሓትና ነበርኽ ኣብ መንጎና ሃገራውያን ግን ፕሊስ ተዘይፈትዩ ናያታ ቶፒክ ትም ምባል እውን ንባዕሉ ሓደ መልሲ እዩ ሚልካ ተዋህልል ትርኢ ምክንያቱ ነቲ ዝኸይድ ዘሎ ንዝኾነ ነገር ዕንቅፋት ወይ ንካልእ መሊስና መሳወረ ንኸይንኸውን ንጠንቀቕ ክብለይ ዝደሊ ቴንኪዩ ብሩኽ ምሸት ላጠምካ ድቃሴ ወርቅስታቤነ ገዛኪ ከፍያ ማለት ኣብቲ ትፈልጦ ክትምልስ ግብረ መልሲ ክትህብ ቅቡል እኳ ተኾነ ግን ኣብዚ ትፈልጦ ሃልወሳ ካብ መእተዊ ምቑጣብ ከዓ ዝመስሎ የለን ቴንኪዩ ተናፅር ኢተኺ ጓሊሳ መርሓባ መንደላይ ነው ከመልኹም ኣተኸመልኹም ብዛይ ሸሪፍ መጋድ ጊዜ ኦ ማይ ጉድነስ ከመለኻ ዘሎ ባባይ ንዓኒና ፅቡቅ አልሓምዱሊላህ ፅቡቅ ኣለና ከመለኻ ዋይ ዓመት ገለ ዝያዳ ገይርካ ዘይርኢካ ማለት እዩ ባዕዳ ክንሪኦ ዘለኹም ድዩ ባዕዳ ትናንዮም ዝበዝሓ ርክት ኮይና ማዕለል ሲ እናትሪኦ ኣለኹ ባዕዳ ፈለል ንብል ያ ኩልኩም ከመይ ሓማተይ ቅጭ እንተኸመልኽ ማዕረ ሓምደለኺ ኩልኩም ብሓበራ ጓል ሳሕል ዶክተር ቆላ ከበሳ ሰላም ኣለኹ ባባ ሸሪፍ اسمعني لأنه كبايدي ولا خباهم لحد تأشوان كأخينا بلهم كأنا بلهم معلتيسي كما يموني وقت يموني معلسي أتي ندب كيس عرارة دخل دبالكم يا دا قدم الحنا قا كيس عرارة قدم تقاليشنا الله ينعقن سمعنا يرخبنا قناعات حسادة تباهلنا بقى خندق سرح تباهلنا سعونا إلنا ولا خونا تباهلنا سي ندل يرنا إنا إنا ويجن نحيجي زي كنا سيد أنا حيجي أنا حوائي وسب أي تردون كينهم بر سب سقيلو مسقيلو أي كاجن أرتس جبر زنابرة سي بس إحنا قاري سعيد جبر نيرو إنا وي زخنا حيجي خمس أبات أبدخلنا استيل كمان حيجي أمانة يبلنا له أنا سبات يسألنا له حيجي
ماني شمو زي ماني شمو زي باكارو اللي زبهن باكارو سنة رباوي براكي ابن نوع حجسي وكا عم تكلمان لو قلنا انتهي نتاوال يغل زخف نيرو كان زي هاري ماتوس كاب اسر بيتام لي قوة حادي عركز نبري عندي خاب حالف تبي قلي نحرق إخما كونكم anyway عملي قوسي نباندا سري دوا يلسي حجن عاقاكم ويه ما نستخدم عينه سي حجن من تاين مقباري نعا زي كده ليتي زلو أم هاجر نتي زلو مالت نتناي منقص نعو من هران ترديكم عنه سلازي بزح نقر يتعشم زقبر زلو جن بياكارو جن عبريه وعيو بعلا كيداون كم زحاتة التوفر ملا بقوم خلدوات حجي لنا عدها أخم تملست صدر قال أخطري أخي لاني anyway زغل عسي I don't know جينا أب نخفأن أب ستاتي لزلو معرفي حجي نصدروخ عني بعلي واقع داقا ويدحني أخل الناس thank you بعلي واقع داقا تيبوم زلو مالتي شي من قصناسي حق زربا خندي كوا قداف خندي شي أبزسي دفعوني المنقص زي كونس منقص الحزب سراويتن زواردو هاجر دشاتو كمان نعوم كمان يتحاتون أبزنا جزلو نريم على ناس حتى تزخون صدروا ما هم تحاتون يرو إذا كان بعلو أب استايتيو أب واقع داقاتيو صدرايت أسيرهم من صدرايت نقي الحمد لله بله ما يقدرني فعلي فلا ما في حتى تسي بتزولش قبل شفني بتي ناتو زتحاتو يتي إنكم تجنزب مالتي كندي مليون جنزب زبان زلو نعود خشفني صير ومالتي سلازي حطوتي بالله من دا حطو بي عين برا من دا هم نزبل حطوتي سلازلون تحاتي تمالو حجنا يجي ياقوب دا زي سنة رباو دا نعود دا بزعبو دا زي زارو دا بزعبوسي نعوز العليا للمغنياتو غير أيوة يوم كنا مع ميديا يزلوا الرأي يزلوا قد أنا حدث بزعبو زارة ما يرأهم نسوي لك بتنسخة زتحس كان ناس راح سرحنا يو بقود حديثنا هنا قبا ما لقلنا هناك أي قبر كايون حراي لو مصرحنا بالكاتا للكانا نحنا قد سرح كدس لزي بلنا خان من قصة خاني حديثنا خاني مرتقنا أغرينا نهلنا مستعشمو مسي نانا رسيتاتنا مالت مستنانا مسكرنسي نهلنا نحنا أي تأثرنا محتاتن نأسارن بطيني فلا لكم رأيو فلا لك رأيو إلو ما قلت لي فصل نزي أسر حدا سبز قلت لا يلن إذن معنا حدا مرتعين سنزي زوان عزسي كالي محاور كالي ساتي زم محا استايز قدر نيرو و I don't know بحيجيز ملسكاين فلتن مالتي سنزي مرة كمان بزيحي بزعباز خماسي حتى زرمان النسا كن قرفن بدمو قنقا يسأل حنا نزارب قينا قيد يفتح قدف زيك أقوي بعد سلازي أنت صدقوا ولدنا يوم على تحاولنا يوم قنقا أني دسين تايم كان دحري لحتة اللوحة حتى صدرانا وند حتة اللي حرقيرنا حتة مخانا إنا نفلت مالتي قن أي حتى تنيو بجاكا مستينا يشركنا قلنا لنت أساسري تقول لي غيري بايد حديث وسمع الفلتو تزين لقن حتى تندحر خوينو ويك أسر اندحر خوينو زي زغل الدد زلو بسولون داي بسولون كزارب زوعل كوارب زوعل نتقاللتي ترف نسو كلنا يترف نسو السماءات يترف مني زي تتصرف من زي توارده السم كمان كو خبرتاتنا قايم كابت خبرتاتنا قايم زم سازي نصرف دلو وما فمو وناتكم كنصرف علو يلوز تتحزت أسرائيل لن تحتتين لن كلي بانديرا يحرروا يوروب بس احنا نقر اليوم زقبرو إذا كنت كان نقر سلازلوا anyway حتى سلازلوا تحتيت له أنا كنت صغير مني تي مالتنا هاجراوي على نازلو ولا مالتي بهاجرنا لنا نازلو سي كمي بخمي تي هاجراوي نت مالتي خبأني تقدم حتى نقر مستن كفكاسي سبعنا تحسها خمزيناي عد ود عد قال ما لسه قاعد حسكاسي نقد خلقيا صدق أيكون أنكم من عقدكم مر الحنتي نحنا لينا من قصدي ولا نتهاجر سي نقدر لنا يقولنا مسخنا يقول أبغى أخذ فلتو مالتي سلازي أنا زي أتمنى تيريتو يعني thank you very much welcome Marina كله
ፍላይ ማለት እዩ ኣነሲ ኣብ 2008 ማይ ድማ ሻሂ ክንሰቲ ካብቲ ዓቐበት ውፅእ ኢልካ ኣብቲ ዝባን ናይ ዓረዛስ ኣብኡ ኦፕሬተር እየ ነይረ መደበር ነደለና ንዓረዛ ንኸይድ ቀረበ ካብታ ዓቐበት ዝነበርኳስ ናይ ቆረብ ናይ ፍርቂ ኪሎ ሜትር ንዓረዛ ክወርድካ ማይ ድማ ክወርድ ከለካ ቁልቁለት ኣቋራጭ ኢና ኣቋራጭ ጌርካ ብትኽ ኣቢልካ ኣብኡ ንውሕድ ዝያዳ ከዓ መራሓይለይካ ወዲ ተዓዲ ስለዝኾነ ፋሚሊ ከም ገዛይ ገይረ ዝወስዶ ብቐረባ ኣበይ ክፍላይ ሚሊሻ እዩ ነርካ ሰዓትካ ተዓዲ ዕጡቕ ሰራዊት ብቐረባ ኮንታክት ዝነበረና ብቐረባ ብዘይ ምግናን የድለኩም ቀዳማይ ስእሉ ምስ ወፀ ብሰንኪ ናይ ወዲ ምዃኑ ኣነ ከዓ ላይፍ ወፅእ ብልበ የድለኩም ብልበ ተሰሚዕኒ ነቲ ወዲ መልእኽቲ ዝግብኦ መልእኽቲ ኣሕሊፈ ኣለዋኒ ኪንዮ ሓሊፎም ነቲኦም ይዛረቡ ነበሩ ዳሕራይ ውብ መልስኻ ይበሎም ሰሚዕኹም ተረዲኹም መልሱ ርኢኹም መስክሩ ይብሎም ነይረ ድሓርካ ታስእልን ወፅእ ታስእሊ ከዓ ብናቱ ዕድመ እያ ፀገም የብሉን ትስእልኻ ኣበር የብሉን ኢንክሉድድ ንማንም ኣይኮነ እቲ መልእኽቲ መልእኽትኻ ናብ ወዶም ወዶም ኣሲሩ ከምዚ ዶ ከምዚ ኢሉ እታ መልእኽቲ ንዑ እያ ሕጂ እዚ ብገዳም ዝመፅእ ነገር ኩሉ ለከስ መሓውራቱ ገፊሕ እዩ ኢቭን ባዕሉ ከምቲ እንታይ ዝብለሱ ኣለውና ኣካላት ትካላት ዝገልፀ ቪድዮ ኣሎ እዚ ማሕበራት ኣለና ባዕሉ የተንፍሶ እዩ ዘሎ ሕጂ እዚ እንድሕር ሪኢኻ ኣብኡ መሲኻ ብዙሕ ብልቡ ከምዘይኮነ ባዕሉ ባዕሉ ዘይኮነ ከም መሳርሒ ኮፍ ኣቢሎም ይህብዎ ኣሎ መደባት ሰሰርያ ሕጂ ይሰብዮ ናይ በራኬሲ ናብ ከምኡ መፂኻ ኣብዚ ኣለዋ ሕጂ ክልተ ቪድዮ ኣለዋ ካብ ቃላቱ ድፈርሶ ነገር ኣሎ እዚ ንሕና ይነሕልፈና ንሕና ክብል ቁርፅ ኣቢላ ሕጂ ንምንታይ ንመን እዩ ድዕድም ዘሎ ኣዋ ኣነ ኣቦይ ተኣሲሩ ኣቦይ ከምዚ ኮይኑ ኢለ ኣነ ኣይ ምስ ክስታይ ኣቦይ ወላድየ እዩ ኢና ሓሊፉ ዝግበር ዘለስ ብዙሕ ነገር እዩ ንዕራዊ ክንዛረብ ድልና ግን እዞም ሰባት እዚኦም ግን ኦልሬዲ እሱ ኣለዎ እንድዩ ሰንሰለት ናቱ ዋላ ሓንቲ ኣይኮነን ናይ ማዕበል ሰንሰለት ኣይኮነን ሲ በዓል ፃድቃን ኣብ ፈቐዶ ጎቦታት ኮይኖም ምስ ኣሜሪካውያን ብሞተሬላ ወይ ከዓ ብሳተላይት ክራኸቡ ከለውሲ ሻዕብያ ከመይ ገይሩ እዩ ነቲ ኮድ ረኺቡ ብትኽ ኣቢሎ ነይሩ እቲ መሓውር ናይ መርበብ ርክብ ከመይ ገይሩ ኣብ ትሕቲ ንፅፅር የእትዎ ነይሩ እዚ ኣይኮነን ናይ ማዕበል ኣብ ዝኾነ ክሳብ ባዕላ ጌርካ ትኣትዎ እዚ ኖርማል እዩ ዓቕሊ ፅበት እዩ ዋላ ሓንቲ ኣብዚኣ ንሶምን እያ ድላዮም ኣዋፂኦም ድላዮም ተወዳዲቦም ንሪኦም ከለና ካብ በዓል የናስ ጀሚርኩም የናስ ንባዕሉ የናሲ ጋዜጠኛ ኢሉ ኣደራይ ገይሩ ኣነ ፕሪዝን እየ ነይረ ኢሉ ኣብ ብዙሕ ነገር ተመሊሱ ከዓ እንታይ ኢሉ ትማል ዛረቦ ነበረ ዘረባሲ ክመፁ ከለዉ ከምኡ ኣይትግምቶም ኒኻ ሓኒኖም ገለመለ በቃ ካልእ ነገር እዮም ዝመስሉ ስራሕዮም ካብ ባኮ ኩሎም ዲቴል እናተመስገንሰልካ እኔ ግን ኣድማዕቲ ይኮኑን ዋላ ሓንቲ ግን ነቲ ወላደ ከምዚ ጌርካ ምክልባት እንታይ ዝገበረ ወላዲ ዝብልካ ሓደ ሓደ ድሓን ብዙሕ ከይዛረብ ሕጂ ድሓን ኣብታ ቪድዮ ድሓረከ ሓሳብ እሞ ሰላም ክንብል መንደላይ ወዲ መጀመርታ ብፃይ ሸሪ ከመየለካ ድሓን ደለካ ኮይኑ ከመየለው ጥዕና ቀዳምነት ጥዕና ካልኣይ ተጣፊ ኢና
أصلي فوق لمسي شاشة إذا كذا ما شاء الله برفتي على ما أنت لا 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 أنا لا في ساعات هذا جزء سمعهم نرى اللي تحت خانة ورب تحت غينا الجين تدعك الملس سلاتهم زنبر كاسي أمور خبرك على نفسه حصر كسركات حتى نفسه نجي نزيهم عبزسي زبان سنكيت بالدلغة تعالي أبجع ميتا أورد بجحة دير صيدا ما عندها تحبه كلهم قال سحل جولدن إدغا خمي لما عدتو كانت تجمير له فستيفال كميلو وين بتايت مدين كالعين الرقبة لنا وين سياسة كوركي كالعين الرقبة لنا انت ايدي مسيلك كلنا أنا سي كم مجمرتا تزاريبي جنزب حدا جنزب سي جل نجر تجبر تخنكاس كندزينا لو أنا مو كندزينا لو كحنا وي كم دخل نجبر كم زلي نجبر زي نزلنا في حويسنا يقعد في المبر أنا هابوني خمس خفوني الكا لما سست رأي لما أنا إسلام مريم دبل موت دي أكلوا تقول نمبر فأكلوا دي قول لك أي لمنني لما أنا إنيرو بس خندي تسألينا خندي تعرفنا أنا نيرن أن أبعد كليان ولا عاد إنجليز بغمة عنيرن ولا بسويدين محاولة على الكيو دو جنزب واتين اللي جزيت بخم جنزب دير هاتكالو بس قد لك أود كوت جبلك الرئيس كالو جن بخمس لزلو وانا قدني خا تساعد خندي تتصرفون بحر والتورد خندي ناتو تيفوزنيرن إذا بزي قدس خندي لعلن تحت نحارفهم نحنا ندلي إذا قبر دل حجي كم زي دولة تبطيت مدين ولا كل خاتكم نحنا نتايب له نيرم حالي بدل لا يوم أشياء دحرين إذا بعدو أباس كوينم نيرم نتايب له نيرم جنزب هزي إرترا زبلعن وجنزب شعبيا زبلعن جنزب قدر مقدس دبل جنزب موبع دبلعن عيلة حديرو يقولوا أغلى لي ويغسلوا ويكأني أبي يصلوا لصرحوا ويلهم نيرهم حجي خاخهم ميهم نحنا أبوتهم سبعي منقص ديو منقص خمد دولة تبسيط المدين خندي موخن الزارب خندي دي قبر خندي دي بدلة نعود سبسيبكا خندي كأني رو أبقزي درقي من نفلتينا خندي جبن دفتح منبرو إرساوي خا أتقبل موضعة وسيلة جين إسافة كانت هاجر جعلي والو مغنياتو بدي هاجر كبر السلزيلة أبزجن أنا أبيد اللي من قصيدو أبيد اللي خسائدو أنت هو عيدو على كل الندو على بسم كده أكل عندي سنة سباوية عندي درسن السايل دكالو مسو أبصراح دس هو تطويله مالو نفلت بسم كسبب نايزي أمزوي يعقوب دولو نحنا مسيدنا فرحنا جن حقاو الناس قبروا مسولنا ورقة امطالنا حقاو الناس تتفرم امطالنا وسنا لو من صباح مسولو العلو بد خلقوت كأنه زنجر زي حنت نجر تجبر عجبين نحنا خاكلو بس تبع لنا خاطويلنا إذا سبز عدنا جيرنا أيوه أي من دلائي درسي جزي أي أجل ملا أنا من دلائي بأكرر في تليفون فبيت زيادة لامسا يبتمتنا يودو إذا خمدي أي خابن حتى أقدم نسبيتو أنا درسي ناي سادة زرف الله بملعا خمان أي كفولون نمد نقاري ذو نسر ندحر أرمي نحر أمل اللي كأملي أجي نحنا بوخ نزارة كنتي خاي سعري روح اللي فود الله يجيرو جد اللي جزي يجيبوا مسقودلو أنا با أهيد با شعبي خمسة أبا زوج بركة جابا من قصي إركا خمسة أبا أبوخ أي عشرة حتى تجد مسلمي أنا سئلكم كم دني لا يكون لما يكون الحافظ ما بس بتجذب ددانا قرونا برا أدساس وسيدو ويا بس مراخ سيد قبر تحاتيتهم عم مشتحواتو خمدوت تحاتيتهم حم 4 قطعة خمدوت ولا إذا قال لي لا يكونن جن إحنا حجي عاد اسمه علي نكسن الزم هذا ما بي عندي نادر لنا حلف تنرن وقنا أي تكمني في بحن قو إذا سادزي
ሓቲቱ ብካልእ ምስ ኮነ ኣይሓልፉን እዮም ሳንቲም ሕጂ ኢልና ነርና ንክብልኦም እምበር እንቸርተዝ ሳንቲም ዛ ሳንቲም ኣብ ኤርትራ ናብ ጣልያን እያ ዘላ ስዊስኳ የለን ሳንቲም ኣይሕግዝዎን እዮም صباح نقول الصغات الصب نظام حجي العود يدقفوا لا تتحلق فيه لا تغصى يكون انتهي عمالي سم يمدعوا دوا دلو صباح نقول قلنا بنفسهم كم بقلت لهم تاعي يسحقهم زي آخر البدلي بقدام الناس بتاع شريف بمرعينا لو يحب زي خوينو وقعد حنا تاعك هاي كاي تحاب عنا عبد ربن عبد سبن هيركبن يمو أجونا أجوكم يخبل بزلي غنيني مرحبا ويلكم كلكم سلام هو تاريخنا دخلنا تاريخنا درجة الناس ولا عمل درجة خوينا بزغنة أنتم بنتاي تنكب لي أنا رفت قداميتي كابتم لا يكونن تجاجيد لهم زبل زنبركو أنا حدا خابوني لو أنتم نا تقول لك زين تمن كافتر أخوينو نفسنا خنك فعلنا قالي انتاي قلتي فزردو قلتي فتبصحوا نتي زبصحوا ግን أفت سمة ركب صحن تراخوين كأمن انكرت عندك سبعة تراخوين كذي حد واجه حد كفت واجه تكذي وسيدو وسيد ناي تكذي نابي تينالو ردو كوانت هونه كفت واجه خواجه تكون سنة أنت وقت ما بيلي شاشو حقيقي مدينة بزيادة تتسلف تقدر بعد تقدر حدا كذي درجة خاطئة على اللي تموتنا له ولا يدوم عليك كابوم كدفو زخيد زلو هذا كركبت مدبس على الزمت من دلاوتين زخيد زلو سبحانه وشيتنا بكالي تخيد قالوا لنا تخيد الله كيد بتخلو قالوا لنا تكاشفت النتي زخدت لما كيشفت سعادة من دنو الله ناتن تتشفتو أما في زرافي سراقي حنت نجار كن كتر دوات لكم حنت نجار الله تبردي تابتو أنتي نجار وزنبر أنا بفهم تدخل زنبر مسرحنا كايدو أوش تحجر سجاب زنبر أوش تحجر سجاب زلو عند زجال رجال تالو باب تروحوا بخاننا يلك أبتغ استات كندي مسكات أنا ذكروا أخو كبر بريزيدنت مستحاتته أي ملايين كسران عدان نتوه تزحزن لتمن تشن انت دي كوين وتخالي السجن يقول الناس خده يقولون ردت عطان من دغت تشن زيون من أربعة مسيلوه إذا كسبت كتسألي مليون شباب سبا سلطان كيترفي جنرالات الجنرالات على ودوت وحزار بزح نقرنا نسمى ظلنا كاب تسألمون كتسألم سلزلوه ونبراكيو نتعيلوه سمعنا هنا كل نسمى لنا حجي نص انتاي بلا الله حلت مدرخ أخيلي تمتمالي عجبت بنبركم تمتمالي السمع سلزلكم السمع واجات خفر بنبركم تمتمالي بزحتهم باب قطري بسب كم سب انت تستفينا ويكون تراكم تفينا تدحقس نجار انتاي جن واجا خفيلكم كزي وسيدكم تتمالي نخئرم اللو تبلو زنبركم جن بزحكم جبلوا سنة ناتكم نيرو مالك يبزحكم من نجار واجا خفيلكم دو تصاريفكم دو تزلفكم دو تنتشلكم دو نعم نعلامة خواجا أخات خفر دك سبات دلفومني دك سبات صريفومني كمجيلومني الكا نمتكلم إلامان ترحقلو انت خونكا تهاجرن هاجراونتن ويمتكلم إلامان واجا يزحت تكويز بتولد كواجن فمالت كتزتحتت معك أنا سجاب تزلع على تيوت واجا يزحت سلجي واجا خفيلكم واجا مخفالكم كعا تخط بصحو زقبعكم بصحكم الله ذكا حبناكم يزقبع مثلا عند هريت تمرسكم بقى خمسي واردنا عندي تنسلنا خمسي كيدنا نيرنا كله والله كتنين بري من دام مخفل يتردو انت دعالي خطردو زقبعكم سخاتكم كنا صرفا زرفا كنا نتنسال نتنكالي وننتمسي بلونن كتكوني قدني سلزغونكم عبد بصحات صحكم
መብዛሕትኡ ግን ኩሉ ግዜ ምስ ውሽጣዊ ሃገር ምስ ሃገር ምትእስሳር ዘለዎ እንተል ኮይኑ ውዕሉ ሓዲሩ ናብ ዘምልጦ የለን አልሓምዱሊላህ ወደ ተረዲእና ገለገለ ስባቃ ምስሉ ኩነታት ከይድና ገና ከማን ቆብ ኣቢልና ካብቲ ብልሕድነትኩም ቁሩብ ወሲድና ገና ስጋብ ሕጂ ዝጋልቡ ዘለዉ ከም ተኸልብሎም ገና ድርዒን ዋልጣን ኮይኖም ኣብ እንዳን ቀቢላን ዓበይትን ሃይማኖት ኣትዮም ዝከላኸሉ ንሰምዖም ኣለና ገና ንዓና እውን ናብቲ ዘይንቡር ዘይባህርና ዘይጠባይና ፍጹም ኣብ ቲክቶክ ኣንፃባሪቕናዮን ውሕደን ዘይንፈልጡ ከምዚ ስለ ዝኾንካ ኣኻ ከምዚ ኮንካ ኢሎም ትማሊ ግን ምስኦም ይግለብ ተዳልዩ ኮይኑ ትማሊ ምስኦም ንጋልብ ነርና ማለት ካብቶም ዝጋልቡስ ሓደ ነይረ ማለት እዩ ዋይ ግን ሎሚ ላ ዝኸይድ ዘሎ ዕጅፍ ኣድልነት ከይድ ካብ ኣፉ ንሰምዖ ኣለና ካብ ኣካይዱ ንሪኦ ኣለና ዘገርም ያይ ኣብ ዝኾነ ንጥፈታት ተሳትፎ ከም ዝነበረ ድሕሪ ምሳኹም ትስዕስዑ የለን ድሕሪ ነዚ መንግስቲ ዝድግፍ የለን ኣነ ክድግፍ ኢልኩም ተሓስቡ ክድግፍ ዘይኮነ ክስዕስዕ ዘይኮነ ዳሳትኩም ስገረውረው ከብሎ እየ ኢል እንታትማል ዝሰለመልና ዳስ ከም ዝነበረ ክመስል ናበይ ከይድ ኣሎ ዋላ እኳ ጌጋታት ኣሎ ኢልካ ተኣምንቲ ኮንካ ንከምዚ ዓይነት ክስዕቦ ከም ሃገራዊ ግን ሕጂ ቅብል ምክንያቱ ዓይኑ ፍትቱ ዝመፀ ዝኾነ ይኹን ምክንያት ከተምፅአሉ ትኽእል ንሃገር ሰዓት እዚኣ ተፅሊለን ምክንያት ኣነ ነዚኣ ብዝኾነ መለክዒ ምክንያት ምስ ጠጠው ተብል ምክንያት የለን እላ ኣካልናቱ እንተደይኮ ኣካልናቱ ማለት ኣብ ስነ ሓሳብ ማለት ወይ ንቃዕ ነይረ ተሰይረ ኣለኹ ወይ ከዓ ንቂዕ ኣለኹ ክስበር ከም ተሰይርዎ ዘሎ ፅዋሕ ንፅርት ይዓልቱ ምሕቢ መሸጎጢ መኸወሊ መመክነይ ፍፅም ዘይብላ እያ ትማሊ ግን እንተታት ነይሩ ነይሩ ከምዚ ድኾን ከምዚ ዝኸውን እንተኮይኑ ከምዚ ክኸውን ኢልካ ቁሩብ ከም መጋመጠሊ ዋላ ከም ምክንያት ድሓን ንወሰዶ ከም ምክንያት ተሰዶ ትማሊ ንገብሮ ዝነበርና ምክንያት ድሓን ዋላ ወሰዶ ቅብል ዋላ ተወሰዶ ምክንያቱ ብርዲ በፅሒኩሞ ዋጋ ትኸፍልሉ ነይሩ እንታይ ዓይነት ግብረ መልሲ ወሃበኩም ነይሩ ንሪኦ ነርና ካብቶም ዝብሉ ዝነበርኩ ኣነ ሓደ ሕጂ ኸ ናበይ ገመል ሰሪሕካ ጉንዱሕ ጉንዱሕ ትገመል ልዕሊ ቁመትካ ዋላ ንስኻ በጥበጥ ተኸድካ እዛ ግዜ እዚኣ ከም እያ ዘላ እቲ ብንፁር መልእኽትና ንሕልፎ ዘለና ሕጂ እውን ከምቲ ትማሊ ተጋጊና ንኸዶ ዝነበርና ዳግማይ ጌጋ ከይድገም ዘይኮነ ሕጂ ገበን ኢና ንብል ዘለና ሕጂ ገበን ብዘይ ኣፍልጦ ርድኢትን ትኸዶ ጌጋን ዓይኒ ብለይ ስኒ ብለይ ትኸዶ ወይ ከዓ ብንፁር ፀግዕን ወገንን ሒዝካ ትኸዶ ረብሓን ጠቕምን ኣካይዳ ፖለቲካ ናትካ እንትኸዶ በበይኒ ችፍልጥ መን መፅእ ኣሎ ብዚ ገዛ ኣብቲ ገዛ ናቱ እንታይ ይብላ ኣሎ ብዛዕባ ምንታይ ጉስጉስ ኣሎ መሰለ እኮ እዩ ፅምዶ ክቃወም መናይ ተቃዋሚ ኢልዋ ይጉደፈንዶ ኣይርብሓንን ኢልካ ሶ ክትብልን ብዛዕባን ኣንፃራ ክትጉስጉስን ካሊእ ክንየ ፅምዶ ምቁዋም ካሊእ ኣብ ካልእ ኣትል ተቃወምቲ ኢሎሞ ዘይፈልጡ ካብኡ ሰሚዕና ኣለና ከም ተቃወምቲ ኢና ዝብሉ በቲ ልምዳዊ ዘረባ ተቃወምቲ ንብሎም ማለት እዩ ተቃወምቲ ብልናን ተቃወመርቲ እንዲኦም ግን እዞም ተቃወመርቲ ኢሎሞ ዘይፈልጡ ካብኦም ንሰምዖ ኣለና ዋ ሕጂ እንታይ ንፅበሎ እንታይ ና ክንሽፍሮ ካብኡ ክንሽፍኖ እንተገለና እውን ክንሽፍኖ ይንኽእልና ክንድግፍሓት ሰማይ ኮይኑ ኣሎ ክንድግፍሓት ሰማይ ወይ ከዓ እዛ ኩራ ኣርድያ እዛ መሬት ብኸባባ ንሽፍና ይንኽእልና ብምንም ተኣምር ሕጂ ናይቲ መትከል ዕላማ ንፁርነት ኣበየ ኣለካ ጥራሕ ሕጂ ብንፁር ዋላቶም ብልክዕ ኣይኮነን ኢልና ንብል ነበርና ከም መሸፈቲ እውን ንጥቀመሉ ነርና ክንከውን ንኽእልና ከም ምሕቢ ከም ምክንያት ከም ፖለቲካዊ ሃልኪ ንቁርቁስ ሕጂ ግን የለን ንፅርት እያ ሕጂ ኣቦ ምፃዮም መምክነይታ ኣዲ ምፃዮም መምክነይታ ካሊእ ኣምፃዮም መምክነይታ እዚ ኩሉ እዚ ምክንያት ተቐባልነት የብሉን መንግስቲ ይበሎ ታራይቱ በርየ ምፃዮም መፅያ ኣላ ኣብ ቲክቶክ ትምፃእ ኣብ ዩቱብ ኣብ ፌስቡክ ትምፃእ ዋትስኣፕ ኣብ ዝኾነ ነገር ትምፃእ እዚ ወላዲ ኢልዋ ዘሎ ግብረ መልሲ ብክዕትያ እንተዘይትንውንወኒ መን መፅለፈኒ በዓሉ ዘምፅኦ በዓሉ ዘበለ ካብ ማንም ተቋማራይ ሰሚዕናዮ ዘይንፈልጥ ማዕበል ትግራይ ትግራይ ተኣሲሮም ዋይ ስለምንታይ ኮ ኣይተኣሰርናን ኢሎም ግብረ መልሲ ከዓ መን ኢልዋ ብዘይገድስ ሕጂ ብዙሕ ኢና ንሰምዕ
ንስና ናይ ቆሙ ባህሪ ይብሉን ኣይገበሮን ትማሊ ወሎ ምክጎ ስለምንታይ ዘይገበሮ ዝብል እየ ነይሩ ካብቶም ዝብል እያ ምስ ግዜ ክኸይድ ኣለዎ ካብቶም ዝብል እየ ሚድያን ማስ ሚድያ ልዕሊ ሮኮት ልዕሊ ምሳይል ልዕሊ ድሮን ዝሰርሕ ዘሎ ግዜ እዩ ኣብዚ ግዜ እዚ ግብረ መልሲ ዝመፅእ ኣብ ዩቱብ ተባሂሉ ኣብ ዩቱብ ትምለስ ኣለዋ ኣብ ፌስቡክ ተባሂሉ ኣብ ፌስቡክ ትምለስ ኣለዋ ምን ኢሉ ኣብ ዘይገ ከመይ ክቐርብ ግቦ እንታይ ክንጥቀም ኣለና ክውንነቱን ብልሓታቱን እናቀራርቡን ንመልሱን ካልእ ሕቶ እዩ ፍፁም ክመፅእ የብሉን በቃ ተሓታታይ ኣይኮነን መንደ ተሓታታይ ኢልዎ እዩ ወድኻ በዲሉ ንዓእቶ ናይ ገበን ናይ ወድኻ ንስኻ ተሰከሞ ዝበሎ መን ኣሎ መን ኣሎ ድሓርቲ ዘገርም እያ ብልሐ ተባሂሉ ለይሲ ኣብ ውሽጢ ሃገራውያን ኣብ ውሽጢ ሃገር ምስ በዓል ሰልጠነ ዝራኸቡለው ቅድሚ ንሱ ኣቦኡ ምእሳሩ ምፍላጡ ሰልጠነ እዩ ተዛሪብዋ ዝብል ሰሚዕና ኣናፍራኦ ባሕ ዘይፈልጥ ሃዳናይ ተሓለፈት ተተናገርና እያ ሰልጠነ መን ሂብዎ ካብ እንዳሰልጠነ ሰሚዐያይ ወይ ከዓ ቢልያይ ሒዙ ብትገዛ ዝዛረብ ዝነበረ ምን እዩ ስለምንታይ ከምኡ ተደልዩ እንታይ አንተ ዶክተር ቆላ ከበሳ ዝበሎ እንታይ ዓይነት ሽርሒ ነይሩ ብሽም መሰል ፍትሒ ደቂ ሰባት እንዳበልካ ዝዝረብ ዘሎ ምንምን እዮም ንዕኡ ዝስምዱ ዘሎም ምንምን እዮም ንካዕ ደልዮም ከም ምክንያት ደልዮም መስዋዕታትን ጭብጡ እንዳበሉ ዝኸዱ ዘለው ኩሉ ዳርጋ ሕጂ ዳርጋ ተበፂሑ ስለዚ ግብረ መልሲ ናይዚኣ ጥራይ ደይኮነ ዋላ ብሕጂ እውን ግብረ መልሲ ክወሃብ ኣለዎ ኣበይ ዘይገድስ መዓስ ዘይገድስ ኣብ ገይጋታት ናይ ትማሊ ዝነበርና ወይ ከዓ ከም ርድኢት ከም ኣተሓሳስባት ዝበፅሕኩሞ ዘይበፅሕና ግን ስለ ዘርከብናኩም ኣልሓምዱሊላህ ስለ ኣርኪብናኩም ኣለና ማዕረመት ኢና ኣለና ዘድሊ ተናቢብካን ተረዳዲእካን ምኻድ እቲ ስለምንታይ ዋጋ ከፊለ ስለምንታይ ትማሊ ከምዚ ተባሂልና ግን ግዴታዊ ሓላፍነትኪ ግዴታዊ ሓላፍነትካ ክትበሃልን ክትብል ዋጋ ክትከፍል ኣለካ ንዕላማኻ ክትዕወተሉ ትኾንካ ሃገራዊ ዕላማ ስጋብ ዝኾነ ይኽእል ደልየ ይቐኒ ኣለና Thank you, Baba Sharif. Rasul, saya salam. Marana pasti saya selain. نشتغل جانا خسارة بمندلة مرحبا سلام سلام دحين ايش حوي دحين هذا سوري ساعتناش تزارب من الاثنين اوكي دحين راين بحي حليفنا دحين انا نبزانا يبساي شريف عند استخرا بدول دلي دحين مربا دي زبها دي هو حنقع تردعكم حنقع خمانكم حنقع او حدا حنقع حدا مسألة وزخنا مساي شريف نحاها ويدما نخوه مالس تتعريفنا نحيمنا قد مليك ونال جنا نحن نقول خد فلت جزء يوصل جزء وصل الكايو قد سبقت في رد أوبلا خاني جزء وصل نحن بطعم خام سري جنيرو مالسي كقاعد سهلي مالك تزيل لقي تسمعنا كنا ولا قد نحجسي إذا كيسعر رسي نبلا نزار بلا نيرنا عنا مبانسن مذكرين عمدري من تسمعنا كنا نسب أبتجزي يزردو حجي تفنتاد بالكايا تزخفه أبزي أحجي إن تردو ناي تايز بهالني علة الندي ولا ناي عد النت حجقا نو تنفرم برت إلي عاد يمزلو خاون البالي حما أمبر زين أمو أرجع جزيو تتردي إننا فوق الملسنا كلنا أمين سلازة أجمع يقولون دحاني نعاهم كن وقسمنا كنا نجسنا تزربا إنا نايلومو يكونن نايك أدومي يخلل دينينا إنا أمبر كان أيكونن مسأي معرف رزقنا دحان يا أخي بدي ليه يا تنكو مدينة أنا سنتي لنا بحسب ولا مسم أنا بقولنا جزء حقيقة قالنا بحسب نيرنا كلنا أنا دحر أنا متكلاوي مكان السي يفتراو مالك السي كم زول قومي عطوي أنا بلبي بوش تلبس نبي سباي قوم خبر كله هذا
ዘጋጠመ ኣጋጢሙ እቲ መልእኽቲ እቲ ሰብኣይ ከዓ ንሓንቲ እቲ መልእኽቲ ናብ ወዱ እዩ ዝምልከት ንማንም ዝምልከት ኣይኮነን ብናተይ ሓሳብ ካልእ ካብቲ ብሓፂሩ ዝተረዳእኽዎ ግን እንታይ ኣሎ ብሽም ዝሰብኣይ ምሽቃጥ ብሽም ዝወላዲ ምሽቃጥ ዓገብ ኢልና ኢና ቅድሚ ኩነት መስታ ናይቲ ሰብኣይ ከዓ መስታ ናይ ዝወላዲ ከዓ ድሓር መርገም ወላዲ እንታይ ዝበሃል ተደበለስ የዕነኒ ዲ ገለ ዝበሃል ኣሎ ንሪኦ ከዓ ኣለና ሕጂ ኣብ ዳስኩም ኣይትረኽብዋን ኢኹም ዶ ከምዚ ዶ ዋ ኣነ ድገርመን ዘሎ ሕጂ እዞም ሰባት እዚኦም ናይ መን ሓለይቲ እዮም ናይ መን ደገፍቲ እዮም እንታይ እዮም እዞም ሰባት እዚኦም ኣነ ከምዚ ናይቶም ዶ ናይ መደበ ከይሰዓረረ ይንድግፍኒ ኢና ዶ እዚ ክደፍመኒ ደጊፈ ደጊፈ ዋላ ሓንቲ ዝመፀ ነገር የለን እዞም ሰባት እዚኦም ብልክዕ እንድሕር ሃገራውያን ኮይኖም ኮ ሓለይቲ እንድሕር ኮይኖም ኮ ድውል ኣቢሎም ኮ ፈልጥዎ እዮም ተሓንከ ፈልጥዎ እዮም ግን ንምንታይ ብእንግዳዕ ናይዚ ኣቦና ድሽኩቱ ደለዎ ዋይ ንምንታይ እንታይ ስለተደለየ ፀገም እንድሕር ኣልዩ ንሰብኣይ እዚ ይፈልጥዎ እዮም ክረኽብዎ ንኽእል እዮም ኣካል ናይዚ ገዛ እዮም ናይዚ ገዛ እዚ ዋልታ ሃገር ዝበሃል ኣካል እዮም ንፋለጥ ኢና ኩላህና ወይ እንታይ ስለተደለየ ወይ ብልፅ ኢሎም ድላዮም ዶ ይዛረቡ እሞ እንድሕር ዘሰክፎም ነገር እንታይ እያ ምስልካ ሃገራዊ እንዳተመሰልካ እዚ ዶ ከምዚ ዶ ካብ ምባል ካብ ጉይ ምውዓል ክሳድ መሓስ ዝመስሎ ዝተባዕ ቆራፂ እቃወሙ ደለም ደይቃወሙ መንኸሩ ጎልጎል ንሃይ ጎልጎል ንሀ ፅርግያ ስፓልት ይኹም ኣሎሚ ፅርግያ ፀቢብ ሓመድ የለሎሚ እንታይ ገዲሽዎም እዩ ዕንክል ኢሉ ንሰምዖም ኮለና ስለዚ ኣነ ድብሎም ሓጢኣትኩም ኣይተራጉዱ ሓጢኣትኩም ኣይተዋህሉ እየ ድብሎም ንሪኦም ኣለና ኣነ ፀገማት ካብ ህዝቢ ዝተኸወለ ካብ ኣካላት ዝኾነ ይኹን ዝተኸወለ ተዳልዩ እሞ ከዓ ኣብ ዝዓበቐሉ ወይ ከዓ ኣብ ዝፈልጦ ኣብ ዘፀግም ዘይብሉ ነገርሲ ትውል ኣቢልካ ንምንታይ እንታይ ትፀገም እንዳፈለጥዋ እታ ፀገም ግን ነታ ፀገም ሸፊንካ ከም መሕወይ ወይ ከዓ ካልእ ኾንካ ምሽቃጥ ኣነ የፍቅድኒ ብሽም ዝሰብኣይ እዚ ክሽኩቶ የፍቅድኒ እጁም ክወፃለ እዛ ነገር እዚኣ ክወፃለ ብሽም እዚ ኣቦ እዚ ክሽኩጡ ወገናት ኣለዉ በዚሖም ናይ ባሓቂ ሃገር ቤልና ንብል ዘለና ጉልባቦም ቀሊዖም ካይውፁ ሓደ እግርኻ ብሃገራዊ ተሸኺልካ ሓደ እግርኻ ተመፅዋቲ ወይ ከዓ ተደናጋፂ ኤርትራዊ ኣይደናገፅኒ ተባዕ ኤርትራዊ ዝገበረ ወላዲ እዚ ሕጂ እሱ እዩ ከዓ ዓንተይ ብውሽጢ ልበይሲ ናይ ቢዐሉ ዝበልኩ እሱ እዩ ሕጂ ብዙሓት ሓለይቲ መሲሎም መንቆርቲ ብሰንኪ እዚ لغما صنعة أنا التعامل كتشحن من تنسى بأكل الفترة السبعية أريد لك في عدي وقرب عن الرغبة من فلتم كالساتنة أنا بابرتي بايتنا يتعدي ما يدواسن الزوباي بمولو بعال سف أزبها ملبزي السقام نايزي أب ريفاينري حسب زدرف مني شنو مني شنو قوي دم بس سهل الشامبوكو بمولو زفولينا بمولو ساعة أرتو تاينا نيرناها ولدنا يمكا على بكفلايس ولدنا ولد الناس نوع من الركب الوش تلبينا بيعملوا السوايز بسنك زي الرسح والعمو كم زي مقبارو بتعمي سمعني كالا هيكا بالشمزي خمسة عينة مشيكات كا بشم هذا سوق انتي حجي
ኣምፅኦሞ ዘለው ገጾም ከምዚ ዶ ጸሊሞም ዶ ቀይሖም ዶ ወላዲ ዳሞ ከዛረቡና እንደምንለም ግን እዞም ከምዚ ዓይነት ዝገብሩ ዘለው ሓሊፎም ገዛ ስብሎም ኣይፍለጥ ገለ ይፍለጥ ብከምዚ ዓይነት ክሽቅ ብጣዕሚ ይስምዓና እዩ ብዙሕ ከይንዛረብካ ንቁጠብ ስለዝኮነ ኢና እምበር ብዙሕ ነገር ኣሎ ስለዚ እቲ ናቱ ንፁር መንገዲ እኮ ይሕብር ኣሎ ኣብ ዳስ ከፍርስ ይብል ኣሎ ንሕና ኣይትበሉ ሽንኩም ረቂሕኩም ንሱ ብርጌድና ሓመዱ ብከምዚ ዓይነት ክልተ ጌም እያ እዚኣ ሕጂ ነዚ ኣምሲልካ እንዳሓረምካ ከምዚ በጃ ኣነ በጃ ክኾነልከ መሳ ሕለፍ ሕማቅ ሲስተም ሰነፍ ሲስተም በዚ ሸቅጥ በዚ ህረም በዚ በስብስ እዞም ሰባት እዚኦም ግን መን እዮም እንታይ ሕጂ እቲ ህዝቢ እንዳፈለጦም እዩ ኣነ ከማ ትመስለኒ ተዛረቡ ኣነ ብዙሕ ኣይዛረብኒ ሕጂ እስያስ ናባኸ ወይ ኤደን እሱ ድምፂ ኣይሰማዕናን እሱ ናባኸ ኣነስ ሓንቲ ረገጥና ይመፋነ ወይ ኦኬ መስ እንዲባይካ ክጥቀስ ኣባሻሪ ይደልድ 10 ጊዜ ክስታይ ምባል ሰብ ኣብቲ ጊዜኡ ሰዓቱን ስፔሻሊ ኩነታት ከምዚ ክመፅእ ከሎ ተተኺሉ ትርዳእ ኣቢልዎ ድሕሪ እዚ ከዓ ካልእ ነገር ስለዘይብለ ዝዓበየ ጥርሲ ስለዝበዝሐ እቲ ቀጢፉ ክርድኦ ዘለዎ ተረዲእዎ ማለት እዩ ከከምቲ ኣብቲ ጉዕዞ ኣብቲ ሚድያ ኣጠቃቅማኻ ገለ ካብ ቲክቶክ ጥራሕ ትፀንሕ ገለ ካብ ትዊተር ጥራሕ ትፀንሕ ገለ ካብ ና ፌስቡክ ገሊኡ ቀዲሙ ክፈልጦ ክእል ክነቕሓሉ ገሊኡ ከምኡ እንዳበለ ግን ሓንቲ ዝላብዋ ኩሉ ግዜ ሓደ ነገር ገለ ነገር ተምፅዩስ ክንምርምሮ ካብ ምንታይ ኮን ከምዚ ይብሎ ኣለዎ ወይ ትብሎ ኣላ ኢልናስ ናትና መፅናዕታዊ ካብቲ ሚልና ጥራሕ ኖ ኢልና ክስታይ ምኳን ንኩላ ማለት እዩ ካባይ ጀሚርካ እንታይ ኮን ክኸውን ኢልካስ ከምዚ ዘረባ ሓደ ሰሚዕካ ኣይትፍረድ ከም ዝበሃል ንድሕሪት ምባል ነቶም ዋናታት ነቶም ክልተ መካሰስቲ ኮይኖም ዘለዉ ትገድፎም ሽዑ እቲ ክዘብጦ ናወፀት ሓቂ እንዳተገልፀካ ው እንዳሰማዕካያ እንዳበርሃልካ ክመፅእ ክእል እዩ እሞ ንኩሉ ሰብ በቢግዜን ሰዓትን ኣለዎ ንኩሉ ነገር ክበርሃሉን ክፈልጦን ብዙሕ ከምኡ ምባል እውን ኣየድልየካን እዩ ሕጂ እውን ተሓልፎ ዘለኻን ዝመፀካ ዘሎ ብድሆታት ንባዕልካ እውን ሰምዖ ንሪኦን ኣለና ስለዚ እስኻ እውን ካብቶም ቀዲሞም ዝነበሩ ከምቲ ገድሊ ልክዕ በበቲ ኣሰላለፋ ዕድመ ገድልካ ዘሎ ልክዕ እስኻ እውን ከምኡ ኢትካዮስ ኣቲኻዮስ ኦልሬዲ እንታይ ንመፀካ ኣለዎ ትማሊ ዝቐኒየ ቅንያት ብምሉእ ክከታተለካ ቀኒየ ሰምዕ ነይረ ስለዚ ኣየድልየካን እዩ ብዙሕ ከምኡ ምባል እስካየ ዘለካ ጥራሕ ገጢምካ እንታ ጀሚርካያ ዘለካ ብኸማ ከተረድኦምን ብኸማ ቻለንጅ ክትገብሮምን ጥራይ ሓይልን ጥዕናን ይሃብካ ምሳና ምስ ደቂ ደቅኻ ኮይንካ ንዓና ንከተማ እዝነና ብሓቂ እግዚኣብሔር ኣምላኽ ረቢኽ ድማ ዕድመን ጥዕናን ንኩላትኩም ይሃብኩም ክብለኩም ደሊ ቴንኪዩ ብሩክ ለይቲ ኣነ ክወርድ ሕጂ መሲያ ኣብዛታሕቲ ኮይና ክሰብዓኩም እዛ መርዓ እምበረ ሲስኪ እያ ድሓን ድሓን ሽኩረን ኣድጓለ ፀገም የለን ሽኩረን ዛጓለ ቀፅሉ ናይ መርዓ ፅባሕ ድሕሪ ፅባሕ ክንገብራ ኢና ክኸይድ እንዴ ኣብቲ ዳሕዋይ ኮይነ ስእሊ ክሰደልኩም ግን ቀፅልዋ ኣብ ሞንጎ ናይ ዕድመ መሳነ ጋቢያ ፓፓያ ድሓሽ ወላ ኣማሮ ናይ ዳስ መሸለሚ ድሓን ክስታ ክንገብር ኢና ሓይሊ ዕማም ከነወፅእ ኢና ሕጂ ቀፅልዋ ኣዲምና ማይ ከነስትዮ ሞ ኣማሮ ተኸይኑ ቀይሕ ትብል ትዳስ ከማዕርጎ
أطلع تقولها كشجر جوجو عارف إن هذا كان تنتبه جوجو مسكنة وربكم تعرفكم تم بمزحكم وقتها ما بعد يعمل تم تعرفكم كحيل أمام جيرنا نقولاتكم بروكم دمر كنقبرينا نعطينا يمدلنا يني تخون دولا مالتي زغانا قتلو بروخ ليتي أرى ويلكم يسوع حاول سوري لا بقى يسوع مساس لك شو دي ده يشو نايلتي بصراحة بصراحة مالتي نحن تزارب وقت طبعا حساب زخرف طبعا اوكي دحان اكي سوديس قاعد متنش انا ودرجة انا ونكيد بقى ساعات 3-4 قريبو حكي تايو نحنا أبزغ ساعات في الله كردنا ذلو هاجر زيتو مجر انت دعويني هاجر صعب هاجر نانا مثلا من قصة زيتن تفتقينو ويكان زولدو زي كم من سيزي عبيو معازون زطوي انت دعوينو بريكت عذبنا بتوظيفتي ريتنا خنقول له وعجب نقول له تجي أنت نصر نقول تايو تي من السنة زبنا هذا اللي نتكلم نقول تايو حاجة صخرة زلة جوز أفتكي كوينا بنصر تمالي بنا هذا نجار نيرو شرح له شرح له خاب قبولي كن حكاونا تنو رأيين دون هذا لك اللي وينه من البعض تمر أي مؤمن يعني خيط نبرنا ويسخط له مسخط نيرو نقول مرة خيط في نبرة إتي نجزع رسو أجابة بتعرار ماون قبولنا يلني أنا عمل يرنا جار بعد 5-6 في الله بزميديا أنا مزيان ولا أنت ميديا نقول عجب زبوز نبرو كالي وزنير ليتنا مقبار كالات وزن زلفة وزن صرف وزن مثل الأخذ عينة وزن هتزي أقم توتو خسكي من البعض كابيزي بنقله كقرب أو ترتعرفت تمسيها كم سبع أبنا والكوه اللغات بزغوين نقولون كمسيخي مصابتيهم محاطتيهم نعشتيهم زي نفسه كسب كدانا بالخير كتالي الخير كونيلنا برديتن نخيد ويكا نخيد ونه عقازي محبي اللوه مخنيات اللوه حجدين نتصر فيها إنا نبتلنا عينا في تازوات من قصة خزلف نجاقانو خزلف نهاجراويان كوارد كمت كرن إلامان هاجراو نسنو وجهي العلمان نمتقاو ما رايلو وزي فلت وبلولو قابلين دانا نسباج دانا ممونات كنمتول ولا خن شقوات كنحب أنت دلي ناس محبي اللين كيران كذا بكا ولا خنحب أنت دلي أنا ولا خنحب أنت دلي محبي بالله كم سجن سخاتي خانة سخا ملوك تحب أنت كذي كا فشليو سجن تقوي تخيدمو مملكة تراسينا تارسا ترى يفتحوا ساعة قبر سبلا عندنا يدخلون نفسها جنا بدجوجي حبيا مالتي جي التحابة سجنين التحابة يعني بزرنا حج ننشر لا نحن سكيدنا لنا مسو أرك سبار نقعنا نقلنا لنا تروح كنسبرنا نتقوني قم سجنين نحن من كيدو نرينا من متينا نبي تمخات لنا يعني حتى شاكونا أنا نبزرنا كم مغنى يتاقنا بحجراونا بزوح يزغيب نيرو تمالو إن تقيقات ونصر زي تردعنا يدنا بخالي خدنا خيدنا برنا يسرح له يسرح كليكم موزبنا نيرو حكا يدو بعدين بنا بقى بصح تقولوا والله السبت يسرح له عندي هاي بيتنا رو نسات بيتنا رندا بدا وشتي هاي قبر نيرو إذا دارس السطر هاي يكوني رترين دابل كام من مسيخة أنا كابتن كان بدأ هاي كابتن زي فيسبوك ناتو يعني رعاتي ونزارة يعني وجتاتي زي مناتو أبتن مدرخ حجر أو أمام زنا برا ربعتو
እንታይ ነይሩ ሕቡ ኣጀንዳ ነይርዎ ናበይ ዝኸይድ ነይሩ ረብሓታቱ እንታይ ነይሩ ምስ ግዜ ደይወፅእ የለን ወፂኡ ናይ ግድን እዩ ዝወፅእ ተሓቢኡ ዝኸይድ ነገር የለን ክንየና ሓደ ውልቀ ሰብ ሓደ ክልተ ሰዓብቲ ምስኡ ዘለና ዓለም ብዓለማ ከመይ በዲህዋ ዝኸይዱ ሕሉል መሪሕነትን ድልዱል ሃገራዊ ድሕነትን ኣለና ካብቶም ዝምክሑ ያኒ ንዑ ግን መምክሬታ ንጥቀመሉ ሰባት ነርና ዶ ንኸውን ያ እይዋ ናይ ግድን ኣካልናቱ እዮም ዞም ሕጂ ብንፁር እስኩሉ እንተታቱ ኣካልናቱ እዮም ዞም ሕጂ ዝኸዱ ዘለዉ ከም መምክሬታት ገሊዎ ዘለዉ ብድንጋፀ ብርህራየ ብሓቢር ናይቲ ኣቦነት መንደላይ ወደይ ፈልጦ ፀኒሑ ብኣካሉ ንፈልጦ እየ እዚኣ ግን ካሊያ ድንጋፀ ርህራየ ስነ ምግባር ካሊያ ሕግን ሕጋውነትን ከዓ ካሊእ ሓደ ብታሕት እንታይ ፅሒፍለይ እሞ ዓብይ ሰብኣይ ኣበይ ኣሲሮም ኣበይ ገይሮም ቦታ ከይተረፈ ክፈልጥ ፀኒሑ በቃ ባዝኡ ዓለም ዝረኣየን መሲሉ ኣበይ ምፅዋ እዚ ሓንቲ ዓለም ዝብል ኣብ ዓዲ ኣበይ ተኣሲሮም ከምዚ ገይሮም ዓብይ ሰብኣይ ርግስ ትቕበላ ዶ ደረጃ ዓድምኻ ዘለኹም ዓብይ ሪኢኻዮ ውዕልካ ዓዲ ኣበይተዮም ስኢሎሞ ኣብ ሽንድብሉ ቆይሞ ወሲዶሞ ዝፈልጣ ይብሉ በስ ክብል ስለ ዘለዎ ግን ይብላ ኣሎ እዚ ሕጂ ሓደ ነገር ኣሎ ድሕሪኡ ብወፅሖት ደለየሉ ወይ ተሸጉጡ ከም መሸጎጡ ትጥቀመሉ ዝነበረ ሕጂ እውን ከምዚኣ ንዓማ ወይ ከዓ ከምዚኣ ሰገን ኣብ ሑፃ ነዛ ርእሱ ጥራይ ክኸውን ደልዩ ዘለዉ ንብሎም ዘለና ካብኦም ሕጂ ዋላ ሓንቲ ምክንያት የብላ ዋላ እውን ደይጋ እዩ ትብሎ እንተኮንካ ነቲ ከወላዲ ክመፅእ እቲ ዝገብሮ ዘለኸ እዩ ከምዚ ስለ ዝኾነ እዩ ከምዚ ከይኒ ዘሎ ሓንቲ ነገር ከዓ ኣላ ኣሳጊኩሞ ትበሃል ዘረባ ኣላ ኣሳጊኩሞ ምስራሕ ከሊኡኩሞ ኣባሪርኩሞ ነፂልኩሞ ዋጋ ከፍል ነቲ መትከልን ዕላማን ሃገርን ሃገራውነትን ዝኣምንሉ እንተኮይኑ ዋጋ ከፍል ፀገም የብሉ እንታይ ድዮም ዝብሉ ዘለዉ ሕጂ መድህን ሻሹ ኣብዚ በኣካል ሕጂ እድጓለ ወሪዳ ኣላ እንታይ ድዮም ዝብሉ ዘለዉ እንታይ ድዮም ከፍሉ ነይሮም ትማል ሓቆም ከ ከምዚ ኣጋጢሙና ኢሎም ከይዶም ግን ኣይከዱም ካብ መስርዖም ካብ መትከሎም ካብ ሃገራዊ ዕማሞም ካብ ዕላሞም ኣይወፁም ኣብኣ ኮይኖም ዋጋ ክከፍሉ ፀኒሖም ከበድቲ ጉዳዮታት ግን ብደረጃ ውልቂ ከይተረፈ ጥቅዑ ነይሮም ኣብ ስድሮኦም ኣብ ደቆም ኣብ ቤተሰቦም ኣብ ሓዳሮም ንፈልጦ ኢና ክንደይ ጉዳዮታት ከፊሎም ካብቲ ዕላማ ግን ነቕ ኣይበሉን ዋጋ ከፍሉ ምዃኖም ኣሚኖም ዋጋ ከፊሎምሉ ኣብቲ ዝብፅሕ ኣብፅሖሞ ሕጂ ክፅረፉ እንተኮይኖም ምስ ህዝቦም እዮም ክዝለፉ እንተኮይኖም ምስ ህዝቦም እዮም ፀገም የብሉ ዝሓልፈሎም እውን ረኪቦም ዝርድኦ ደንቢ እዩ ከምዚ መቕሎ ርጉድ ትርር ዝበለ ወይ ከዓ ከምዚ ኸማና ቁርብ ሓንጎል ቅድሚ ክስታይ ዘብል ዘበለ ደንቢ እዩ ዝርድኦ እንተኮይኑ ከዓ ባቂ ኣርኪቡሎ ሕጂ ተረፍካ ኣርክብ እያ ሰሓብ እያ ሕጂ ላ ከም መምክነይታን ጉልባብን ንጥቀመሉ ኣለና ኢልኩም ከም ምክንያት ተሓሲብኩም ካብ ሕጂ እኒው ዝኾነ ይኹን ነገር እዚኣ ንፅርቲ እያ ዓላማ ንፅርቲ እያ ዳሳት ድሕሪ እጂ ገረውሮ ከብሎ ከፍርሶ እየ ኢሉ ናይ መንዳስ ሕጂ ብሕጂ ዝፈርስ ዳስ ኣሎ ድዩ እቶም ቅድሚ ሕጂ ዘፍረሱ እንታይ ዳስ እንታይ ረኪቦም ኣበይ ኣለዉ ካልእ ሕቶ እኳ እንተኾነ ንስ ግን ካብ ኣፍርሶም ኣሎ ካሊእ ካብኡ ብዙሕ ኢና ክንፅበ ሕጂ ብዙሕ ኢና ክንፅበ ኣብ መራሕቲ ከኣትዩ ኣብ ሃገራዊ ድሕነት ከኣትዩ ሓንቲ ቦታ እንታይ ፅሕፍቲ ነይራ ካብ ዝለዓለ ቦታታት ኣእቲኹሞ እወ እቲናዮ ኣቱ ንሱ ምውታው ዘይኮነ ኣብ ዝለዓለ ጥርዝን ኣርካንነትን ገበርትን ሓደግትን ዝነበሩ ብሃገራዊ ክዳኣት ተኸሰሱ ኣለዉ ኮ ዝኸዱ ኣለዉ ኮ ወላታሪ ሰውራን ተዳሪግናዮ ፈፀምቲ ቀለስቲ ሓደግቲ ኣባል ማእከላዊ ሽማግለ ባይ ባይ ሰውራ ኤርትራ ዝተባሃለሉ ግዜ ነብስና ኸና ድሕሪ ኢሎም ዝፈቱ ነይሮም እኮ ስለምንታይ ሓለፍቲ ጌርኩሞም ነርኩም ክንበሃል ዲና ሸውኸ ወይ ክበሃሉ ድዮም ስለዚ እሱ ጥራሕ እዩ ተኣሚኑ ሓብሒቡ ሓንቂቑ ነፍሲ ወከፍ ኣደ ኣብ ደገ ዘለዋ ክብሪ ሃበን ከም ውላደን ኣሚነን ካብ ደቀን ካብ ጥናተን ሳንቲም 10 ሳንቲም ኣዋፅአን ካብ ማዕበል ወደነት ዝገብሮ ዘለካ እንዳበለ ዝህቦ ዝነበራ ንዓ እንታይ ፈትይወን ብኣንፃሩ ተመሊሱ እንታይ ይብለና ኣሎ መን ሓሲሩ ትንካ ዝበለ ትጀኻ ዝበለ ትትባዕ ዝበለ ምን ይጠላ
ኣብ ዝኾነ ዕላማ ስለዚ እዚ ሕጂ ዝኸይድ ዘሎ ንሪኦ ኣለና ትማሊ ሓቁርምኹም ፅቡቅ ይሰርሕ ኣሎ ግደፉ እወ በቃ ክንብል ከለና በቃ ከመኻየለ እንድበሃል ነርና ትማሊ ከዓ ብገይጋቱም ሰባት ግደፉ ደኣ እንተበልና ሎሙ ስለዚ እዚ ሃይማኖትካ ቀደም ኾን ይፈልጠካ ንና እውን ተባሂልና ኢና ዝኒደ ቀደም ንስኻ ዳ ከምዚ ዓለትካ ከምዚ እንዲ ሃይማኖትካ ዋላ ቀደም እውን ብዙሕ ኣይንኣምነካ ነርና ዋላ ከምኡ ትብል ከሎ ተባሂልና ኢና ትድን እዚ መስርሕ ቃልሲ ብስነ ሓሳብ ዝበለፀ እንተኮይኑ ኣብ ዕላማን መትከልን ድልድልን ፅኑዕ እንተዳ ኮይኑ ክእለ ስለ ዘለዎ ክድስክል ስለ ዘለዎ ክሰዓር ስለ ዘለዎ ኩሉ እንተታት እዩ ዝፍጠር ስለዚ ተፈቲንኩም ስዒርኩም ኣብ መጨረሻ ዓብድኩም ዘይመትከልካ መትከል መን ስዒሩ ይፍለ ዋጋ ሃገራውነትካ ዋጋ የኸፍል እቲ ዘሐጉስ ነገር ግን ሕማቅ ግዜ ሲ ከተዓዛዝ እምበር ክቐጥል ኣይመፅእ እዩ ከተዓዛዝ እዩ ንሕና ከም ታሪክ ሰውራ ኤርትራ ከም ሃገርን ሃገራውነትን ዝሓለፈ 30 ዓመት እናፅነት 30 ዓመት ንልእላውነት እኩብ ድምር 67 ዓመት ትኸዶ ዘለና እንታይ ሃገራዊ ከባትን ሃገራዊ ጥልመትን ኣጋጢሙ ከም ሰውራን ከም መንግስትን ንሪኦ ስለ ዘለና ንዓና እዚ ሓድሽ ኣይኮነን ተስፋ ዝቆርብ ተልዩ በዚ ዝስከፍ ተልዩ ገና ኣይበሰለን ኣይነቕሓል የጋጥም ከም ዝኽእል እንተታት እውን ኣይፈለጠን ማለት እዩ ሓደ ውልቀ ሰብዚ ቅድሚ እንታይ ገይሮም ንሪኦም ናብ ደረጃ ትምህርቲ እንተሪኢናዮ ዝሓለፈሲ 21 ምሁራት ፕሮፌሰር እናድብሉና እዚ ሃገር እዚኣ ኣንፃር እዚ ሃገር እዚኣ ሰራዊት ኤርትራ ኣብ ትግራይ ኣትዩ ጆኖሳይድ ፈፂሙ ኢሎም ዝፈረሙ ኮይኖም ምሁራት እቶም ዝለዓሉ ምሁራት ድግሪ ድኹመራት ዲግሪታት ዝወጡ ዋይ እዚ መን እዩ እዚ ዳ ባዕልኻ ዘዕበኻዮ ባዕልኻ ዝጎስጎስካዮ ባዕልኻ ዘንቃሕካዮ ባዕልኻ ዝበልካዮ ባዕልኻ ሰኮት እዩ እንታይ ሕጂ ሰኮት ኣምልቑ እዩ እታ ሰኮት ከመይ ነምልቓ ጥራሓ ሰኮት ተመሊኻ ትደርብ ፀንሐ ድያ ክሰርሕ ፀንሐት ማሽን ትኽልተ ትደርብ ድያ ላፕቶፕ ትሰርሕ ድያ ትፈልጣ ኢና ቻርጂ ውረድ ጥራሕ ኣብኣ ግን ሕጂ ፅንዓት ሓድር ብዝኾነ ምድንጋፅ መፅኦም ሕጂ ንሰምዖም ኢና ዘለና መንግስትና እኮ ከምዚ ይገብር ነይሩ ትማሊ ከምዚ ገይሩ ባሕንጎ ሕጂ ዝገበሮ ዘሎ እኮ ናባይ ክመፅእ ይምፃእ ክመፅእ ዘልያ ነፍላይ ሕርጭኦም ዝበሃል ነገር የለን ደብቆ ዕጎጦ ብመንፅር ሚድያ ማስ ሚድያ ናብ ዝሓለፈ ይኹን ኣብ ዝሕጂ ዝሓለፈ ዓመታት እንታይ ዋጋ ክፍልና ንፈልጦ ኢና እንታይ ብሎ ዓረብሲ ደረብኒ ወበካ ሰበቕኒ ወኣሽተካ ይብል ክቡር ፕረዚደንት ኩሉ ግዜ ከም ኣብነት ጠቕሳይ ምስላ የምፃእ እዩ ሓሪሙንስ በኺዩ ቀዲሙኒ ከዓ ኸሲሱ ከምኡ ኮይና ንሪኦም ዘለና ጎረባብት ሚድያታት ናይ ዓለም ኣባና ዝገብሮ ዝነበሩ ክስታት ተሪኢናዮ እኮ እቲ መንግስቲ ከምዚ ገይሩ ስለምንታይ እዚ መንግስቲ መልሲ ዘይህብ እዚ ሕቶ እዚኣ ናይ ነብሲ ወከፍ ሕቶታት ናያ ነይራ ስለምንታይ መልሲ ዘይህብ ብኣንፃሩ ሕጂ መልሲ ምስ ሃበኻ ዋላ መንግስቲ ቅድሚ ሰሚዕናዮ ንፈልጥ ኢና ሕጂ ኣነ እውን ሕጂ ብልክዕ ድሕሪ ሕጂ ግብረ መልሲ ክወሃብ ኣሎ ፅባሕና ውሓትናይ እንድዩ ፅባሕና በቦኻ እንተኢሉ ይምፃእ ሓትነይ ካብ ክውንነት ተዳወፅየ ክትሕተት ኣለዎ ኣነ ካብ ክውንነት ተዳወፅየ ክሕተት ኣለዎ እዚኣ ከዓ ወድኻ ገበን ፈፂሙ ናይ ወድኻ ገበን ንዓመልሶ ኣይኮነትን ንፅርትያ ተኣሲረ ይብል ተኣሲርካ ይብላ ኣሎ ወድኻ ተኣሲርካ ድኻ ንስኻ በዓል ቁርጢ በዓልቲ ቤትካ ላላይ ተኣሰርኩ ገንዘብ ከምዚ ኣጣፋፊ ነይሩ ብዛዕባ እቲ ገንዘብ ትፈልጦ ጉዳይ ኣለካ ላላ ኣነ ዝፈልጦ ጉዳይ 4 ተወዲያ ታዳ መሸቀጢ ክገብሮ ሃይ ብማዕበል ተኣሲሩ ኣቦይ ተኣሲሩ ኢልካ ዝኩሉ ዳንኬራ ብኡ ክትከይድ እቲኦም ዘላግቡ እቲኦም ዝፅሕፉ እቲኦም ምክንያት ደምፁ እቲኦም መሰልዶ እንታይ ዶ እንዳበሉ ሕለፍና ምልቑና ዘለና ወይ ከዓ ዘምልቑና እንድሕሪት ንክመልሱና እገዳን ወደ እገዳን ዝሰርሑ ዘለዉ ንዕኦም ቦታ ንሃቦም ማለት እዩ ንከዓ ንሃቦም ላላ ድሕሪት የለን ክምልስ ኣለዎ በቃ ሎሚ ሚድያ እዩ ኩሉ ኣብ ሚድያ ይሰርሕ ዘሎ ታራ ዩቱበር ታራ ሰብ እንዲልዎ ኣብ ናይ ታራ ዩቱበር ተፃዒኑ ኣበይና ኣለና መንግስቲ ዩቱበር ለካ ዲዳ ወይስ ነዚ ዝኣክል ንካሊእ እኳ ዘይሃበ ኢልና ንነቕፎ መንግስቲ መልሲ ዘይመለሰ የልና እንጭፍጭፎን ክንሓምዮ ንውዕል ዘለና መንግስቲ ሲ ያይ ናይ ማዕበል ክፍላይ ወይ ከዓ ናቱ ናይ ቡሲ ኣብ ድምፂ ሓፋሽ ወይ ከዓ ኣብ ጋዜጣ ሓዳስ ኤርትራ ሳብ ቲቪ ይረስ እዚ ኢሉ ከምፅበልኩም ንካሊእ ደ የምፅአልና እንዳተቋቑናዮ ንካሊእ ደ የምፅአልና እንዳሰከፍናዮ ንካሊእ ደ የምፅአልና እንዳሓመናዮ ኣብ ከምዚ ይወርድ ኣይወርድን እዩ ኣብ ታራ ዩቱበር ተዛሪቡ ታራ ዩቱበር ነውፅን ኩነታቱን ርድዮን ንሰምዖን ስለ ዘለና
ሓሸው እዮም ንኣቱ ነርና ኢና ዳርጅን ክኣክል ኣለዎ ከም መምክነታ ዝኸውን ነገር የለን ንስኻ ተኣሲሩ ትብል መንግስቲ ቀቲሉ መንግስቲ ኣሲሩ መንግስቲ ከምዚ ገይሩ መንግስቲ ገይሩ መልሲ ንስሓበኻ ወየ ከም ዝበሃል የለን ድሕሪት ኣነ ብናተይ ርእቶ ድሕሪጂ ተዕበት ንኣስ መልሲ ክወሃብ ኣለዎ እየ ክብል ገለ የቀኒለይ Thank you, Baba Sharif. See you. Ti zimahar muzahsat kama yarullah zibal annati zallani. Ti abzi masmar lisan akha. Ti atulo. Satinka ta'imka abani atulo. Sorry. ولا حتى لين كان زخماي نحنا نوحنا تماهرنا له تمكرنا له بزعت أبتن تجفنا هنا أب نودسب أب قنع مسمار كدوفة سبعونا أبتي جيجا خلها جيجا نوبا تلك يقع وقدي خيمة لك أدفين كيا سب كمي تدحن جيجا موبايل قنع موبايل زين ده يقال له زودي وكذا قال تلك شوف له جزء حليفي عبور دخول جزء حليفنا هنا جيت من قحطة مسيوتي قلت مسيو حجي زيادة أنا كرسي له كرسالة زاغتاني سماء ورسو كرسي زي زمسوا زيمك حالتي كنا لا أنا إذا حالي اللي لنا السماس أنا السماس نزا أبوزي هو في الله شاي ستنا تجرى فيري ما يدماسي ما نسينا قبل عن بقول بنا الناس sorry مندلاي sorry نبدأ خليفك أباك كفر كلف واتسع لكم مصر إلى غير كيد سلام ليتي يكبر لكم واتسع لكم أنا وهذا جزء الرغبة أنها بس أي شريف تغفت كلكم عم تعرف هذا شربة لله مرحبا شربة أنا بابا شريف نعم حكي بابا شريف كان دعيت فلتاني عمر بس الوام كل شيء شاركلا لو حفتي كان زيادة للجنة داول كل شيء مسا قطامي مسمرة ترحبنا نبر مجمرة كان الرحب كل الناس زي نعمل فرد يا حاجة صغيرة الزاربي زغلو حما وعزي ناي سلست عامت أوردي غير ما سلست عامت فرس قواني وعزي زغلنا جزي زحالفنا يو لحاكي فرق السحاب دي تخون يا زقاتلت أنا بابا شريف راح أكون قبلها ما راح أكون أنا الوام جزات راح الناسي أنا خاشعو أجي شعو فران داني رزي ميت نجوار قالي فلتاني بسرعة بس تصوت تي لون بخونا قالاتك تي لزوم تي كم حكيام سيكا أستمر تحلفنا مركا وقعت على منا نحلفنا مرنا جزء بصراحة نسي قطع مئتو يلس كم زحجي بعد عثمان 100 جرام دصازون زلو أقاتي ما هنشعب شعب نمتى خلكم أجندة حبكم يكونكم سمو قابلة أبتي زحالة فين قلت من دي سمو قابلة أربع معناته زي كون أجندة سلزسفورو لون فلتا تخلطاتك أنا معاسمي كيريا بخمية خفتا أي فلت كوان anyway لعل إن كان هذا النقال أنا آسي لو وحمل مثل قال شعو سمعته مخالكا حد جزء سجن حد يكونس
እሳታ ፖይንት ነራ ዝኩሉ ናይ 34 ዓመት ብዙሕ ነገር ኣብዚ ማእዘልና ሓሊፎምና ከማን ኣብ ደረጃና ወሪድና ብዙሕ ነገር ሓሊፍ እዩ ከንወያው ሰላም እንደላሕው ወዲኻት ኮይንካ ኣብየት ብሓንትበካ ሕጂ እንታይ ዲ ባባ ሸረፍሲ ብታሕቲ ተዛረብ ኢልና ሞ ኣነ ከብትፈልጥኒ ጠባይ ምትግበራ ሞ ምትግበራ ኣብየት ሰማዕ እንዳኸዳ ሰምዓካ ኣለኹሞ ምትግበራ ኣነ ዛረብ ኣለኹ ወሚዳ ገብረ ንሲ ብታሕትስ ተዛረብ ብኣፍካ ስለ ዝበለኒ እየ ድምፀይ ከስምዕ ስለ ዘሎ ኣነ ዛረብ ኣለኹሞ ተመላኽተይ ንኩላህና እንዲያ ንኩላህና ሚት መግበራ ዋላ ትኮመት ፅሕፎ ነበርካ ደኹም እያ ይበሃል ምትግበራ ሞ ድሓር ድሓር ዘለካ ሓሳብ ክትገልፅ ብሬስፔክት ግን እንዳዘለፍካ ኣነ ይፍቅድ ነይረ ዘለካ ሓሳብ ክትገልፅ ክልያ ፍቓደኛ ዲኻ ከምዚኣ ክሓተካ እንዳበልካ ንዓይ ፀገም የብለይ ፀገም የለ ሕጂ ኣነ እንተ ፅሙቕ ኣቢለ ራሕንካ ስራሕ ሕጂ ብዙሕ ነገር ሓሊፉ እዩ ኣነ ወዘመታ ሓሊፉ ኣላ ሓሊፉ ኩሉ ሓሊፉ ንሕና ኩሉ ንፈልጥ ኢና ናይ ኤርትራ የለ ኣብዛ ኣለና ኣለና ኤርትራ ሓንዘና ወዲ ሰብ ክጋገ ከሎ ከዓ እዚኣ ጌጋ ኢኻ ትብሎ ጌጋ ስለ ዝበልካ ግን ቴንሽን ኣሲርካሉ ማለት ኣይኮነን ከምኡ ዝረድዎ ሰባት ኣለዉ ክትፈልጡ እዚ ግልፅነት ሓልዮት ዝተጋገ ተጋጊኻ ምባል ባንደጅ ኣሲርካሉ ኣለካ ናይ ኣብ ብርኩት ንሕር ሃሪሙ ኣብ ኢዱ ንሕር ተሃሪሙ ባንደጅ ኣሲርካሉ ኣለካ ማለት እዩ ፈርስቲ ኤዲ ተጋጊኻ ኣለካ ምባል ኣነ ብኸመይ ገልፆ ቀዳማይ ረድኤት ጌርካሉ ኣለካ እኖ ኢሉ ነዚ ድሕሰብ ተዳኺኑ እሱ እቲ እኖ ድብለካ ዘሎ ስሚ ይንስንስ ኣሎ ስሚ ሸንቶ ይንስንስ ኣሎ እዞም ሰባት እዚኦም ብዝኾነ ሓንኬል ተጠቒሞም 360 ዲግሪ ኬል ድሕር ርእሲ ሃሪምካ ንዓለም ከምዚኣ 360 ዲግሪ እያ ትዘራ ትዘውር እያ ከምዚ ኢላ ርእሳ ድሕር ሃሪምካ ዋላ ግመል ኢላ ትዘውር እዞም ሰባት እዚኦም ኣስተባኽሉሎም ኣብ መሳስኦም ጠገለ የብሎም ኣይንፈልጦም ኢና ኢኻ ኣነ ጀርመን እየ ደኽመት ቪድዮ ከፊተ እየ ትዛረብ ኣብ ዝኾነ ይኹን ክስተካ ኣለኹ ኣብ ዶሚኒስትሬሽን ኸይድ ኣነ ኣገርመኩም ሲ ባባ ሸሪፍ ኣነ ኣብዚ ምብራቕ ጀርመን ዝበሃልሲ ኣብ ጀበታ ሕርየር ዋላ ኣብዚ ናይ ሰውራ ኤርትራ እዞም ዘለኹም ዞባት ኣብ ዩቱብ ኣለኩም ኣብ ሰብዓታት ዝተሓተመ ኣሎ ኤርትራውያን ተመሪሖሞሲ ድድሕር ኣሰብኡተን ከይደን ኣብ ሰውራ ኤርትራ ኣብ መምህርና ቋንቋ ናይ ኤርትራ ተላሚደን ብቋንቋ ትግርኛ ዘሕልፍዎ ኣብ ዩቱብ ኣለዎ ኣይበሉኒ ክሰደልኩም እንታይ ዩቱብ ጀርመናውያን ካብዚ ምብራቕ ጀርመን ኣብ ሰውራ ኤርትራ ቀለመትያ ዝገበራ ኣለዋ ዳሕራይ እቲ ዝመፀ ናይ ምቅያር ናይ ፖለቲካ ገለመለ ናይ ጀብሃ ምፍራስ ካልእ ብዙሕ ነገር ኣብኡ ድሓር እቲ ቪድዮ ግን ኣላ ኣብዚ እንታይ እዩ እዚኦም ከምዚኦም ዓይነት ሰባት ተፃሊ ህይወት የብሎም ኣብቲ ዝኣምንሉ ዕላማ ህይወት የብሎም ከምዚ ውንጅለን ኣይፍለጥን እዮም ከዓ ሆረር ኣነ ሆረር ገይረ ድኹም ኣነ ብዙሕ ግዜ ገዲፈ እዮም ከዮም ድሕሪት ኣጀንዳ ንኽቡካ ግን ኣርስቲ ምፅኦም ሰማዊ ሓደ ብዙሕ ህብት ግን ወዲ ሰብ ብሓቅነት ክኸይድ ኣለዎ ኣብ ሕማቕ ህይወት ዝሓልፉ ነገር መንደላይ የሕፅረሞኒ ነዚ ወዲ ክሓቶ እየ ንብፃይ ሸሪፍ ክሓቶ ከሎ ግን ብዲስፕሊን ብስነ ስርዓት ጌርካ ሕተቱ ምክንያቱ ዓብዪ እዩ ጅግና እዩ ካብቶም ኣለውና ንብሎም በቲ ኣርካናት ገድሊ ንሃገር ካብቶም መፃብዕ ተረፉ እዮም ከምዚ ዝካለ ገዛውቲ ኣቲኻ ተዛረቦ ንፈልጠካ ስለ ዝኾንና ስነ ስርዓት ጌርካ ተዛሪብካ ክትሓቶ ብትሕትና ንለዋወጥ
تحتنا عادي ميت جرامو أنا خودا سلازي بابا شريف نويح درجة تنكا حلف لنا نرغب نيرنا بزح نجر قبل علي كنتا تليكا ولا حتى أنا كنتا على كايلة حسبني أتا نجر سلست عامة أبزي بالشونا كان زي مشت كوميدر كيد سنة أتا نجر أبساعات نفلتا إلى ساوند فلتات خون I think يزولك I hope من البات يزولك أنا لو أمس بقرات فلت أجندة عند جماعة عند بسوا نتسب كانوا جيرو زردا مسكون نت الحبايتان كاي فلت دحرج مالتي الحمد سجما نبران دحان أجي دحان من دلا ودينا كان بس أنا دحان قال لك من دلا ودي أنا تزغيم تزبل نجد حال مزاح نتي هجروا أجندة تبي نتي فلت أبغون يكون جزا بناول كي نسحب بناول كزي مردا كل خير نورمال تجمع من كسبات أبغونا بريتشيت وزي مردا أبسنا حسابات بغونا فريق تنوصل انتايو تهجروا أجندة تنوصل انتايو تهجروا علامة هجروا أجندة هجروا علامة ويقع تهجرنا هجروا النتن حادث قاب بغونا يقول لك نمال على أجدين الذي أنا أبني وين يهون انتاي بلين تفلت هذا المجال ما اسمه بدأت من كسبات تزلف ولا حاتي زلفهم يشارفهم يلمون بولكي ملس خنجي حتى قدام وحاب المجال مفعلتنا الذي أنا بخوم كم يحزون كلهم فوق تايز الرخبنا أجروا أجنداي تايز الرخبنا أجروا علاماي تاينا أجروا يحسن حسابنا الذي من أربعة انتاي بحلال ولا نكرنا بأفهم جاربوه قدلوا إن قبل نسيبا نعاي التي أنا نزبال كونسي أكان إسحاق جي خيلو مخاس لا يكون كل كان لك سبات كتأمن ويتعرف مخاس برا مرسة تبتلغا إذا مسايكا زلو نفسه فتوات ويكاتا عن النت وطوان النت لذي نحن لا أنا تبصر نسي إلوني إلاتني تبع ليلكا فلاي كم نسخة ربك سبات دمس أنا يكبرني أكو مخايس ساتا كاعاتو نتفلتخ من دلوك ذا قزان تالا هقروا عجن الله يعتور يتيهب كم الكسب كم سبتا إذا عبازي زبها الكليل ويلات النقر بكا كدين فكرتهم فاغن مربعة عامت ترجح مش عامت كوينو قدف نقول لها تنرنا وشي تكن تايم غانو رينايو قدفنايو هاي ربحني خاوة حكي سقابات هذا علامة مركز سقابها اللي خالو متسعرف تزالة بزي قدس صباح كتعرى خامن زعدك كم تطبات دي خاص بارتي تحوات هاجرين هاجرا والنتن يعرف مو سلازة عمني مبزحتكم كان ريوكمنا يعني تشمت تحضركم ويلكم صباح نقول تزوتي نسيخات مسرح نسي تقوم منك نسي تحكمنا الذي أبقم زي آتوني أنا هناك يعني يخبل دلي أسكنا أبيل ودي حطو حاتيتوني ربي حاتمو لم تاي تحطو زي أنا عاي حاتيتوني بخا ما يسلا درب لأني أنا عاي تحطو زي أخا مساها تحطو سيخا حاتيت كان نسابات تقيس كامو أبقومي ساتفي وقومي خيدي وقومي خزارة بقومي آتي بالله عثماني الوقت اللي قال لخص أبقومي سريخا نتبلد بخا خميجر كذا تحطو زي أنا عاي تراي حاتيت كان أبيل ودي مو قاتل الله فوتخ مندلا كتزارب ديخا ولا حاجة عدلت بالنعي أنا أبارسي ناي بابا شريف زحمة تكاسي وناي كوس سمعان ده ناربع سي تقتلوا هاي تولي لا ترى كان بابا شريف سيكون زي كان محتاج كاس كان متاح تركيزها مندلا ينسوكون أتيريتا لأن جنسي بتاعت تخاتي نسخة زاربنا بركاسي ودي هذا خيالك دفو سمعان ده لهم بابا شريف أنا يخا تزاربي سونا عايز ملكت سوغانا نحر ودي خاسي حتى حمل ما عطوا حراي ومن أبحثنا خاطوكي ودي خار عائلك سوغانا تنكي نحر ودي خار سلام حبرة لا تكون كما يمشون شريف مندلاي فلتني خابزي مالت نويح غيرنا هنا بحسب مالتي لا ما يدات حتى حسب أنا سي من مخانيكس فلتني خابزي رابشا زي قبر سب لقناها برديز خيسب يتردهاني أبسي دحن
سمعوا نيرا لكي ما مشاش غلطه قال لي جزاري كان يرى قليل عطني بزخون أنا أكون معي سبعتكم ردي جزا خيط أي تعرفني حسابي حتى بزخون وأنا نعيكم تلاني سايمي ولد وأنا أنا نقدر ما قد جن عبد الحسن اللي خاطر لي بابا شريف سلام أنا إنسان كم نفعلت نويه زهنا أنا نصفى عفتي نجارات الله أبروتك وجنن تحسك جل عيب ملوك مردات خون عفتي زنبرنا عشوان ويكان يمونكس جل بعل رميكس بعلا ويكان بعل أحمد أبو وجنن تحسك نعوم سافرت جركا جل عيب صفوف قوون تناتي ملأت سام سباز ينجن أنت يبلو نفلت منها عبنت أسبان أنت يزبل سياس قبر صدومي حبرت ستجرينا قبر صدومهم نسخن تدخم تاريخ لكم رسحات كوب تعرقي تراب نعرقي كوب تعرقي زعينتي نزخون عينت زراباي تجرينا وإنك كريستيان نا إريترا نهري كم عقام يزغلسو أمسيلو جن زخون عينت تكني كم زي عقامه وإنك أتكروا عنا بلا زخ عينت رياكشنز السبزجن هاجراو بعلاي أبزخون بعلاتك السافش جن سمور أنت حاسب أنت عائلة ناتو الرأي وإن كانتو زخون عائلة في تيك توك ويكاب لايف أتزارو بزربا زي شفنا كولو نحركينو أوكي سجم هلا عزبين هذا ناخدو جن أنت عايز زخوني قرب كم سنة تنسي حاول عندي عايز سبيشال ولا عدي أتعبتي جن كم سنة تنسي عجب زد خرج الحكاية سي نهاجرونات عن كافيين دمنت علتنت كقتلنا كاسمتنان يمو زد خرج لها أكايدا عجب كبعض كال تايد بعلمناكس زد خرج لها أكايدا كان حجن تابلا نيرن أبز حجخات عندهم السبالة انت سلزخنين مور التي تزارباي تقرينا كم عقامة تغرواي كم دك أربعة نابل كاف زلو أكايدا انتاي أبو خقر من أفريقيا أيرلندو قال بزحتون نوريو مالنا معري ندي مارام أتوم نعمل لهم هيمانوت معري جامعات نعمل كتنا في إحنا نعمل له نسجل له سلطات يوات ناتنا هيمانوت زقاشن زمرارشن زلو نوريو مالنا هنا مسميرا هانتو وينجبرت بحالتي دايلا لكو مانديس لكي سبا لكي قلمل نابلت بزح مقشاش أبتو بزلا حبرت سب بناي تقرينا ويكا حبرت سب ناي كريستيان بزحات نعوم مسلتي نعوم ساعتي بزح لايكن بزح سابورتن الدور زلو حبراوي نابالتي انتا سوزو خريلا نعوم عقب بعضي قال لمن تعمك نهوم عادة مسلتي حانت معالتي أبلاي فوتي حاسي عقب بعضي قال انتا سوزو خريلا احنا كو عاشي كنان برقص نريال لنا أب زكاة الظلام زما كلك أنا جري حمتلكم واحد زبالة مالتي برجعنا حمودو حدا كان يقدر زخنا نحر معبلكم تلكم معبل برجعنا حمودو معبل ويكا خالي نابل كا زكاة الظلام تنسلو زخنا يمتن كالوت كرا قرب كم سمة تنسي كم دك حجر متنس حدنا تنزلو هر حدنا تقولو هنكم سي لمن تايد أمو تنقالوس قرب كم سمة كم دك حجر متنسي حجر تنزلو تايب سجل قال دم بدم
ቅዱሳን ዝብሉ ክርስቲያን ክጠፍእ ኣለዎ በቲ ክርስቲያን ክነፍርስ ኣለና ማዕሰብ ዘሎ ዝብሉ እንታይ ስለ ዝኾነ እዩ ሕጂ ከምኡ ክብለካ ከለኹ ባባ ሸሪፍ ንስኻ ናቶም ሰዓብቲ ኣይኮንኩን ዝብለካ ዘሎ ግን ርአካ እንደ ሞር ንስኻ ታርጌት ጌርካ ሞር በቃ ብጣዕሚ ውሕሉል ዝኾነ ቃላት ተጠቂምካ ኣብቶም ካልኦት መጥቃዕቲ ክትገብር ይርአካ ንሕና ግን ኣለና ግን ቁርብ ኣለና እንዳነከታተል ግን ቁርብ ወላ ስሕት ምሻሎ ከምዚ ስንጥፍ ኢልካስ ቁርብ ክትነቅፍ ኣይትኽእልን እንታይ ስለ ዝኾንካ ኢኻ ኣብዞም ካልኦት ዜጋ ጥራይ ናትካ ኣስተንሽን ትገብር ናትካ ቃላትን ፈልጤና ውፉይ ሰልጠነ ኢኻ ትብል እንታይ ስለ ዝኾንካ ርኣይካ ኣብቶም ካልኦት ቁርብ ርኢቶኻ ዘይተብ በዓል ኣለዎ ኩምዓት ኣብኦም ተዛሪብካ ስርኢና ንፈልጥን በዓል ወዲ ሓጃጅ ኣለዉ ወዲ ሓጂ ኣብ በዓልቲ ፍራንስ ዘሎ በዓል ወዲ ሙሳ ብዙሓት ዕስባር ሙኔክስ ታጀበርቲ መፃ ዘላ ገለ ብዙሓት ኣለዉ እንታይ ስለ ዝኾንኩም ዳልኩም ኣብኦም ቁርብሲ ነቐፌታ ዘይትህቡ ክቡራት ኣሕዋት ናይ ፀገም እንታይ እዩ ኮይኑ በቃ እቲ ወዲ ትግርኛ ጥራይ ንሱ ድዩ ኮይኑ እቲ ዘፍርሐኩም ወላስ እንታይ እዩ እንታይ ስለ ዝኾንኩሞም ቁርብሲ ነቐፌታስ የለን ርእቶ የለን እንታይ ባህል ኣሎ ማስ ሜዳ የለና እንዳ ሓሳብ እንታይ ስለ ዝኾነ ኣላ ዓገብ ክንበይ ንኸኒና ቁርብማ እዋ ኣብሲ ቁርብ ክሳዕ ትኸላ ባባ ሸሪፍ ፀሓካ ንበርዒልካ ግን عدل ما أنا رشفت بالله عسير واي تجمع حكي دحن بابا شريف ما أنا وسيم دميرة أنا بالزوم قالت فزي بلو أي ملفت هذه في أبتناتي آتيها سمعها نركع هذه أنا حسب وطخنا عفاكم لا حسب حجي بابا شريف إلك حجي بابا شريف سلزلو بمنتهي مقنعتها بابا شريف دي نقفتها وأنا كلها أنا ديتوي بمنتهي وجدتها من السلكسي تزارب العمالة أنا سين عليه من أنا من دلا ودي دحن تجمع حاجة من الكادو صح حاجة بالكادو صح حاجة بالكادو زحتو حتى نيجا هذا من السلكابي من السلكابي على خاصي حسب بابا شرف متغيرة نبعلها أبزي جيجا مهانو سنة بطيء كذا أنا ليه أوكي أشبه نعي قبل ما الشيء إذا فتلني إذا كفته لمن تاي كم دعنا تجارب الله إحنا مش بإرثها خطأ اليوم ردي خاني هو أمني أما ترى أخن كافنس ولا خمس بنكو بلوك كريكات بلوك زملني صدق وصف مالك ردي خاني بلوك إني هناك كا تجارب أحمد حسب أبل كده فمنا ملك سنتي لا سيكون لا مجمع اسمعني ترداني أجي السخط ولا لها السخط أوكي كانت هون أنا إلي فيديو أسمعك فيديو أجي كاغد ولا لها مسلكا أبا شريف حاجة ما يبالكان إلكا من كان وانت مرة قسلتا ويكا يلوديو أيلانديو وشميعو وايد النسخة وكل كان كاتزارب على أصحاب أبا شريف ده بريد مندلاي هذا سفير كمثيل كاسي منتك أنت تفلت نسخة وكل كان كبزارب نسوكي أنا نوحتي سوق من صار لا أفلتين ولا كرم أنا أفلتين كلن نوحتي وكل كان كبزارب تتكاني نفيت نزرع كاسي كم يتونا تقسم عدني نسخة وكل كان تقسم لسه يتخنها تجلس عن كتم رسالة أبا إحنا كل حبادك تناتي هيتردع خلنا أيرد كان أحد يكون كحيتك أنا سي لا لك اللهم جمر اسمع ده حاجة تكون أكل له وكل كان قاعد مول سايف كذا كان مش مال سلي
مرسي قدم ملاش نعخا خير ما كخلنا تقرمني تخنقها انا حتى حاتي ما نمسك ارمني كني حتى انا حاتي سمع ودي سمع عندي افلت لك I don't know وش كل من سلي من لا نعخد حاجه انا نعخا حق زكاي حسن أبتن عثمان كيف كان عثمان تزاربو أبتن مناكس كيف كان مناكس دا جزا أبي أكاد دم تأكل خلا أجندة سلزل حجي إذا ساي شرف مفتي بالكان كنزيل كان هاي كنزيل هاي ما نوت ناجل لي عالصد أبدي سبعي سبعي تاجغلو هاي ما نوت ناجل لي اساس ورصدم اساس بعدنا نسمع أبتن سمعنا لجزين من اللي شلوا نتقوم وذلك شرط ما يلقونه هذا زرع على خدمة بك أم أدت أنا حسبت نجرك أنا ونسى أنا خمسة أستاذ هاي كم سؤال عجر كتوزن تلخات رجال لها ورنا كفيلة سيلك سب كونغا سب كذا تتمهر ويكا ورم دخنا أنا تسكمسا سيلك بشم أبزر خبيلك سب دينا تحس قليلك بابا شريف عم تاني عبد أما جشادي نيرو وزي يكون سيلك مسخة بشم بابا شريف بكلا خمسة للك تلاجم طيب حتى أصحاب ماذا سيدكم كان؟ اوكي من لا بل تصل القسم انا حتى انت حضرتك كم تقرب خلق رك من لا حتى رهبني كم تقرب أن يركب لكن نقول له ثم أقول بابا شريف عبد المسنيدا أرد زرس بزح نسمعنا كم زعينا سبعة انت من أخت تحلف انت الكايو انت سامع مو أزيز كم تري انت الكايو اوكي من السقدي جنرال لبورا زملون دك سبات تمرتي لبخازر سرس كالا أيقونن جن أنت إسخاسي حتى بخميت حتى رأيته لني كم سامع عمو كم زي خاطب له تغد بابا شريف سامع ودي رقصني جهات سامع ودي أنا سامع سيما لو تحليفه بزي صارفي بزي قال عثمان استقلال الله جيجا إلى دحلفكم من أختنا أنا حمش السكت الجرمان مسايزن وأنا متى سيد قبل أنا خبرك دحان من دلا ودي كورة بحصلها بلا أجندة سلبية كانت من كورة بحصلها بلا مس قالت عندنا فلت كومنت انتاي صح فلا يري حجي كمان درجة دحان كوينو معلسي كورة كما حايشة مثلا كمزيلو بحدات محتاطو ويسنا مبت كاتعون صنعوا يزون في زطر بلسنة إلى ودي زيقون مطا زيك العالم هذا بزح لو بتاعتهم سيكال هذا نجزار سو خدو أجي تختيلكا وي مسرعك حسكا ناتكا جزي خطا ترنكا كتب له زيك بايكا كتب له سكان يقولو أجي انتاي من مخاش أمسيكا لها بزي خوش فلت من خاخ بكل خدو هربايتا خا شمكا عليتكا اندخا قبلها ديكوني تتحساس بخاجم أنا فلتك سخا نعاج من تاي تجد كان حجي عاب من تاي تحساس باسل اتخيدها عاب زغل مزيخا بابا شريفني اكرن كم جيب الله وسلام من تاي زيب الكلام كتب كلها صح فلي كل جزيء أمانة تاويخا قبيلاويخا انداويخا وذن تحسخا بزح جزيخا تبدأ صح فلي قالتنا حجي زي حجي عارين كان تمساكايو قبل سجن يقولون أبا في تبعي نبهالنا نبلي مش نسخا خم تقاوما ما يتبلسي أقراوي الناس يقولوا تمال انتاي بنتصور فكان نسخا قبيلا سلزغانكا سلاماي سلزغانكا أما نقول حق تزاري بقيت فلتنخا نفلت أكاينا بوغن نخمزي دا عمل سلة تشوفنا لي نخمزي كايرو منايم حقراوي دفن نسخانا جلمي دي يعني أقلود نفلتين سلام انتاي يلو مني هاي بني أنا نفسي فتوتي أبني نفسي هيك خلقي أنا عايز يقولوا يقولهم بالله يمسكني يقولوا نزبي يثبت نحباش يثبت زحباش يزبزي بابا شريف ناتكا كايدا نداوي قبيلاوي كا هيمانتاوي انتلني أنا زبلو انتلي قالو يجوز عم انتلي نيجاتا تفتش كتي ثلاثة سبعة رئيس خيال انتلو مخاص إمن ويكا حسس بلا مالتكو حسس كتبلا نرئيس خاوي سن حساب كايدا خاخد تسلا زلا كان برس خالا مالت
ጌጋ እዩ ማለት እዩ ብዛ ገዛ እዚኣ ታሕቲ ዘለዎ ላዕሊ እዛ ስነ ሓሳብ ናትካ ምፅኢካያ ካብ መናንቂልካያ ስለምኳነትፈልጠካ ኣይተኮስካያ ንግና ሕጂ ረጋ ብኡሩም ቃልካ ምፅኢካያ ባባ ሸሪፍ ግን ኣብ ካሊእ ገዛ ኣብ ኮሜንቲ ቅድሚ ሕጂ እንታይ ትብሎ ነርካ እንታይ ይብሎ ከማ ሓደ ኣመሰሉ ስለ ዝፈልጥ ኣነ ይስቆፈሉኒ ራእይ መትከል ዕላማይ እንታይ ምዃኑ ፈልጠ ኣብዚ ሚድያ እውን ሓድሽ ኣይኮኑ ካሊእ እንተ ደኣ ንሓደ ሰብ ምፅኢልካ ከመይ ቀሚጥካ ንለኻንካ ንውፊ ከም ክስታናይ ወይ ከም ትግርኛ ንሰልጠነ ነቶም ዝጠቐስካዮም ግን ከም ቀቢላ ከም ሙስሊም ኢልካዮም ኣይትፈልጥ ንኻ ስለዚ ንስኻ ከምዚ ኢኻ እዩ ትትብሎ ዝነበርካ ኢኻ ሕጂ ብውሕዱ ኣምፂካ ቅድም ግን ትትኩሰለይ ዝነበርካ ኢኻ ፀገም የብሉ ኣነ ግን ከተስተቕለላ ዘላትካ ኣገር ብኣንፃሩ ንሃይማኖታት ዝፃረፉ መዕለያ ይብሎም ኣብ ኤርትራሲ እምንን ገረብን ሓመድን ሩባን ጥራይ ተረፎም ምንም ፍጡር ፀሪፎም መፅኦም ሲ ውሕላት ኮይኖም ምስ ዓገብ ዘይትብል ከምዚ ዝብሉን ንሰሚዖ እኳ ንዓኻ በኋላ ክፃረፍ ሰሚዕካ ተደይፈለት ግን ሓንቲ ክትርዳ ዘላትካ ኣብ ዝኾነ ይኹን ኣብ ከምኡ ዓይነት ስነ ሓሳብ ኣትየ ክዛረብ ሰሚዕካ ንኽእል ክቡር ሃይማኖት ክርስቲያን ኮይኑ ንእስላማይ ዝልፍ ተሓቢኡ ተፀጊዑ መሲሉ ወይ ነቲ ክቡር ሃይማኖት ምስልምና ኮይኑ ተፀጊዑ ነቲ ካሊእ ክቡር ሃይማኖት ዝዝልፍ ኣብ ከምዚ ዓይነት ኣትየ ቁርቁሲ ክዛረብ ወይ ርእቶ ክህብ ሰሚዕካ እንደትፈልጥ እዚ ኣይበደል ዘሎ ሕጂ ኣብዚ ኮንሱ ክትወ ዘሎ ኣነ በይኣቱ ፈልጥ ኣበይናይ ገዛ ይክሕኩሕ መን ዝኸፍተለይ ዝኣቱ ክልተ ኢልየስ ብኣንትውን መንገድ ኣይበል ኣነ ሃገራዊ ጀንዳ እየ ዝርኢ ኣነ ሃገራዊ እንታይ ይብልለው ኣብ 4x4 ገዛ ኮፍ ኢሎም ንየዚ ሚድያ ሞባይል ንሶም ዝውንንዎ ሒዞም እንታይ ኢሎም ኣነ ናይ ሚድያ ፖሊስ ኣይኮንኩ ወይ ከዓ ኣነ ወታደራዊ ስኩራል መራሒ ሓይሊ ጋንታ ብርጌድ ኮይነ ሓፈል ኮፈል ኢለ ወታደራዊ ትእዛዝ ስኩራል ዝሕልፍ ዝቐፅዓ ኣይኮንኩ ኣነ 10 መዓልቲ ምግብና 10 ጀሪካን ተሰከም ዝብል ኣይኮንኩ ኣነ ስነ ሓሳብ እየ ሰብ ኣብ ስነ ሓሳብ ብልፅነት ናተይ ዘድሊ እንተኮይኑ ድወስድዎ ኣለዉ ዘድሊ እንተኮይኖም ከዓ ገዲፎም ኮይዳ ኣነ ውልቀ ሰብ ናይ ውልቀይካ ርእቶስ ስለዚ መፂኻ ንከምዚ ከ ስለምንታይ ዓገብ ዘይትብሎ ክትብል ከለካ ንሓደ ሰብ ፅቡቅ እንዲ በቲ ኣገባብ ክውንነት እንተዳ ክሪኦ ኮይና በቲ ስነ ምግባር ሕብረተሰብና እውን ዓገብ ምባል ፅቡቅ እዩ ክትብል ተኾንካ ዘይበልካ ኢልካ ክትኮሶ ተኾንካ ተደጋጋሚ ኣብ ከምኡ ዝኣመሰለ ኣትዩ ርእቶ ዝህብ ዓገብ ዝህብ ዝካታዕ ዝማጎቶ ኮይኑ እንታይ ኮንካ ዳ ሎሚ ኣብዚ ከምዚ ክትብል ሰምዓካ ኣለና ትማሊ ግን ኣብ ከምዚ ትብል ነርካ ኢኻ ትብል ሰብ ኣብ ከምኡ ፍፁም ተዋሲኡ ዘይፈልጥ ግን ስለምንታይ ናብ ከምኡ ሓሸውዮ ወሪድካ ርእቶ ደይሃብካ ክትብሎ ከለካ ገይጋ እዩ ኣነ ገዛ እየ ዝመርጥ ገዛ ሃገራውነት ማንም ይኹን ማንም ኣብዚ ሚድያ ጭብጢ ከም ትብሎ ዘለኻስ በቃ ከምዚ ኢኻ ብናይ ማዕበል ምሰምፃእኮ ቀደሙ እውን እኮ ከምዚ ኢኻ ምሳና መሲልና ኢና ንኸይድ ነርና ምስ በሉኒ እስኪ ከምፅዎ ጭብጢ መርትዖ ወይ ብቃል ዝወፀ ወይ ከምኡ ኣትየ ክካታዕ ወይ ርእቶ ክህብ ብሃይማኖት ደረጃ እስኪ ሓንቲ ምፅለይ ብንዳን ቀቢላ ምስ በልኩም ላ እቲ ሸር ትብሎ ስሩ እዩ ኢሎም ሸርዳ ንመን ከገድፍ ኣነ እተውሮ ይወናት ዝኾነ ትቁነቲ ይኹነቲ ሃይማኖትን እንዳን ቀቢላን ዘላታ ሸር ኣይትረኽቦ ዘላን ኣይብላን ኣይምልከተኒ ሃገራዊ ዕንወት ምዃኑ ፈልጥ ከተሕዝ ብስደት ዝበለትኒ እርምቲ ቃል መንደላይ ወደይ ከምዚ ከተቕርባ ነይርኳ ዝበላ ብልፅነት ዘለዋ ናይ ብሓቂ ደስ ኢላትኒ ሓቂ ኣብ ከምዚ ከንታይ ርኢ ዘለካ ባባ ሸሪፍ ተትብለኒ መቐመጥ ኮልካ ነይረ እቶም ውልቀ ሰባት ዝፀዋዕካዮ እንታይ ዓይነት ሰባት እዮም ሃገራውያን ጆንከ ትማሊ ስለምንታይ ሃገራውያን መሲሎም ክኸዱ ነይሮም ኣነ ፈልጠም እንታይ ዓይነት ስግኣት ኣለዎም ነቲ ስግኣቶም ኣብ ሃገራውነት ተፀጊዖም ዝቁንጥጠሎም መሲሎም ምን ዘይገድስ ብፍላይ ብፍላይ ሕጂ እንዳን ቀቢላን ሃይማኖትን እዚ መፂኡ ዘሎ ፅምዶ ሰላም ምስ ትግርኛ ዘተኣሳስርዎ ምስ ክቡር ሃይማኖት ክርስትና ዘተኣሳስርዎ እንተልዮም እዚኦም ስግኣት ዘለዎ ቅድሙን ደገፍቲ ኮይኖም ዝኸዱ ዝነበሩ ስግኣት ነይርዎም ኣጋእዝያን ምፅኢሉ ብኮንቴነር ክእትወኩ እንተበሎ ምስ ሓቂ መሲልዎም በረሆም ሸራራ ኢሎም ኣጋእዝያን ክብሉ ይኽእሉ ነይሮም ወያነይ ክብሉ ይኽእሉ ነይሮም ስግኣት ብውልቂ እዮም ሒዞም ስለዚ ስግኣቶም ክኾንጠጥ ኮይኑ እቲ ሃገራዊ ንኩሉ ይትፀፍዕ ኣጋእዝያን ኣይቅበለኒ ትግራይ ትግርኛ ይቅበለኒ ዓረባዊ ይቅበለኒ ታዳ እቲ ኤርትራዊ ሃገራዊ መንነት ዝኣምን ከም ሃገርን ህዝብን ክቐፅለና ዝኽእሉ ንሱ እዩ ስለዚ ናብ መን ክፅብዑ ኣለዎም ናብኡ ክፅብዑ ኣለዎም ሕማም ግን ኣለዎም ናይ ገዛ ርእሶም ስግኣት ኣለዎም ሕጂ እቲ ስግኣቶም ጎሊሑ ወፂኡ ፅምዶ ሰላም ምስመን ዓሌት ኣይፈለየ ዓዲ ይፈለየ ሃገር ኣይፈለየ ሃይማኖት
السودان نعم مس إثيوبيا مس جيبوتي مس سعودية مس زي شمنتي كيلو بحر سجر بحر مس كله يلي بس نسون ግን ትትማል ስጋ ጊዜ ወይ ከዓ ምን ኣስታውፅ እዮም እቶም ጉትጎቶም ጥራካስ በቃ ፀማም ሓደ ደርፊያ ወይ ከዓ ዘመን ውበት ፀመስ ውበ ክብል ነበረ ኣጋዝያን ክብሉ እዮም ዝነብሩ ነይሮም ገዳ ኣብ ትሕቲ ሃገራውነት ወይ ከዓ ከም ሃገራዊ ስጋት ንሪኦም ተቋምርቲ ንብሎም ኣጋዝያን ጥራይ እዮም ኣይኮነን ስለምንታይ ግን ንዑ ጥራይ ትኮኑ ነይሮም ስጋት ኣቐሚጦም በንዳ በሎ ብቀቢላ በሎ ብሃይማኖት በሎ በቃ ስጋት ኢሎም ሕጂ ንሱ ፈሪሱ ዝገደደ ካብኡ ኢሎም ኣምፅኦም ሓደ ርጉም ኣጋዝያን ከዓ ዳሕና ኢፈ ከዓ መፂ ከዓ እንታይ ሰሚዕና ኢና ኣብ ትግራይ ኮይኑ ምስ መን ከም ዝገብሩ ንመን ሒዞም ከም ዘለው ምስ መን ዕረቑ ከም ዘለው ዝገርመካ ኣብዚ ፅንዶሲ ፍልይ ኣቢሎም ኣምፅኦም ኣብ ደመቐሽቲ በሉ ዝበልናኩም ርእይዎም ወዮም ትግርኛ ተዓሪቆም ወይ ከም ተዓሪቆም ኢሎም ዘምፅዎ ከለዉ ግን ኣብዚ ፅምዶ ዝካየድ ዝነበረ ግን ሓንቲ ሃይማኖት ጥራይ ዳር ኢና ኣብ ኩለን ኣለዉ ክቡር ሃይማኖት ክልቲኡ ማዕረ ዝኸይድ ኣሎ ስለምንታይ እቶም ሰባት በፅና ኢሎም እንትልካ ግን ከም ትግርኛ እቲ ቦታ እዩ ወሳኒ ፅምዶ ምስ ሱዳን እንደገበር ንኣብነት ተዝግበር ነይሩ ኩላ ሴትን ሰብ ጀለቢያን ጠውላዕ ጠውላዕ ንበለት ምክንያቱ ከከም ከባቢ ነዚኣ ግን ክሽቅጡላ ፈቲ ዝፈቶም ኣለዉ ንሪኦም ኢና እንታይ ስለ ዝኾኑ እዮም ኣብቲ ሃገራዊ ደንቤ ዘውቅብቲ ባንዴራና ሒዞም ንስግኣቶም ይቕንጥጠልና እዩ ዝብልዎ እዮም ስግኣት ኣለዎም ንትግርኛ ፀርፉ ኢልካ ንኣብነት ሓንቲ ጓልተረካ ስመንዳ ንሳ እንታይ ኢሉ ክቡር ፕረዚደንት ትግርኛ ኮንሶስ ትግርኛ ይኮንኩ ዝገንስ መኔታ ሓታታ ኣነ ኢልዋ እንታይ ንክንድሞ እዩ ኣነ ፖለቲከኛ ንኩሉ ብዓይኒ ፖለቲካ እዩ ዝርዮም መንዛረብ ካብ ሃመ መሓኸለ ዘውፅእ ኣብ ከምኡ ከዓ ኣይዕደም እዩ ዓላማ ይንፅእ ኣስተውዕል ግን ንስኻ እውን ናትካ ሕማምካ ገሊፅካለ ንስኻ እውን ናትካ ስጋኣትካ ገሊፅካለ ምናቱ ፈልጠካ እዩ ንፁር ኣካይዳኻ ዕላማኻን በቃ ስለምንታይ ኢልካ ንኣብነት ሕትወት ሓጃጅ ኢኻ ኣይትፈልጥን ኢኻ ሸባብ መስተቂል ካብቶም ቀደሙ ጠጠው ኢልና ንወቕዓ ዝነበርና ኣነ እየ 3 ኣካውንት የተዓፅዩ ንሰባት ኣኪቦ ወዲ ሓጃጅ እንታይ ብሎም ነይሩ ብዝዋን የማነ ማንከይ ዝለኣኾ ኣቦነትን ስነ ምግባርን ዞም ደቀ እንዳበለ ምቁር ዝኾነ መልሓሱ ኣብ ውሽጢ መርዚ ዘለዎ ካብዚ ኣረጊት ሰብኣይ ተጠንቅቑ ዝበሎም ኣብ ኣኼባ ንመጀመርያ ግዜ ንዓዩ ኣይነተይ ሓመመለ ኩሎም ንፈልጥ እዮም ንዓኒ ምፍራሳን ምዕናዋን ማዕረ ማዕረ እንታይ ሰሪሐ እዚ ሚድያ እዩ ዝፈልጦ እቲ ኣነ ኢለ ኣብቲ ኣነነትን ማንነትን ኣያተልከን ነዚ ዛ ርእቶ ናቶም ከመይ ትሪኦ እንተትብለኒ እዚ ኩሉ ርእቶታት ዝምሃብኩኻ ነይረ ንሓሳብ ናተይ ከዓ መፂኻ ግን ንዓይኒ ውልቀ ከም ባባ ሸሪፍ ትትማል ትፅሕፎ ቀቢላዊኻ ሃይማኖታዊኻ እስላማይ ስለ ዝኾንካ ከምዚ ጉስጉስ ንከምዚ ኢኻ ትብሎ ዝነበርካ ኣብ ሓሊልካ ከምፂኢካያ እምበር ንባባ ሸሪፍ ትምልከቶ ጥራይ ዝሓቶ እዚኣ ምፂኢካያ እዚኣስ እንታይ ርእቶ ኣለኩም ስለምንታይ ዓገብ ደይበልኩም ምናልባት ከም ርእቶ ከተምፃ ባባ ሸሪፍ ክትብል ግን ሓደ ንስኻ እውን ካብ ትሕዱር ሕማምን ስጋኣትን ስጋ ዘለካ ምስዞም ሰባት ካብኦም ሓደ ኢኻ ክብል ደለ የቐኒለ እቲ ብዛዕባ ትብልዎ ግን ሕጂው ንህዝቢ ስለ ዝገድፎ ኣነ ፀገም የብለኒ ንነፍሰይ እውን ኣይከላኸለኒ ነፍሰ ፍትወት እውን የብለኒ ህዝቢ እዩ ወሳኒ ከምዚ ዓሬባ እንብሎ ቤት ፍርዲ እዚ ህዝቢ እዚ ከዓ ዓሬባ ስለ ዝኾነ ዓይኒ ሓፋሽ ከዓ ዓይኒ ዓራት ስለ ዝኾነ ኣብ ሓፋሽ ጥራሕ ዝገድፎ እያ ደለ የቐኒለ እዩ ኣበለለ ባንዴላይ ንርፃይ ቆላ ከበሳኻ ንዶክተር ቆላኻ ቦሞ ኣነኻ ንእሽተይ ያረፍ ድሕሪ ያ ሰላም ሰላም ሓንቲ ወይ ኔትወርክ ስታይ ዓብየኒ ነይሩ ኣብዚኣ እንታይ ቆላ ሰማይ ቀኒኹም ሰላም ሰላም ኣማታቱ መርሓባ መርሓባ ኣበይ ንሓን ኣብዚ ሰዓታት ኣሮራ ድሓን ዲኹም ያላ ሓቢበይ ተዛረብ ድሓይና ድሓይና ያ ድሓይና ሞ ብሓን እንታይ ድዩ ኦኬ እዚኣ ነፅኦም ኣንፃር ኣነ ንእሽተይ መልእኽትላትኒ ንኣቤል ኣቢ ኣለም ንብል ደሎ እንታይ ኢና ንብል ዘለና ኩሉ ግዜ ኣብዚ ሰዓት እዚ ኣብ ልዕሊ ኤርትራ ናይ ባሕሪ ፅምዓት ዘለዎም ጎረባብቲ ካልእ ኣጀንዳ ኣብ ልዕሊ ኤርትራ ኣብ ዝሰርሕሉ ዘለዉ እዋን ገለገለ ኤርትራውያን
ሃገራውነት ዝፀንሑ ነዊሕ ግዜ ሕጂ ኣብ ናይ ውልቂ ጭቃ ኣብ ናይ ውልቆም ጭቃ ጥሒሎም ካልእ ኣጀንዳታት ኣብ ዝሰርሕሉ ዘለዉ እዋን ህዝቢ ኤርትራ ብስምረት ብዛዕባ ዝመፅኦ ዘሎ ሓደገኛታት ከይዲ ናይ ጎረባብቲ ክንዲ ዘተኩር ንህዝቢ ኤርትራ ኣብ ውሽጣዊ ዕዮ ገዝኡ ቅልውላው የእቲኻ ናይ ኢትዮጵያ ነገራት ጦብላሕታ ከምዘይገብረሉ ጌርካ ሕጂ ንህዝቢ ኤርትራ ዝግበር ዘሎ ተንኮላት ንምንታይ ኢና ዘይነስተውዕለሉ? ሕጂ ኣርየል ካልእ ኣጀንዳ እዮም ሒዞም ክዛረቡ ፀኒሖም ነቲ ኢልካ ደይብካሲ ኣብ ናይ ውልቀ ሰባት ክሳብ ጌርካ ሕጂ ሽፍቲ ጌርካ እዮም ሓደ ሕብረተሰባት ገለ ትግርኛ ዝዛረቡ ሕብረተሰብ ናይ ኤርትራ ዓጋመ ተባሂሎም ይፅረፉ ነይሮም ትብል ኔርካ እንድሕር ኣብቲ ገዛ ኤርትራውያን ዝፅረፍሉ ገዛ እንድሕር ኔርካ ኣብ ታሕቲ ኮንካ እንድሕር ትከታተል ኔርካ ንምንታይ ላዕሊ ደይብካ ጉቡእ ግብረ መልሲ ዘይትህቦም? ሓደ ካልኣይ ኣብ ካልእ ገዛ ዝነበረ ዛዕባታት ንምንታይ ኢና ተተሰኪምናዮ መሊስና ናብ ካልእ ገዛ ሒዝናዮ ንኸይድ? ንምንታይ ኢና ነዚ ገዛውቲ ንርብሽ ዘለና? ኣብ ካልእ ገዛ ዝኾነ ነገራት ዓገብ ክበሃሉ ዝግብኦ ዝኾነ ከይዲ እንድሕር ነይሩ ወይ ኣጀንዳታት እንድሕር ነይሩ ስኻ ሃገራዊ እንድሕር ኮንካ ናይ ብሙሉእ ግዝዕነት ናይቲ ሃገር እንድሕር ትጣበቕ ወይ ከዓ ዝሕመካ እንድሕር ኮይኑ ሕብረተሰብ ኣብ ዝህረመሉ ዘሎ ገዛ ምዃት ገዛውቲ ናይ ኤርትራውያን እንድሕር ኮይኑ ዋላ ናይ ሃገራውያን ኢና ድብሉ እንድሕር ኮይኑ ንምንታይ ደይብካ ጉቡእ ግብረ መልሲ ዘይትህቦም? ሽዑ ኣይሃብካዮምን ሕጂ ንምንታይ ኣብ ካልእ ገዛ ተሰኪምካዮ ሕጂ ትመፅእ? ሕጂ ኩሉ ግዜ ኣብ ዝኾነ ገዛ ሕማቕ ነገራት ኣብ ዝግበረሉ ገዛ ዝኾነ ሰብ ደይቡ ርእይትኡ ክህብ ፀገም ዘለዎ ኣይኮነን። ደውሩዶ ሰብካ የለን። ሕጂ እቲ ፀገም ዝኸውን ዘሎ ደይብካ ብቐጥታ ማይክሮፎን ከፊትካ ናብ ፀርፍን ገለመለታትን እቲ ሰብ ስለ ዝጓየ ሕጂ ሓሳቡ ከይሃቦ ከሎ ዋላ ነቲ ዓገብ ክብሎ ዝሓሰበ ሓሳብ ዓገብ ከይበሎ ከሎ ሕጂ ተቐዳሊሙ ተህዋኽ ፀርፍን ገለመለታትን እንድሕር ፍንው ኣቢሉ ሕጂ ሓሳቡ ከይሃበ ዓገብ ከይበለ ሽዑ ንታሕቲ ይወድፍዎ ሓደ ዝፍተርፍ ክፍል ኣለዎ። ናይ ብሓቂ ዓገብ ክበሃል ዘለዎ ነገር ዓገብ ክትብል እንድሕር መደብ ኣለካ እው ኢልካ ናብ ፀርፊ ዝእቶ ነገራት ክህሉ ኣይግባአን። ብመሰረቱ ፀርፊ እውን ክተርፍ ኣለዎ። ሕጂ እታ ከም ዓባይ ነጥቢ እንታይ እያ? ኣብ ዝኾነ ገዛውቲ ብዙሕነት ናይ ኤርትራ ዝህረመሉ ገዛ እንድሕር ኮይኑ ሕብረተሰብ ዝህረመሉ ዝዝለፈሉ ገዛ እንድሕር ኮይኑ ሓደ ዘይምእታው ዝዓበየ ተመራፂ ዘይምእታው እዩ። ድሓን ኣትየ ክሰምዕ ትብል ትኾንካ ከዓኒ ኣብ ታሕቲ ኮፍ ኢልካ ንኩሉ ነቲ ዝበሃል ዘለካ ምስማዕ ናብ ላዕሊ ደይብካ ጉቡእ ግብረ መልሲ ክትበሉ ዝበለፀ ነገር እዩ። ኣብ ካልእ ገዛ ዝሰማዕካዮ ኣብ ካልእ ገዛ ተሰኪምካዮ ክትከይድ ግን ፅቡቅ ኣይኮነን። እዚ ሕጂ ንዓና እዚ ኩሉ ማሕበራዊ እዚ ቲክቶክ ካብ ሓደ ገዛ ናብ ሓደ ገዛ ዝወሃብ ግብረ መልሲ ከም ምስታት በዝሕ ስለ ዘሎ ወረተት ተቀቢሎም ካብትን ናብትን ዘላኽዑ ሰባት ነዚ ህዝቢ እዚ ይውጥውጥዎ ስለ ዘለዉ እዚ ህዝቢ እዚ ገዛውቲ ተገማኒዑ ንሓደ ሕዱግ ግብረ መልሲ ክፀራርፍ ዝውዕል ዘሎ። ስለዚ እንተተኻኢሉ ኣብ ፀርፊ ዘለዎ ገዛ ዘይምኻድ ሕብረተሰብ ኣብ ዝዋረደሉ ገዛ ዘይምእታው ድሓን ክከታተል ክሰምዕ ትብል ትኾንካ ኣብ ታሕቲ ኮፍ ኢልካ ነቲ ዝበሃል ዘሎ ስኢልካ ካብ ልቕም ካብ ምባል ግን ደይብካ ብትብዓት ነቲ ዝበሃል ዘሎ ብኡርም ቃላት ዓገብ ክትብልን ቻለንጅ ክትገብርን ንኩሉ ነቲ ሃገራዊ ሓላፍነት ኣለዎ። ስለዚ ኩሉ ግዜ ኣብ ካልእ ገዛ ደጊመ ደጋጊመ ክብላ ዝደሊ እንታይ ኣብ ካልእ ገዛ ዝነበረ ዛዕባታት ተተሰኪምናሲ ናብ ካልእ ገዛ ሒዝናዮ ክንከይድ ኣይግባአን። ባባ ሸሪፍ ከም ዝብል ኔርካ ትብል ኣለኻ ትብሎ ኣለኻ ንባባ ሸሪፍ ባባ ሸሪፍ እንዳ ሕማቕ ዛረብ ነይሩ ሽዑ ቻለንጅ ክትገብሮ ደይብካ ክትእርሞ ይግባእ ነይሩ። ሽዑ ዝተዓፀወ ኣብ ካልእ ገዛ ዝነበረ ነገር ሕጂ ካልእ ኣጀንዳ ሒዞም እንዳዛረቡ ከለዉ ግን ከምዚ ትብል ኔርካ ኣብ ካልእ ገዛ ኢልካ ሕጂ ገዛ ክስታይ ምግባርሲ ፅቡቅ ኣይኮነን። ክንእረመሉ ኣለና ንነገራት ኣብ ግዜኡን ኣብ ሰዓቱን ጉቡእ ግብረ መልሲ ተዘይብካዮም ክትቦም ኣይከኣልካን። እንተ ብትብዓትካ ድዩ ብሕንቀትካ ድዩ እንተ ዝኾነ ነገር ብዝተፈላለየ ምክንያት ናብቲ ገዛ ኣይኣተኻን ኩሉ ነገር ከይተዛረብካ መፂኻ ግን ኣብ ካልእ ገዛ ከምዚ ይበሃል ነይሩ ኣብ ካልእ ገዛ ኢልካ ካልእ ኣጀንዳታት ምስራሕ እዚ ሕጂ ነቲ ሃገራውነት መሊሱ ፋሕ ዘብል ነገር እዩ። ስለዚ ኣነ እንታይ መወዳእታ መልእኽቲ እንታይ እያ? ሕብረተሰብ ኣብ ዝፅረፈሉ ገዛ ዘይምእታው ድሓን ከኣትዩ ኢልካ ከዓኒ ኣብ ታሕቲ ኮፍ ኢልካ ካብ ምስማዕ ብትብዓት ላዕሊ ደይብካ ከዓ ዓገብ ምባል ኣይኮነን። ግን ኣብ ካልእ ገዛ ዝነበረ ናብ ካልእ ገዛ ተሰኪምናዮ ክንከይድ ኣይግባአን። እዚኣ ኣብ ዝተፈላለዩ ገዛውቲ ኩሉ ግዜ ኢና ከምኡ ንብል
እሞ ብከምኡ ንሓዙ ሕጂ ካልእ ኣጀንዳ እዮም ክዛረቡ ፀኒሖም ድይ ብልካ ኢኻ ሽፍቲ ጌርካዮም ቀይርካዮም ወይ ንባባ ሸሪፍ እንድሕር ዓግብ ክትብል ተደሊኻ ካኒ ፐርሰናል ቡስት ትረኽብ ኣቢልካ ባባ ሸሪፍ ከምዚኣት ንዕዘበኩም ኣለና ዋላ ኮመንት ክትፅሕፍ ፀኒሕካ እንዳሳሚ ተኣቱ ኢኻ ኣብ እንዳሳሚ ከምዚ ክትብል ሰሚዕናካ ኣብ ካልእ ገዛ ከምዚ ገለ ብውሽጢ ረኽብ ኣቢልካ ካ ትምዕዶ ነቴርካ ኣብ ማሕበራዊ ሚድያ ግን ኣብ ማሕበራዊ ሚድያ ንሓደ ሰብ ክትእርም ኣይከኣልን ሓደ ሰብ ዋላ ማሕበራዊ ሚድያ ዓገብ ክትብሎ ክትእርሞ ተፈቲንካሲ ዓገብ ናይቲ ኣባህላ ሜላ ኣሎ ንበይኑ ረኺብካ ዓገብ ክትብሎ ብውሽጢ ክትረኽቦን ኣብ ቅድሚ ህዝቢ ዓገብ ክትብሎን በበይኑ ኣብ ቅድሚ ህዝቢ እንድሕር ዓገብ ትብለለካ ዋላ ነቲ ጉድለቱ ብውሽጢ ይእመነሉ ኣብ ቅድሚ ህዝቢ ክዋረድ ስለዘይደሊ ንጉድለቱ ዘቕበል ሰብ የለን ብውሽጢ ንሰብ ረኺብካ ዓገብ ትልካዮ ግን ቆላ ከበሳ ኣብ ዝኾነ ገዛስ ከምዚኣ ትብል ነርካ ንምንታይ ከምኡ ትኸውን ኣነስ ብሃገራዊ እትፈልጠካ ትብለኒ እሞ ስነ ሓሳበይ ከዓ ትልበይ ዘሎ ነገራት ከዓ እነግረካ ምምሰልካ ትሕቲ ጉድለት እንከለኒ ወይ እንድሕር ተጋጊ ኮይነ ኣብ ማስ ሜድያ እንድሕር ተሃርመኒ ኣለካ ግን ሞቃዕ ብህዝቢ ዝተኣከቦ ቦታ ነቲ ጉድለተይ ክቕበለካ ይክእልኒ ኣብ ቅድሚ ህዝቢ ምክንያቱ ዓይኒ ናይ ህዝቢ ኣዝዩ ከቢድ እዩ ሕጂ እቲ ዓገብ ኣባህላ ሜላ እውን ክንፈልጦ ኣለና ዕድም ዘለኹ እሞ ሓደራኹም ኣብ ካልእ ገዛ ሰንዐ ዝተገብረ ነገር ኣብ ካልእ ገዛ ተሰኪምናዮ ክንከይድ የብልናን እሞ እዚኣ ክምለለ እንታይ ቆላ ንኸመን ንእሽተይ ቀዳማይ ነገር ኣብ እንዳ ዑስማን ድዩ ኣብ እንዳ ሻሹ ድዩ ተዘረበ ዘረባ ኣብኡ ኣቲና ንኡ መልሲ ንህበሉ ካልኣይ ነገር ብዙሕ ኢና ንኩሉ ተፀዋርነት ገይሮም እዚ ብፃይ ሸሪፍ ኣነ ብፃይ ክብሎ ንሰብ በቲን ብትንካይ በለ ሕጂ ኣብዚ መፂካ ንክንዳእከለ ዓገብ ዘይትብል ክሳይ ሓደ እዚ ካብተን 9 ብሄራትና 9 አይነ ወዲቐን ኣላ ነቲ ሃገር ነቲ ሓንቲ ትቐርቦ ነቲ ሓንቲ ትረሕቆ በዚ ኣብ ዓድና ደለ ኣጋእዝያን ይናዶ እንታይ ዶ ዝበሃል ዘረባታት በቲ እዚ ሕፅር ዝበለ ካብ ኩሉ ካይበዝሐ ኣነ ኣብዛ ቀረባ ግዜ ሕጂ ምዛ ደቐነየት ምዛ ናይ ጋዴና ዓባይ ሰበይቲ ዝቐነየት ዘረባ ነታ 9 ደቃ ገዲፋ ከርተት ዝበለት ካብ ዓዲ ናብ ዓዲ ንማማ ዘይነብ በሽር ዘይነብ ያሲን ጅግና ሓርበኛ ኣዴና ኣብ ዝምፅኦም እንታይ ገይሮማ ንዓና ከይስማዓና እንዶ ኣዴና ሓርበኛታ እሳ ንሃገር ሓንቲ ሃገር እያ ወዲኣ ብድሕሪኡ ኸ ኣብ ዓለም ዘየለው እዮም እዚኦም ንሕልፍቲ ጅግና ኣዴና እንታይ ንሕነት ናታ ሞዴል ኢና ኣብ ሳሕሊ ወሪድካ በዚ ደይ ዘይነብ ተይላ በቲ ሰይትወዳ በዚ ሰይትወዳ ተሪኢኻ ማማ ዘይነብ ከም ዘላብቲ ኮፍ ኢልካ ነቲ ትብሎ ዝነበረት ካልእ እትረፍ ትማሊ ንጅግና ሓርበኛ ኣቦና ብሓይሊ ስልጣን ኣብ ካይሮ ከምዚ እንዲ ነይሩ ኣብ ካይሮ ከምዚ እንዲ ይስምዓና እንዲ ንሕና ዋላ ክርስቲያን ንኹን ዋላ ትግርኛ ንኹን ንሕና እሱ ይኮነን ንሕና ዕላምኦም ጅግንነቶም ንሃይማኖት ኢሎም ኣይኮነን ወፅኦም ወይ ብሄር ኢሎም ኣይኮነን ወፅኦም ታዳ ንሃገር ኢሎም እዮም ወፅኦም ንሃገር ኢሎም እዮም ሓሊፎም መባዕሎም ከርተት ዝበሉ እዚ ዘይጠቕሙን ዘይጠቕሙን መፅኦም ኣብዚ ክዛናጠሉ ከሎ ካብ 9 ብሄራትና ሓለፍትን ኣርካናት ይኹኑ ህልው ይኹን ክዝረብ ኣይደኒ ኣነ ትግርኛ እየ ንትግርኛ ጥራይ ድማጎት እንተደኣ ኮይኑ መስዋእቲ ናይ ብፆተይ ቃልሲ ኤርትራ ኣይፈልጠን ኣለኹም ማለት እዩ ኣብዚ መመፂኩም ግን ነዞም ሂወቶም ካብ በፃልዕ ዝተረፈ ከምዚ ጌርኩም መፂካ ስማዕ እንዶ ክትብሎም ከለካ ቁሩብ ርስፔክት ጌርካ ኣቦካ እዩ ኣቦካ እንተደይኮነ ከማ ናብ ሓቦካ ክኸውን ንኽእል እዩ ኣብዚ ግን ፈሊጥና ኢልና ንፁር ኣብ እንዳ መነክስ ተዘሪቡ ዋላ እንዳ ዳመንቲ ተዛሪቡ ኣብኡ ትምልሽዎ እንዳ ዑስማን ተዘሪቡ ኣብኡ እንዳ መንደላ ኢሎም እንዛረብ ኣለና ፅባሓታ እንዳ ጓል ሳሕል እንድሕር ተዛሪብና እታ እንዳ ጓል ሳሕል ኮይና ኢና ንውዳእ ኣብዚ ግን እንታይ ቁሩብ ርስፔክት ዝበሃልካ ኣሎ ዕድመኩ ኣብ ስድራና ቀደምሲ ዕብኢላ ሰበይቲ ክትስከም ኣብ መንገዲ እንተረኪብና ኣደይ ክሕግዘ ክደልና ኢና ንሕግዝ ክኢልና ፈሊጥና ኢልኩም ኣብዚ
ክልተ ተሸፊና ምፅኢልኩም ከምዚ ደይትብል ክትብል ቆልዓ ከይኮነን ብፃይ ሸሪፍ ሌካ ሂብካ ትዛረቦ ወይ ከዓ ማስቲካ ሂብካ ቁሩብ ዝዛረቦ ዘረባታት ኣብኡ እንዳ እዚኣ ሮሜክስ ድዩ ኣብኡ ሄድካ ኣብኡ እንዳ ዑስማን ድዩ ዑስማን ሕጂ ኮነን ክንደይ ተፀሪፎም እዮም ኣቦታትና ሕሉፋት ከዓ እሞ ሕሉፋት ነታ ነፅነት ሃረር ድብልዋ ድነበሩ ኣይረኣይዋ ዳሓለፉ በዓል ኣቦና እብራሂም ስልጣን ሰለምቲ ሰውራ ንሃገሮም እንታይ ዝገብሩ ነበሩ ኣብ ካይሮ ከምዚ እንድዮም ድብልዎም ዘይነበረ ዘይተሰርሐ ሰሚዕናዮ ዘይንፈልጥ ንሕና በኣቶምን ንሕበንን ንኮርዕን ሕልፍ ሃሊፉ መሊሶም ረመዳን ከምዚ ገይሮሞ ዝሒፎሞ ኣብ ሆስፒታል ምርኣይ ኣብዮሞ ኣይሓከሞን ዶ በቃ ዓድዮም ዝማድዮም ዶ እዚ ደየድሊ ሽኡን ሓያት ናይ ሂወት ወዲ ሰብ ኣትኹም ኣይትዛረቡ ግን ረሪ ኣቦኻ እዩ ትዛረብ ከለኻ ሃናፂ ድኾነ ነቲ ሃገር እንታይ ለውጢ ክነምፅእ እንታይ ክንገብር ከመይ ይሓይሽ ዳ እምበር ኣብ ዓሌት ሃይማኖት ናይ ግሊ ሃገር ግን ሓባርያ ብሄራትና ከዓኒ ካብ 9 ብሄራትና ንሓንቲ ኤርትራ እዮም ወዲቖም ኣብርሃምን እብራሂምን ብሓንሳብ ተቐቢሮም ገነትን ሓሊማን ብሓንቲ ክሹፍ ተቐቢረን እየ ኣነ ክስዋእ እስኻ ፅናሕ ኣነ ክጠምእ እስኻ ፅገድ ኣነ ክፀምእ እስኻ ርወ ኢሎም ሓዲ ሓለፉ ኣብዚ መፂኩም ሕጂ ዘይነበረ እዚ ነገር እዚ ሕጂ ከተሐድስዎ ሕጂ ክትፍትንዎ ኢልኩም ተሓስቡ ተዳኾንኩም ዕሽነት እዩ ከምቲ ህዝባዊ ግንባር ህዝባዊ ሓይልታት ኢላ ኣብ 1900 ሓደ ሓምለ 1970 ሰብን መሬትን በብቁሩብ ሓራም ውፃእ ድበለቶ እንታይ እዩ ንሓንቲ ኤርትራ ጥራይ ክሓስብ ኣለዎ እምበር ሃይማኖት ክሓስብ ብሄራት ክሓስብ ኣይኮነን ሰብን መሬትን መሬት ናፃ ሓራም ውፃእ ሰብ ከዓ ካብቲ ድሑር ኣተሓሳስባ ካብቲ ሃይማኖታዊ ብመግዛእቲ እንግሊዝ ዝመፅእ መግዛእቲ ጥልያን ዝመፅእ መግዛእቲ ኢትዮጵያ ሃይለ ስላሴ ዝመፅእ ድሑር ኣተሓሳስባ ንዕኡ ንሓንቲ ኤርትራ ጥራይ ክቃለስ ከም ዘለዎ እዚ ሓሲብና የጋኒኦም ወዲቖምሉ ጥራይ መፀትን እዚ ሃገር እዚ ፅምዶ ጌርና ፅምዶ ከምቲ ድበልዎ ምስ መን ይክፃመድ መንግስትና ዝበለና ከዓ ንሕና ኣመን ኢልና ኢና ኣብዚ ግን ብሃይማኖት በውራጃ ብዓልየት ኣነ ትግርኛ ኮይነ ንዓያ ትግርኛ እታ ትግርኛ እኳ ትዛረበላ ቋንቋ እያ እምበሪ ካልእ ዝያዳ የብላ እዚኣ እያ ብጀኸትኩም ክንዛረብ ከለና ንፅባሕ ንኮ ደቂ ዓሳይ ንዛረብ እዚኣ ክንዛረብ ደሞ እሺ ቤት ገርያ እንደበኢሎምሉ መዓልቲ ተንኪ ስለቲ ሃናፁ ዝኾነ ቃላት ግን ማማይ ማዕሪ ኣነ ክብረክ ማማሸሽ ምንታይ ብዕድመ ዓባይ ተዘይከንኪ ዓዲ ክኮን ትኽእል እየ ተወዲኺ ማለት እዩ ሶሪ ተኸልፈኪ ክዛረብ ፍቃደና ዲኺ والله حسب ما سمع ما عاد تقدم ليش يا أخي كل رسالة بهذا له كم تجينا في المتحف قدوس حسب إنه بس عشان تقري الكاسي أبدا أنا عثمان دي تزاري بتطلع عثمان تودع ده بعرف مكسدي وده على دامين تدين تزاري هنا أبا حجي خالع أجندة تقري الكاجين إذا خمس خبر كله أنا تقريني إيه تقريني عندك نقرأك حاجة حق خلنا نزارب تداخلنا أنت خلنا هنا من نفسنا ترى نسبة نزارب دلنا حسابنا أنا أي نزارب من دينا أبكل نحن تمر نحن قاعد أنا تما قاعد عندي تقاوم حساب يتقبل أنا متى أنا تما قاعد يعني هنا بركب أبيرفا أجازيانينا ويدي السمك أتعرفون ديو أجازيان عندنا عند خصائي ونحن خمسين أجازيانينا لهم عندو دلو أصلا تكن نحن تقاوم مريتري وشوف عني نتوابطنا أجازيان كزارة بخلو دا أكل عافينا ملسس لأنه بلو أبز مسينا خندق ما يندلنينا زجزا سلام لايكستاي نيرا جن أجي زي تستيقون من دلاي ساعة 4 قريبين هنا وجيهو ولا أنا من قال سمع دليل بر الشاش خلاص ضربنا بحث أنت قال لي من هذا زغنا
ኣጋእዛን ዝበልክዮ ሎሚ ኮነ ፅባሕ ኣጋእዛን ኢና ንሕና ወልሓንቲ ንክይሮ ኣብነት የለን ተረዲኸኒ ንምንታይ ዓገብ ዘይበልካዮም እንተ ኮይኑ እቲ ዝብሎ ናቶም ስነ ሓሳብ ኣነ ዝስዕባ ይኮንኩን እቲ ምንታይ ወላ እውን ኣብነት ኤሬትራ ከም ኤሬትራ ኣይኣምኑላንም እቲ ምንታይ ፕሪፌር እናበልካ ወሲልካ ወገንነት እንዳሓስካ እዚ ኣብዚኣ ገዛኻ ከፊትካ ተዛረብ እዚ ኣብ ገዛኻ ክፈት እሞ ክንኣትወካ ዲና ክንደግፈካ ገለ እንዳ ገዛ እንዳኣተኻ እሞ ንስኹ እኮ ሓሳብ ከይከሰይ ተረዲኸኒ ሓሳብማ ኣኽብረኒ ኣብ ገዛኻ ከፊትካ ኣብዚ ከምኡ እንዳበልካ እዚ ጎስጓስ እዚ ናትካሲ ሕጂ ደይኮነ ቀደምት ብንኣሽና ኮለና ካብ መግዛእቲ ጥልያን ሃይለ ስላሴ እንታይ ይገብር ነይሩ ኣነ ጓስሳይ ንፈልጦ ኢና ሕጂ ንዓና ዝመፅኩም ሕጂ ሓድሽ ኣጀንዳ ደገፍቲ ናይ ሕጂ እውን ኣጋእዝያን ዝበሃል ኣብ ኤርትራ የለን ኣሎም ፈረኻን ተኸን ዘለ ኣጋእዘን ኣይኮንኩን ኣነ ይኮንኩን ወንተ ዘኸን ክዳ ባዕላ ትፈልጥ ስኸ ኣነ ግን ኣጋእዘን ንሕና ኣጋእዘና ተረዲኸኒ ዝኾነ ኮይኑ እቲ ስነ ሓሳቦም ኣይንድግፎ ኢና ንዓና መንደላይ ብሩክ ለይቲ ስ ክንደይ ሰው ዕፆፍ ብዙሕ መንደላይ እንታይ ገረካ ምትገብረና እንታይ ገረካ መልሰለይ ሚታ ኣለኻ እሞ ሚታ ኣለኻ መንደላይ ናይ መወዳእታ መዓልቲ እያ እንታይ ገረካ ዋላይ ምን መዓልቲ እንታይ ገረካ ምትገብረ ኣለኻ እዛ ናይ መወዳእታ መዓልቲ እያ መንደላይ ሓዊ ኣነ ክብረከ እንታይ ስለ ዝግብርኩኻ ዋላ ብቀዳማይ ኣውፅኸኒ ና ሓንሳብ መስማዓኒ ብራዘር ከኽብረካ ከለኹ ኣኽብረኒ ሓረ ብቀዳማይ እውን ወላ ሓንቲ ከይበልኩ ናይ ስማዕ መንደላይ ወላ ሓንቲ ከይበልኩ ብቀዳማይ እውን ኣውፅኸኒ እዚኣ ናይ መወዳእታ ኣነ መርዛም እየ ተረዲኻኒ ሕጂ እውን ሚት ግብረና እንታይ ስለ ዝገበርኩ ፀሪፈ ዳ ፀሪፈ እንታይ ስለ ዝብልካ ኣክን ዝኽበርኩኻ ኣክን ፀብዕ ዝኾንኩኻ ላ መንደላይ ሰላት ሓፊዝካ ብሽዋላ ተምሳለይ መንደላይ ሓዊ ኣነ ክብረካ እንደ ክብረ ሓዊ ሰርሓካ ስለ ዘለኸ የስ ኣጋዘን ፍርዓ ጋዜን of course ቃላተይ ናተይ ኩሉ በቃ ትናተይ የሓጋዘን ፀገም ኣለካ የስ ተራለ ስንገረኒ በል እንታይ ኣነ ዳ እንታይ ኣነ እስኪ ንገረኒ እንታይ እቲ ትፅሕፎ ስኻ ናትካ ፊደላት እንታይ ድ ኣጋዘን ይኮነን ትግሪና ሞ እንታይ ዓይነት ፊደል ገዝ ኮዩ ኣንተ ሓወይ ገዝ ናበይኩም ሰጥና ኣለዎ እቲ ዓረብ ወይ ግእዚ ኩሉ ካብ ገዝ ዝወፀ እዩ زبل مرة نحن يتهل أنا قصدي أصحاب دمو ولا عرب كون ولا فلسطين كون ودا يكون ناعي ولا أنا من تاي لكن نزيد بني ترى بيخاني زخون خينو إسحاق جزاء يكون كان تقولون ده لقى أنا كل شيء مثلا ترى بيخاني أتوم أجان زبلو عدو بفهمني ما دلعي سمعت بجز شن كاسحاب أجان أنا كاتفين بجز صحيفة سكرين شوت كركاري نسكت أبكمت جز معهم كاسي بجز شن كاسحيفة رين هلا كا صحيفة هذا أنا لك أبو أبي تايزي الفلل تايزي لا تندي لا تني لا أنا سيد اللي متعبنا لا من دلعوي دعنا برازري أنا من دلعوي تناك كبر دقل سلكا باول الستم كانت كان زي أبانشو قرأ موصول كان زي حنقوق كما غير كان صحفة أجل تالو سيدا من دلعوي أنا جز شميك صحفة كاخيلة بجز أنا كتماهيري أبعد جلاسي تماهيري يعني تماهير كارا لا من كون قاي كارا تماهير كارا لا من كون قاي كارا تماهير كارا من دلع حول أنا حرق ود اسك ود أنا عقل الحمد لله متفلتة جنسي دخول ناتك خبرة لا دخول خبرة ندار أقاسي نعم إيه اللي لم تخيل لما دلع لم تخيل لما إيه دم سهل لا برافو حجم وسيلة أوكي
حوي حسب مو أنا نعيد في الدنيا مور كم زخبرك عبسة تحدكم مهانك حسب مو نركا أنت عم تخلي سب كان يزقط أنا عاي من ده لا بروح ليتي بكا ما شاشة بكا طوالي ما زحوي كأن علينا بروح ليتي مامتي أوكي من ده حوي جي نمين أنا زلنا أبزي أتايل دم تخدا دم تخيل من ده حوي أتي كل أوكي ساعة تزرب ساعة تعلم إيه عادي مرن ولدت أجي تبغى نسكت تزرب سكت ساعة الليل من ده لاي حجي دم تخيل تبغى لي من تا تليفون قربا مع رأينا أوكي حجي من ده لاي تي قدام أنا قرناتي مو تي خريدي هابني من ده حوي أنا يتصرف أنا سي thank you أومو أبز بزحت زينات عندهم كوني نيرهم ردي خاني حجا أنا نرجع من ده لاي وأنا سوري أنا كبرنا ورسك جالس هيد من ده حوي فلتني ردي خاني أنا سي دحن أنت لنا معرف لي الناس تتصرف بتوم ناتي دلت فتحون فلتها بخندي زهرة معنا أبزي نسهم خافتهم زحشوا أبى حكي ترى سباتكم معاكم فلقى أبزي حسبنا واحد المسا أبزو نعهم أنا كورتات ما يقصد مني ردهاني بردي بحسب نرى أنا ممكن لا يفتح مكان بس تقدر حوي إحنا نقهقرنا حسب نرى زمان أصد علينا أنا جباري كفو أنا قرت الزخون نرى نعهم بقى شالو نعرفكم أبلكو ويبلغكم بالكم نو يقابلهم بلغكم بالكم ردهاني سلسي ناتي كبري أيتقن سلي من ذا حوي ردهان لا سلسي لك شرع وسح صراحة لما بخلصش يعني إذا كان متورد تجرتك لا بس ممكن أجرت زلا متجرت على جدفة وصح أجت على مسلك عند لا جدفة سمعت على أمدانا صباح أجمل لا أنا هنرجع أي تفرح ما لا تفرح يا خامس لني تفرح خامس تفرح غير فكر تمام لا ما لا يفرح مونت تفرح معنا عنده وشي حتى حاتتني لا حتى أنا كذي كنسس لمن دايب على خامس خاص بكا نافتي تبلا أنا حتى خلقه تملك حسامع قبلك ترى دي خاني أيكون انجل لا هذا حديثك تحت مرسل النبوري أقدر كانت توصل حتى كانوا لسه تعملوا اللي احنا زمان احنا اساسا فوق كذبان تعملوا له نقول صدمني يعني اللي كان ايش بانكم اللي مني ما ليش لكم بلوج اللي كانوا ترى الكا بابا شريف الكا اسمان كم زي يس برافو صبحت زي حجي صبحت حجي حتى كان مش بقى ودع انا كحجي حتى كان كم لسلكا أنا سليمو نبابا اسمان دي أبزجزاز نبابا كم لسلكا كمو اوكي لما تايسي نبابا شريف حتى كان تودع كنت حتى ساكا عرفت حتى كان كم لسلكا من لا حتى كان لما تاي نبابا شريف حتى كان كم لسلكا سنة لي رات حتى لا مردا سجما لك تكفي حتى كانوا كو أما من داي سين بابا شريف حتى وين كان أوكي حراي تزارب أنا زربا أنا سي تبيدم سمع أخوة سجراء دلقون بسمعتها أو جديدة رون دخل على جرا ملأتي ألفها أما نسخة حلف كات خون قبل كانوا نعرف هذا حكيتك أنا ولا سين بابا شريف واي ما بخمي يا خالي بابا شريف حاسيتك أبزم كل ناسي أنا نسخة دي أنا لا تحتلني بعد حتى له نسخة أنا كل نسخة أنا لا تحتلني نروح حتى واي نسخة سنة حتى أنا سلوكم حتى وده واي نمتينا بابا شريف ترايزا حتى سين بابا شريف أوكي سبوت حتى زي حتى أنا نعم حتى ده من سلكة أو زي حتى ردات كده لمن تحسي نبقى شريف حتى كده زي حتى أنا برافو كمل سلكة
ገይረ ዘፅናዕክዎ ነግረከዎ ነይሩ ዝቆልዓስ ተማሂሩ በቃ ሸለል ኢሉ ነይሩስ ሕጂ በቃ ፈሊጥኒ ከም ብሓድሽ ሕጂ ከዓ በቃ ሕዝኒ ይብለካ ኣሎ ተረዲኻኒ ተተረዲካ ቅድሚ ሕጂ ሲ ይፈልጦ እየ ንዝቆልዓ በቃ ብሕቶ ጠቕ እዩ ዝብለኒ ነይሩ ሕቱስ ክረዝም መዓት እዩ ዝብለኒ ነይሩ ተረዲኻኒ ወላ እውን ፍሬንድስ ነይሩ ሓደ ሕቶ ምስ ሓተትክዎ ኣንፈለው ገይርኒ ኣዶይ ትሙት ተረዲኻኒ ወላ ድ ተረይከ ኣንፈለው ገይርኒ ብኸመይ መሲልካ ሓቲትዮ መንበላይ ቀጨውጨው ብለካ ኣሎ ሬካ እንዲ ዘለኹ ብኸመይ ሓቲትዮ መስልካ ቅድን ቀዳድን ንሱ ዋና ነዚ ሕብረተሰብ ትግርኛ ካብ ባልዕ ለይትን ቀትርን ሕውት ዝብል ሰብ እዩ እመንካ ሓደ ብኸመይ መስሊካ ቀዳማይ ነገር ቅድሚ ሕጂ ላዮን ንሕብረተሰብ ሰራየ ክፀርፍ ከሎ ኣብኡ ዋና ሞዴሬተር ኮይኑ ንሕብረተሰብ ኣኮሎግዛይ ሰራየ ሓማሽን ካብ ባልዕ ዝውዕል ነበረ ሰብ እወ ላዮን ወደይ ፅቡቅ ኣለካ ንስኻነ ብሓቂ ሃገራዊ ኢኻ እንዳበለ ዋና ዘናቆት ነበረ ሰብ ኣብ ናይ ሳሚ ሽኮር ተራዲኻኒ ሰነድ ኣለና ወረዲ ኣነ መን ምዃኑ ይትፈልጠኒ ኢኻ ኩሉ ሪከርድ ገርና ኢና ኩሉ ኣብዚ ማስሜዳ ዝግበር ሲ ዳርጋ ሙሉ ኣነ ኣብ ዳርጋ ኣሽሓት ዝኸውን ሰነዳት ኣለኒ እመነኒ ንዓይ ኣነስ ኣቢ ከምዛ ትብል ነርካ ዝበለኒ ሰብ ግብረ መልሲ ከም ዘለኒ ሕተተኒ ኢኻ እሞ ኣቢ ከምዛ ትብል ነርካ በለኒ ኢኻ ኣባ ከልኩ ግብረ መልሲ ክበልከ ኣነ ኮንኩ ንዛረብ ቪድዮ ይዛረብ ከምዚያ ነይሩ ብከምዚያ መሊሰ ውዳእ ንምንታይ ከምኣት ነርካ ኣቢ ተድኒ ያ ዕስባን ንእሳሳ ፈርቂ ግብረ ሰዶም ንሕብረተሰብ ትግሪና ሲልካ ብዘና ኣጀንዳ ትሃበኒ እንታይ ኮነ ኬድካ ኣብ እዚ ምስማዓዮ ደቀስና ሕጂ ስራሕ ንከይድ ማለት ጭንቅን ዛት አይተውታ ለምን ዳት የከን ለምን የተከለ
سلام جما ديار اسمه سعدي فقلت جاري وكينا أفاتم جم ور انت وحاطر يوم قلنا الايتو قبلات كلا بطل